መድሕረ። ኢየሱስ ክርስቶስ ጎይታ እዩ። ፕሮግራምና ክንጅምር ካብ ዘለናዮ ኩልና ሓፍ ክንብል እሞ ንኽብሪ ኣምላኽ ደው ኢልና ኣብ ጸሎት መንፈስ ክንከውንና ክብሪ ንኣምላኽ ይኹን። ካብ ቃል እግዚኣብሔር ኣብ ወንጌል ዮሃንስ ምዕራፍ 1፣ ምዕራፍ 2 ካብ 1 ስጋዕ፣ እቲ ታሪኽ ኣብኡ ዘሎ ጽቡቕ ጌርኩም ስለ ትፈልጥዎ 1ን 2ን ጥራይ ከንብብ እየ። ጎይታ ይባረኽ። ሽዑ ኣብ መንፈስ ጸሎት ክንኣቱ ኢና። ኣብታ ሳልሰይቲ መዓልቲ ከኣ ኣብ ቃና ናይ ገሊላ መርዓ ኾነ። ኣደ የሱስ እውን ኣብኡ ነበረት። የሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ ይብል ናይ እግዚኣብሔር ቃል። እስኪ ጎይታ ይባረኽ። ኩልና ኣብ ውሽጢ መንፈስ ጸሎት ኮይና ነቲ ሓደ መዓልቲ ኣብ ገሊላ ተዓዲሙ ገለ ነገር ለውጢ ዘምጽአ ህያው ዝኾነ ዘለዓለማዊ እግዚኣብሔር ክንዕድሞ ኢና። ጎይታ ይባረኽ። እዞም ፋሚሊ እዚኦም ምንጪ ናይ ነገራቶም ኩሉ ከም ድሌቱ ክገብር ዝኽእል ህያው ኣምላኽ ዓዲሞሞ። ኣብ ጎድለኦም፣ ኣብ ጎደሎታቶም ከዓኒ ጣልቃ ኣትዩ። ጎይታ ይባረኽ። ኣብ ኩነታቶም ከኣ ጣልቃ ኣትዩ። ኣብ ህይወትካ ጣልቃ ዝኣቱ ህያው ዝኾነ ዘለዓለማዊ እግዚኣብሔር በዚ ሰዓት እዚ ኣእዳውና ዘርጊሕና ክንዕድሞ ኢና። ክብሪ ንኣምላኽ ይኹን። ንዓ ህልውናኻ ኣብዚ ጉባኤ እዚ ንስኻ ዘይብሉ ህልውና ጣዕሚ የብሉን ክንብሎ ኢና። ጎይታ ይባረኽ። ነገራትና ዘስተኻኽል ህልውናኻ ንደልዮ ኣለና ክንብሎ ኢና። ጎይታ ይባረኽ። እስከ ኣእዳውኩም ዘርግሕዎ እሞ መቸም እግዚኣብሔር መንፈስ ቅዱስ ቁጽሪ ኣየገድሶን እዩ፣ ልቢ እዩ ዘገድሶ። ጎይታ ይባረኽ። ኣእዳውና ዘርጊሕና ናብቲ ውሽጢ መቕደስ፣ ሃሌሉያ፣ ኣብቲ ውሽጢ መቕደስ ኮይንና ንእግዚኣብሔር ክንባርኾ ኢና። ክብሪ ንኣምላኽ ይኹን። ሬላ ጃና ሞሳና ክራላላቦስ። መንፈስ ቅዱስ መሳራቦሽ ሂዴቤደዴ ሞሳ ክራላላቦሽ። ህልውናኻ የድልየና እዩ በልዎ። ጎይታ ይባረኽ። ሓደ ቃል ክውስኸኩም እየ። ኣብ ኢያሱ 22:5 ሓንትስ እቲ ሙሴ ባርያ እግዚኣብሔር ዝኣዘዘካ ትእዛዝ ሕግን ክትገብሮ፣ ንእግዚኣብሔር ኣምላኽ ክትፈትዎ፣ ብኹሉ መገድታቱ ክትከዱ፣ ትእዛዛቱ ድማ ክትሕልዉ፣ ናብኡ እውን ክትግለቡ፣ ብኹሉ ልብኹም ብኹሉ ነፍስኹም ከኣ ከተገልግልዎ ኣዚኹም ተጠንቀቑ ኢሉ ናይ እግዚኣብሔር ቃል። ኢየሱስ ክርስቶስ ጎይታ እዩ። እስከ ነቲ ህያው ዝኾነ ኣምላኽ ክንዕድሞ ኢና። ክብሪ ንኣምላኽ ይኹን። ህልውናኻ የድልየና ኣሎ ክንብሎ ኢና። ራጂያ ራሞሳ ክራላላቦሺ። እቲ ንሕፍረት ኒዕቑ ነቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን የሱስ፣ የሱስ ክንብል ኢና። ሃሌሉያ። ኢየሱስ፣ ሃሌሉያ። ሪላ ባጂያ ራሞሳራ ክረላላቦስ። ህልውናኻ ታሪኽ ይቕይር፣ ነገር ይቕይር፣ ኩነታት ይቕይር። ንስኻ ኣብዚ ጉባኤ እዚ ብሽም የሱስ ክርስቶስ ቀዳማይ ተዓዳሚ ንስኻ ኢኻ በልዎ። ጎይታ ይባረኽ። ናትካ ነገር ደሊና መጺና ኣለና፣ ህልውናኻ ደሊና መጺና ኣለና በሎ። ናትካ ነገር ደልየ መፅየ ኣለኹ በሎ። ሃሌሉያ። ናይ እግዚኣብሔር ቃል ኣብቲ ናይ እግዚኣብሔር ነገር ዘለዎ ኣብኡ ነገራት ኖርማል ኣይኮኑን እዮም። ጎይታ ይባረኽ። ከም ዘለውዎ ኩነታት ኣይቅፅልን እዩ። ሃሌሉያ። ኣብቲ ናይ እግዚኣብሔር ህልውና ኣብኡ ከም ዘለኻዮ ነገራት ከም ዘለውዎ ኣይቅፅሉን እዮም። ሃሌሉያ፣ ሃሌሉያ። ብብርቱዕ ፍቕሪ ዘፍቀረካ፣ ዘፍቀረኪ፣ ዘፍቀረና ንወዱ በጃ ብምሃብ ኣብ መስቀል፣ ሃሌሉያ፣ ዋጋ ከፊሉ ዘፍቀረና ህያው እግዚኣብሔር ኣብ ማእኸልና ክኸውን፣ ንጉዳይና ከም ዝደለዮ ክቕይሮ፣ ከም ዝደለዮ ከቕንዖ ንሱ እሙን እዩ። ሃሌሉያ። ሬባ ጃራ ላቦሳ ናክራራ ላቦስ። እዳውኩም ዘርግሑ፣ ጎይታ ይባረኽ። ሪና ዛናክ ሪላባ ጃራ ላቦስ። ሃሌሉያ። እስኻ ህያው ኢኻ ክንብሎ ኢና። ኔራ ጂያራ ናሞሳ ክራላ ላቦሳ። ሪላባ ጃራ ላሞሳ። ህልውናኻ ደሊና ኣለና ክንብሎ ኢና። ጎይታ ይባረኽ። ናትካ ነገር፣ ናትካ ገጽ ደሊና ኣለና። ሃሌሉያ። መንፈስ ቅዱስ፣ ንዓኻ ኣፍልጦ ንህበካ ኣለና። ንዓኻ ጉዳይና ኣሕሊፍና ንህበካ ኣሎና። ናትካ ነገር ኣብዚ በኢየሱስ ክርስቶስ ሻው ስም ስልጣን ሰልጢኑ ይገለጽ በሎ። ሪባጂያዳ፣ ናትካ ነገር ሰልጢኑ ይገለጽ። ናትካ ነገር ኣብዚ ምንቅስቃስና ይእቶ በሎ። ኣብ ኣገልግሎትና ጣልቃ ይእቶ፣ ኣብ ህይወትና ጣልቃ ይእቶ፣ ኣብ ጉዳይና ጣልቃ ይእቶ። ንዓኻ ቀዳምነት ንህበካ ኣሎና። ሮጃ ዳዳ ሞሴ ክሬላ ባላላ ቦሻ ናዳ ቦሳ። ንስኻ ዘይብሉ ወላ ሓደ ጣዕሚ የብሉን። ህይወት ጣዕሚ የብሉን። ኣገልግሎት ጣዕሚ የብሉን። ዕዮ ኩሉ ጣዕሚ የብሉን። ንስኻ ዘለኻዮ ግና በኢየሱስ ስም። ሃሌሉያ። ሬጃ ላላ ቦሳ ናባላላ ቦሳ። እስከ ቃላት ከናፍር ይከፈቱ ንዕኡ። ሃሌሉያ። ንዕኡ ዘይከውን ቋንቋ ምንም ጥቕሚ የብሉ። ሮጃ ላባሳ ክሬላ ባጃ ላላ ቦሳ። ሬበለበለበለበለቦስ። እቲ ዘለና ናትና ንብሎ ንዕኡ ዘይከውን ተኾይኑ፣ ሬጃ ላላ ቦሳ እንታይ ጥቕሚ ኣሎ? ኢየሱስ ብዘይ ልክዕ ብዘይ ዓቐን ክኸብር ዝግብኦ። ሞራጅያ ዳሞሳ ክሬላ ባላላ ሞሳ። ኣብቲ ናይ ቃና ዘገሊላሲ ታሪኽ ክልወጥ ምኽንያት ዝኾነ ኣብኡ ሓደ ተዓዲሙ ነይሩ። ጎይታ ይባረኽ። ናይ ነገስታት ንጉስ፣ ናይ ጎይቶት ጎይታ፣ ዘላለማዊ ዝኾነ። ሃሌሉያ። ሬላ ባጂያ ዳና ሞሳ ክራላላ ቦሳ። ኣብ መጽሓፍ ቅዱስ ከም መትሓዚኻ ኢኻ ነገራት ትወስድ። ናይ ሰማይ ነገር ከም መትሓዚኻ ኢኻ ትወስድ። ሬጃ ላላ ቦሳ ክሬላ ላቦስ። ወራ ባባ። ብዓቢ ፍቕሪ ብናይ መስቀል ዋጋ ዘፍቀርካና ጎይታ፣ በዚ መዓልቲ እዚ ብሽም የሱስ ክርስቶስ ኣብ ማእኸልና ክትከውን ንጸልይ ኣለና በሎ። ኣብ ጉዳየይ ክትከውን፣ ኣብ ድምፀይ ክትከውን፣ ኣብ ኣገልግሎተይ ክትከውን፣ ምሳይ ክትወፅእ ይጽልይ ኣለኹ በሎ። ሬባ ባባ ባባ። ምሳይ ክትወፅእ ይጽልይ ኣለኹ በሎ። ሬባ ጂያ ዳና ሞሳ። እቲ ናይ ኣምላኽ ሰብ እግዚኣብሔር ከዛርቦ፣ ናቱ ጉዳይ ክነግሮ፣ ከመይ ገይረ ኣነኸ ነዚ ጉዳይ እዚ ክሓብኦ ካብዚ ባርያ እዚ ዝበሎ ህያው ዝኾነ ናይ ኣምላኽ ሰብ ናትካ ነገር ይደሊ ኣለኹ ኢልዎ። ኩሎም ኣገልገልቲ ተራሪኹሞ ኣብ መጽሓፍ ቅዱስ ታሪኽ ዝሰርሑ ህልውንኡ ዝተጸባበዩ ጥራይ። ብህልውንኡ ነገራት ኣብ ህይወቶም፣ ሃሌሉያ። ሪባጂያ ዳና ሞሳ ክራላላ ቦሳ ናርባሽ። መቐይሮ ናይ ሪቫይቫል ኣብ ምድርና ዘምጽኡ ናይ ዘበንና ኣገልገልቲ ከም በዓል ሚልስ ዊግልስዎርዝ ከምዚ ኢሉ፣ መንፈስ ቅዱስ ኢሎ፣ ምሳይ እንድሕር ዘይትኸውን ኮንካ ኣገልግሎት ምንም ጥቕሚ የብሉን፣ ኣየድልየንን ኢሉ። ን24 ዓመት ንመንፈስ ቅዱስ ተጸቢዎ። ድሕሪኡ እቲ ታሪኽ ትፈልጥዎ ኢኹም። ነገር ዝልውጥ ኣብ ምድሪ ክሳብ ሕጂ ንተኣምር ዝኸውን ሰብ ኮይኑ ጎይታ ይባረኽ። ናትካ ህልውና፣ ሃሌሉያ፣ ነገራት ይቕይር ስለ ዝኾነ ኣብ ኣገልግሎተይ፣ ኣብ ዕዮይ፣ ኣብ ምውፃእ ምእታወይ ንስኻ ህልውናኻ ይደሊ ኣለኹ በሎ። ኢድኩም ዘርግሑ፣ ጎይታ ይባረኽ። እስከ ሃሌሉያ ዘርግሑ። ዶሎሎቦ ጀለለበለለበለለቦስ። ቋንቋ ዝቕይር፣ ነገራት ዝቕይር፣ ኩነታት ዝቕይር ህልውናኻ እዩ። ሪባጂያ ራና ሞሳ። ኣብቲ ናይ እግዚኣብሔር መንፈስ ዘለዎ ኣብኡ ሓራ ምዃን ኣሎ። ኣብኡ ነፃ ምዃን ኣሎ። ምውፃእ ኣሎ። ሬላባጂያ ራና ሞሳ ክያ ራና ሞስ። ኢየሱስ፣ ሃሌሉያ። እስከ ከምዚ በሉ፣ ኢየሱስ እስከ በሉ። እስከ ደገሙ ጎይታ ይባረኽ። ኢየሱስ ብሓባር ኮይንና ክንብሎ ኢና እዚ ቃል እዚ። እስከ እዚ ሽም እዚ ክንጽውዖ ኢና። ክጽውዖ ከለኹ፣ ሃሌሉያ፣ እዚ ሽም እዚ ክትጽውዖ ከለኻ ምናልባሽ ንዓኻ ይረዳእካ ኣይረዳእካ፣ ኣብቲ መንፈሳዊ ዓለም ግን ዝንቀሳቐስ ነገር ኣሎ። ዝንቀሳቐስ ነገር ኣሎ። ሃሌሉያ። እስከ ኢየሱስ፣ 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 ኢየሱስ። ሃሌሉያ። ዝወድቁ ነገራት ኣለዉ። እዚ ሽም እዚ ክጽዋዕ ከሎ፣ ዘይጻወርዎ ስም ክጽዋዕ ከሎ፣ ደው ክብል ዝኽእል፣ ሃሌሉያ፣ ዝመስሎ ዝወድቕ ነገር ግን ኣሎ። ሃሌሉያ። እዚ ሽም እዚ ክለዓል ከሎ ዝናወጽ ነገር ኣሎ፣ ዝንቅጥቀጥ ነገር ኣሎ፣ ሸክ ዝገብር፣ ቦታ ዝለቅቕ ነገር ኣሎ። ሃሌሉያ። ነዚ ሽም እዚ ክጽዋዕ ዘይደሊ ኣካል ኣሎ። ደጊምካ ክትጽውዖ ከለኻ ይናወጽ። ሃሌሉያ። ኢየሱስ ክርስቶስ ጎይታ። እስከ ጸውዕዎ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ሪባጃራ ላቦሳ ዳባራ ላቦሳ ሪማላ ላቦሳ ናክራላ ላቦስ። ክብሪ ንዓኻ ይኹን በሎ። ምስጋና ንዓኻ ይኹን በሎ። ኣምልኾ ንዓኻ ይኹን በሎ። ሪባጂያዳ ናሞሳ ክራራ። ነፍስና ኣብ ቅድሜኻ ብምስጋና ትፈስስ ኣላ በሎ። በምልኾ ትፈስስ ኣላ በሎ። ኦ ሃሌሉያ። ወራጂያዳ ማሶ ሬበለለ በለለ ቦጀ በለለ በለለ ቦስ ሬባ ባባ። ኢየሱስ፣ ሃሌሉያ። ክጽዋዕ ከሎ እዚ ሽም እዚ ነገራት ይቀያየሩ። ሃሌሉያ። ራጂያ ራማጃ ላላላቦስ። ሓይሊ ኣለዎ ክጽውዖ እየ። ሃሌሉያ። ክደጋግሞ የሱስ ዝብልዎ ሓይሊ ኣለዎ ክጽውዖ እየ። ሃሌሉያ። የሱስ ዝብሉ ራጃ ላላማሳ ክራ ላላቦስ ክጽውዖ እየ ክደጋግሞ። እዚ ስም እዚ ክጽዋዕ ከሎ፣ ሃሌሉያ፣ ሸክ ዝገብር ነገር ኣሎ። ስፍራ ዝለቅቕ ነገር ኣሎ። ኩነታት ዝገድፍ ነገር ኣሎ። ኖርማል ኣይከውንን እዩ ነገራት። ነገራት ከም ዘለዎ ስቕ ክብሉ ኣይክእሉን እዮም። እዚ ሽም እዚ ክጽዋዕ ከሎ ኩነታት ክቀያየር ብግዲ እዩ። ስፍራ ዝሓድግ ነገር ኣሎ። ቦታ ዝገድፍ ነገር ኣሎ። ሬጃ ላላባስያ ላላቦሴ ኔቤለሌቦሻ። ሃሌሉያ፣ ሃሌሉያ። ሬማጃ ላላቦሳ ናክሬ ላላቦሳ። ኣብ ቃና ናይ ገሊላ ሲ፣ ሃሌሉያ፣ ክዕደም ዘለዎ መሰረታዊ ጉዳይ ናይቲ ቤት ዝርድኦ፣ ኩነታት ዝፈለጠ፣ ሃሌሉያ፣ ዓዲሞሞ ነይሮም። ኢየሱስ ክርስቶስ ጎይታ እዩ። ሃሌሉያ። በይኑ ክኸብር ዘለዎ፣ ምስጋና ዝግብኦ፣ ኣምልኾ ዝግብኦ፣ ውዳሴ ዝግብኦ። እልልታ ዝግብኦ፣ ክብሪ ዝግብኦ። ሃሌሉያ። ሳራባጂ ያራሞሳ። እስከ እዶምና ንዘርግሓዮ። ክብሪ ንኣምላኽ ይኹን። ክብሪ ንዓኻ ይኹን በሎ። ካብ ቃላት ከናፍርና ዝወፅእ ምስጋና ንዓኻ ይኹን። ኣምልኾ ንዓኻ ይኹን። ውዳሴ ንዓኻ ይኹን። ክብሪ ንዓኻ ይኹን። ኣምልኾ ንዓኻ ይኹን። ኣታ ልዑል፣ ንግሆ ሳህልኻ፣ ለይቲ እውን እምነትካ ምውራይ፣ 10 ኣውታር ብዘለዎ በገና፣ ብጭራ ምውቃዕ፣ ብመሰንቆ ንእግዚኣብሔር ምምስጋን፣ ንስምካ ምዝማር ሰናይ እዩ። ሃሌሉያ። ዳዊት ኣሕዋተይ ብምኽንያት እዩ ከምኡ ኢሉ። ንስምካ ምዝማር ሰናይ እዩ ኢሉ። ሃሌሉያ። እቲ ናቱ ሰናይ ነገር ድማ ኣብ ታሕቲ ጠቒስዎ ኣሎ። ሃሌሉያ። ግናኸ ቀርነይ ከም ናይ ጎባይ ኣልዓልካዮ ኢሉ። ብሓድሽ ዘይቲ ተቐባእኩ ኢሉ ኣሕዋተይ። ንእግዚኣብሔር ምዝማር ኣሕዋተይ ብሓድሽ ዘይቲ ትቕባእ። ኣሜን። ኢሉ ኣብ 12፣ ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ። እቶም ኣብ ቤት እግዚኣብሔር እተተኽሉ ኣብ ኣጸድ ኣምላኽና ይለምዑ። እግዚኣብሔር ጻድቕ ምዃኑ ምእንቲ ኸውርዮስ ብእርግናኦም ድማ ይፈርዩ። ሃሌሉያ፣ ሃሌሉያ። እግዚኣብሔር ሰናይ ምዃኑ ኸውርዩ። ሃሌሉያ። እግዚኣብሔር ሰናይ ምዃኑ ክዝምሩ። ሃሌሉያ። እግዚኣብሔር ሰናይ ምዃኑ ኸውርዩ። እንታይ? ብእርግናኦም ይፈርዩ፣ የውርዩን ይለምዑን። እግዚኣብሔር ከውሐዩ፣ ኣብኡ ዓመፃ የልቦን ኢሉ ዳዊት ኣሕዋተይ። ሃሌሉያ። ንሕና ድማ ኣሕዋተይ፣ ሃሌሉያ፣ ኣብ ቤት እግዚኣብሔር ስለ ዝተተኸልና፣ ሃሌሉያ፣ ብእርግናና ክንፈሪ ኢና። ኣሜን። ገና ኸነውሪ ኢና፣ ገና ክንለምዕ ኢና። ሃሌሉያ። እግዚኣብሔር እሙን ኢልዎ ኣሎ ኣሕዋተይ። እዚ ነገር እዚ እንዳስተንተንና እስኪ ንእግዚኣብሔር ከነምልኾ ኢና። ኣብ ኣጸድቃ ምዃን ክንደይ ሰናይ እዩ፣ ክንደይ ጥዑም እዩ እግዚኣብሔር። ሃሌሉያ። ሃሌሉያ። ብግርማን ብኽብርን ኣሎኻ ማእከልና፣ ወብሩኽ መንፈስ ቅዱስ ነምልኸካ ኣሎና። ብግርማን ብኽብርን ኣሎኻ ማእከልና፣ ወብሩኽ መንፈስ ቅዱስ ነምልኸካ ኣሎና፣ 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 ነኽብረካ ኣሎና፣ ነኽብረካ ኣሎና፣ ነኽብረካ ኣሎና፣ ነኽብረካ ኣሎና። ብግርማን ብኽብርን ኣሎኻ ማእከልና፣ ወብሩኽ መንፈስ ቅዱስ ነምልኸካ ኣሎና። እስኪ ኣምልኽዎ። ነምልኸካ ኣሎና፣ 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 ነምልኸካ ኣሎና። ሃሌሉያ። ፍጥረት ኩሉ ይድነቐልካ። እወ እግዚኣብሔር ዓቢ ኢኻ፣ ዓቢ ኢኻ። ፍጥረት ኩሉ ይድነቐልካ። ተወዳዳሪ የብልካ፣ ተመሳሳሊ የብልካ፣ ተወዳዳሪ የብልካ፣ ተመሳሳሊ የብልካ፣ ተወዳዳሪ የብልካ፣ ተመሳሳሊ የብልካ። ስራሕካ የርእዮ ዕቤትካ፣ ፍጥረትካ ይገልጾ ጥበብካ። እግዚኣብሔር መን እዩ ከማኻ ዝመስል ንዓኻ? ስራሕካ የርእዮ ዕቤትካ፣ ፍጥረትካ ይገልጾ ጥበብካ። እግዚኣብሔር መን እዩ ከማኻ ዝመስል ንዓኻ? ተወዳዳሪ የብልካ፣ ተመሳሳሊ የብልካ፣ ተወዳዳሪ የብልካ፣ ተመሳሳሊ የብልካ። እወ እግዚኣብሔር ዓቢ ኢኻ፣ ፍጥረት ኩሉ ይድነቐልካ። እወ እግዚኣብሔር ዓቢ ኢኻ፣ ዓቢ ኢኻ። ፍጥረት ኩሉ ይድነቐልካ። ተወዳዳሪ የብልካ፣ ተመሳሳሊ የብልካ፣ ተወዳዳሪ የብልካ፣ ተመሳሳሊ የብልካ። ከማኻ የለን እዩ ኣብ ሰማይ ኣብ ምድሪ፣ እግዚኣብሔር ዓቢ ኢኻ፣ የብልካን ተወዳዳሪ። ከማኻ የለን እዩ ኣብ ሰማይ ኣብ ምድሪ፣ እግዚኣብሔር ዓቢ ኢኻ፣ የብልካን ተወዳዳሪ። ከማኻ የለን እዩ ኣብ ሰማይ ኣብ ምድሪ፣ እግዚኣብሔር ዓቢ ኢኻ፣ የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ። ሃሌሉያ፣ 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 ኦ ሃሌሉያ፣ ሃሌሉያ። ክብሪ ንስምካ፣ ሃሌሉያ፣ ክብሪ ንስምካ፣ ሃሌሉያ። በይንኻ ኢኻ ጎይታ ንግዝኣካ ኣሎና። በይንኻ ኢኻ ስጡም ነኽብረካ ኣሎና። ጻንካ ዘላለም ጸኒዑ ይነብር። ዘንጊ መንግስትኻ ዘንጊ ቅንዕናዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢኻ መወዳድርቲ የብልካን እዩ። ሃሌሉያ፣ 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 ኦ፣ ሃሌሉያ። እስኪ ኣምልኽዎ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ኣሜን። ሃሌሉያ፣ ክብሪ ንስምካ። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ንጉስ፣ በይንኻ ኢኻ ንጉስ ንሰግደልካ ኣሎና። በይንኻ ኢኻ ጎይታ ንግዝኣካ ኣሎና። በይንኻ ኢኻ ስጡም ነኽብረካ ኣሎና። ዙፋንካ ዘላለም ጸኒዑ ይነብር። ዘንጊ መንግስትኻ ዘንጊ ቅንዕናዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢኻ መወዳድርቲ የብልካን እዩ። እግዚኣብሔር ዓብዩ። ኣሜን። ሃሌሉያ። ኣምልኽካ ኣምልኽካ ዘይጽገብ ኣምላኽ። ኣሜን። ሃሌሉያ። ገና ደስ እንዳበለና ንእግዚኣብሔር ከነምልኾ ኢና። ኣሜን። ሃሌሉያ። ኦ፣ ሃሌሉያ። ኣሎኒ ምስጋና፣ ኣሎኒ እልልታ፣ ኣሎኒ ሽብሸባ ነዚ ክቡር ጎይታ። ኣሎኒ ምስጋና፣ ኣሎኒ እልልታ፣ ኣሎኒ ሽብሸባ ነዚ ክቡር ጎይታ። ኣበሎ ዕልልታኹም። ኣሎኒ ምስጋና፣ ኣሎኒ እልልታ፣ ኣሎኒ ሽብሸባ ነዚ ክቡር ጎይታ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዝምረልካ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዝምረልካ፣ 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 ልበይ ኣንቂዱ ክዝምረልካ፣ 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 ልበይ ኣንቂዱ ክዝምረልካ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዝምረልካ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዝምረልካ፣ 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 ልበይ ኣንቂዱ ክዝምረልካ፣ ክዕልለልካ፣ ክዕልለልካ፣ ልበይ ኣንቂዱ ክዕልለልካ። ሃሌሉያ። እስኪ ሽብሸባ፣ ሽብሸባ፣ ሽብሸባ ንእግዚኣብሔር። ጭብጨባኹም እደሊ ኣለኹ። ሃሌሉያ፣ ኣሜን። ንእግዚኣብሔር፣ ሃሌሉያ፣ ሃሌሉያ። ኣሎኒ ምስጋና፣ ኣሎኒ ዕልልታ፣ ኣሎኒ ሽብሸባ ነዚ ክቡር ጎይታ። ኣሎኒ ምስጋና፣ ኣሎኒ ዕልልታ፣ ኣሎኒ ሽብሸባ ነዚ ክቡር ጎይታ። ኣሎኒ ምስጋና፣ ኣሎኒ ዕልልታ፣ ኣሎኒ ሽብሸባ ነዚ ክቡር ጎይታ። ኣሎኒ ምስጋና፣ ኣሎኒ ዕልልታ፣ ኣሎኒ ሽብሸባ ነዚ ክቡር ጎይታ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዝምረልካ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዝምረልካ፣ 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 ልበይ ኣንቂዱ ክዝምረልካ፣ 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 ልበይ ኣንቂዱ ክዝምረልካ። ኣሎኒ ሽብሸባ፣ ኣሎኒ ዕልልታ፣ ኣሎኒ ጭብጨባ ነዚ ክቡር ጎይታ። ኣሎኒ ምስጋና፣ ኣሎኒ ዕልልታ፣ ኣሎኒ ሽብሸባ ነዚ ክቡር ጎይታ፣ ነዚ ክቡር ጎይታ፣ ነዚ ክቡር ጎይታ። ኣሎኒ ምስጋና ነዚ ክቡር ጎይታ፣ ነዚ ክቡር ጎይታ፣ ነዚ ክቡር ጎይታ። ኣሎኒ ሽብሸባ ነቲ ክቡር ጎይታ። ይጸዋዕ እምበር ይመለኽ ስሙ፣ ይጸዋዕ እምበር ይመለኽ ስሙ። ኣብ ሰማይ ምድሪ የሱስ ጎይታ እዩ። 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 ሃሌሉያ። ከምልኸ፣ ከምልኸ፣ ከምልኸ ሎሚ፣ ከምልኸ፣ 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 ክዝምር እየ፣ ክዝምር እየ፣ ክዝምር እየ ሎሚ፣ ክዝምር እየ፣ ክዝምር እየ፣ ክዝምር እየ፣ ክዝምር እየ ሎሚ፣ ክዝምር እየ። ክዝምር ከለኹ፣ ክዝምር፣ ክዝምር፣ ክዝምር ከለኹ ንዓኻ ክዝምር፣ ሽዑ እንዲ ሕቶይ ዝስበር፣ ሽዑ እንዲ ሕቶይ ዝስበር፣ ሽዑ እንዲ ሕቶይ ዝስበር፣ ሽዑ እንዲ ሕቶይ ዝስበር፣ ሽዑ ቁጻረይ ይስበር፣ ሽዑ ቁጻረይ ይስበር፣ ሽዑ ቁጻረይ ይስበር፣ ሽዑ ቁጻረይ ይስበር። ክዝምር ከለኹ፣ ክዝምር፣ ክዝምር፣ ክዝምር ከለኹ ንዓኻ ክዝምር፣ ሽዑ እንዲ ሕቶይ ዝስበር፣ ሽዑ እንዲ ሕቶይ ዝስበር፣ ሽዑ ቁጻረይ ይስበር፣ ሽዑ ቁጻረይ ይስበር፣ ሽዑ ቁጻረይ ይስበር፣ ሽዑ ቁጻረይ ይስበር። ተመለኽ ኢየሱስ፣ ተመለኽ፣ ተመለኽ ጎይታ፣ ተመለኽ፣ ተመለኽ ኢየሱስ፣ ተመለኽ፣ ተመለኽ ጎይታ፣ ተመለኽ፣ ተመለኽ ኢየሱስ፣ ተመለኽ፣ ተመለኽ ጎይታ፣ ተመለኽ። ኣታ ልዑል፣ ተመለኽ፣ ኣታ ልዑል፣ ተመለኽ፣ ኣታ ልዑል፣ ተመለኽ፣ ኣታ ልዑል፣ ተመለኽ፣ ንዘለኣለም፣ ተመለኽ፣ ንዘለኣለም፣ ተመለኽ፣ ብጭብጨባ፣ ተመለኽ፣ ብጭብጨባ፣ ተመለኽ፣ ብዕልልታ፣ ተመለኽ፣ ብዕልልታ፣ ብኸበሮ፣ ተመለኽ፣ ብኸበሮ፣ ተመለኽ፣ ብሽብሸባ፣ ተመለኽ፣ ብሽብሸባ፣ ተመለኽ፣ ብዕልልታ፣ ተመለኽ፣ ብዕልልታ፣ ተመለኽ። ሃሌሉያ። ከምልኸ፣ ከምልኸ፣ ከምልኸ ሎሚ፣ ከምልኸ፣ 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 ከምልኸ ሎሚ፣ ከምልኸ፣ ዘይኮነለይ፣ ዘይኮነለይ፣ ዘይኮነለይ እዋይ፣ ዘይኮነለይ፣ ከየምለኹኻ፣ ዘይኮነለይ፣ ዘይኮነለይ ንዓይ፣ ዘይኮነለይ፣ ክዝምር እየ፣ ክዝምር እየ፣ ክዝምር ኢየሱስ። ተመለኽ፣ ተመለኽ ጎይታ፣ ተመለኽ። ኣታ ልዑል፣ ተመለኽ። ኣታ ልዑል፣ ተመለኽ። ብሽብሸባ፣ ተመለኽ። ብሽብሸባ፣ ተመለኽ። ብዕልልታ፣ ተመለኽ። ብዕልልታ፣ ተመለኽ። ብጭብጨባ፣ ተመለኽ። ብጭብጨባ፣ ተመለኽ። ብበገና፣ ተመለኽ። ብበገና፣ ተመለኽ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ፣ ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ፣ ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ፣ ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ይጸዋዕ እምበር ይመለኽ ስሙ፣ ይጸዋዕ እምበር ይመለኽ ስሙ፣ ኣብ ሰማይ ምድሪ የሱስ ጎይታ እዩ። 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 ይጸዋዕ እምበር ይመለኽ ስሙ፣ ይጸዋዕ እምበር ይመለኽ ስሙ፣ ኣብ ሰማይ ምድሪ የሱስ ጎይታ እዩ። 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 ሃሌሉያ። እግብኦ ስለ ዝኾነ፣ ሃሌሉያ። ይጸዋዕ እምበር ይመለኽ ስሙ፣ ኣብ ሰማይ ምድሪ የሱስ ጎይታ እዩ። ኣብ ሰማይ ምድሪ የሱስ ጎይታ እዩ። ኣብ ሰማይ ምድሪ የሱስ ጎይታ እዩ። ሕሉፈይ ረሲዐ መሊኤ ብምስጋና፣ ብሓድሽ መንገዲ ብሓድሽ ጎደና ክዝምር እንደገና፣ ክዝምር እንደገና፣ ክዝምር እንደገና፣ ክዝምር እንደገና። ሕሉፈይ ረሲዐ መሊኤ ብምስጋና፣ ብሓድሽ መንገዲ ብሓድሽ ጎደና ክዝምር እንደገና፣ ክዝምር እንደገና፣ ክዝምር እንደገና፣ ክዝምር እንደገና። ሓይለይ ኣብ ኣምልኾ እዩ፣ ሓይለይ ኣምልኾ ኣምልኾ፣ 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 ሓይለይ ኣብ ኣምልኾ እዩ፣ ሓይለይ ኣምልኾ ኣምልኾ። ሕሉፈይ ረሲዐ መሊኤ ብምስጋና፣ ብሓድሽ ጅማሬ ብሓድሽ ጎደና ክዝምር እንደገና፣ ክዝምር እንደገና፣ ክዝምር እንደገና፣ ክዝምር እንደገና፣ ክጅምር እንደገና፣ ክጅምር እንደገና፣ ክጅምር እንደገና፣ ክጅምር እንደገና። ሓይለይ ኣብ ኣምልኾ እዩ፣ ሓይለይ ኣምልኾ ኣምልኾ፣ ሓይለይ ኣብ ኣምልኾ እዩ። እስከ ሓይለይ በሉ። ሓይለይ ኣብ ኣምልኾ እዩ፣ ሓይለይ ኣምልኾ ኣምልኾ፣ ሓይለይ ኣብ ኣምልኾ እዩ፣ ሓይለይ ኣምልኾ፣ ኣምልኾ። ንእግዚኣብሔር እስኪ ብጭብጨባ ብዕልልታ፣ ሃሌሉያ። እግብኦ ስለ ዝኾነ፣ ሃሌሉያ። ዓቢ ኣምላኽ ስለ ዝኾነ፣ ሃሌሉያ። ጎይታ ይባርክ። ክብሪ ኩሉ ንኣምላኽና ይኹን። እስኪ ነዚ ኣምላኽ ብጣቕዒት፣ ብእልልታ፣ ብዘለና ኩሉ እስኪ ነምልኮ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ኩሉ ንኣምላኽ ይኹን። ሕጂ ድማ ቀጺልና ክንዝምር ኢና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ፓስተር ቢንያም ዋለ ምሳና ኣሎ ሕጂ። እግዚኣብሔር ይመስገን። ስላየንህ ደስ ብሎናል። በመዝሙርህ በጣም ተባርከናል። እግዚአብሔር ይባርክህ። ወደ መድረክ። Praise God። ክብር ለኢየሱስ ይሁን። ሲኦል ተሸንፏል፣ ኃጢአት ተሸንፏል፣ ሞት ተሸንፏል። ያለማንም ረዳትነት የኔ ኢየሱስ ብቻውን አሸንፏል። ሃሌሉያ። ክብር ለሚገባው ጌታ በደንብ ነው ክብር የሚሰጠው ለእሱ። ሃሌሉያ። እሱ ጌታ ነው፣ እሱ ንጉሥ ነው፣ እሱ አሸናፊ ነው። እግዚአብሔር ይባረክ። እግዚአብሔርን ስለዚህ ጊዜ እጅግ አድርጌ አመሰግናለሁ። በደሙ የተዋጀ ቅዱስ ሕዝብ ማገልገል እጅግ በጣም መታደል ነውና አጠገባችሁ ያለውን ወዳጃችሁን አንተ ውድ ሰው ነህ በሉልኝ እስቲ። የምትለካው በሉት እስቲ። በእውቀት አይደለም። በደንብ ንገሩልኝ። የምትለካው በሉት። በእውቀት አይደለም፣ በጥበብ አይደለም፣ በገንዘብ አይደለም፣ በዘርህ አይደለም። አንተ የምትለካው በሉት በተገዛህበት ዋጋ ነው በሉት። እሱም የክርስቶስ ደም ነው በሉት። ሃሌሉያ! የገዛን ይባረክ። እግዚአብሔርን አመሰግናለሁ። በመቀጠል የቤተ ክርስቲያን መሪዎችን እጅግ አድርጌ አመሰግናለሁ። ፓስተር እግዚአብሔር ያክብርልኝ፣ ይህንን እድል ስለሰጣችሁኝ። እንደዚሁም ደግሞ ፓስተር ጎይቶምን ስላየው አብሬ ለማገልገል እድል ስላገኘው ጌታን አመሰግናለሁ። እንደዚሁም ወርሺፕ ቲሞችን፣ ያሬድዬን እጆቻችሁን ከፍ አድርጉና እግዚአብሔር ይባርካችሁ በሏቸው። ሃሌሉያ። በጣም የተባረኩ ናቸው። አጨብጭቡላቸው። የኤፌሶን ጸሐፊ በመጽሐፉ ሲናገር እንደዚህ አለ፣ መንፈስ ይሙላባችሁ። እስቲ መንፈስ ይሙላብኝ በሉ። የክርስቲያን ትልቁ ልኩ የተሞላው ነገር ነው። እና አሁን ፊታችሁ የሚናገረው የበላችሁትን ምግብ ነው አይደል? ሰው የውስጡ ውጤት ነው ይባላል። መንፈሳዊ ነገርም እንደዛው ነው። እና የውስጡ ውጤት ነውና ዛሬ ደግሞ በዚህ ጉባኤ በ16ኛ ዓመት ክብረ በዓል መንፈስ ይሞላብናል። አሜን ነው ወይ? አይኖቻችንን ጨፍነን ቀኝ እጆቻችንን ከፍ አድርገን ለመንፈስ ቅዱስ ጊዜውን እንስጠው። ሃሌሉያ። እሱ በመካከላችን አለ። ቸር ነው። በመገኘቱ ያረሰርሰናል። ዛሬ ይነካኛል እጁ፣ ዛሬ ይነካኛል እጁ፣ ዛሬ ይነካኛል፣ እጁ ይዳስሰኛል። ዛሬ ይነካኛል እጁ ሳባሃዲያስ፣ ዛሬ ይነካኛል እጁ፣ ዛሬ ይነካኛል እጁ ይዳስሰኛል። ዛሬ ይነካኛል፣ ዛሬም ይነካኛል እጁ ራባዳጋሻባ፣ ዛሬም ይነካኛል እጁ ኦሎቦስ፣ ዛሬም ይነካኛል እጁ ይዳስሰኛል። ዛሬም ይነካኛል፣ ዛሬም ይነካኛል እጁ፣ ዛሬም ይነካኛል እጁ ላዳጋባሽ፣ ዛሬም ይነካኛል እጁ ይዳስሰኛል። አልተውም፣ አልተውም መፈለጌን መናፈቄን መጠማቴን፣ ህልውና ይውረሰው እኔነቴን አገልግሎቴን ሕይወቴን። አልተውም፣ አልተውም መፈለጌን መናፈቄን መጠማቴን፣ ህልውና ይውረሰው እኔነቴን አገልግሎቴን ሕይወቴን። እጆች ከፍ ይበሉ እስቲ። ዛሬም ይነካኛል እጁ፣ አዎ፣ ዛሬም ይነካኛል እጁ፣ ዛሬም ይነካኛል እጁ ይዳስሰኛል። ዛሬም ይነካኛል፣ ዛሬም ይነካኛል እጁ ታሪክ የሚቀይረው፣ ዛሬም ይነካኛል እጁ ትናንትና ታሪኬን የቀየረው፣ ዛሬም ይነካኛል እጁ ይዳስሰኛል። ሃሌሉያ! ዛሬም ይነካኛል እጁ ኢላባዲያባ፣ ዛሬም ይነካኛል እጁ፣ ዛሬም ይነካኛል እጁ ይዳስሰኛል። አልተውም፣ አልተውም መፈለጌ መናፈቄ፣ ሃሌሉያ፣ መጠማቴን፣ ህልውና ይውረሰው እኔነቴን አገልግሎቴን ሕይወቴን። አልተውም እኔ አልተውም፣ አልተውም መፈለጌን መናፈቄን መናፈቄን መጠማቴን መጠማቴን፣ ህልውና ይውረሰው እኔነቴን አገልግሎቴን ሕይወቴን። አልተውም እኔ አልተውም፣ አልተውም መፈለጌን መናፈቄን መጠማቴን፣ ህልውና ይውረሰው እኔነቴን አገልግሎቴን ሕይወቴን። አልተውም እኔ አልተውም፣ አልተውም መፈለጌን፣ አዎ፣ መናፈቄን መጠማቴን፣ ህልውና ይውረሰው እኔነቴን አገልግሎቴን ሕይወቴን። እጆች ከፍ ይበሉና ዛሬም ይነካኛል እጁ፣ ዛሬም ይነካኛል እጁ፣ እጁ ይናዝዘኛል። ይዳስሰኛል፣ ዛሬም ይነካኛል፣ ዛሬም ይነካኛል እጁ፣ ሰይ፣ ዛሬም ይነካኛል እጁ፣ ዛሬም ይነካኛል እጁ፣ ይዳስሰኛል። አልተውም እኔ፣ አልተውም፣ አልተውም መፈለጌን፣ መናፈቄን፣ አዎ፣ መጠማቴን፣ ህልውና ይውረሰው እኔነቴን፣ አገልግሎቴን፣ ሕይወቴን። አልተውም እኔ፣ አልተውም፣ አልተውም መፈለጌን፣ መናፈቄን፣ መናፈቄን፣ መጠማቴን፣ ህልውና ይውረሰው እኔነቴን፣ አገልግሎቴን፣ ሕይወቴን። ሃሌሉያ። ራሳ ካሺላ ዲያባሴሌ ጄኔሜ ኬሪባዳ ዳባሻ ጋዳባሽ ኤላሎ ሰላላላሊያ ላላላቦ። እፈልግሃለሁ መንፈስ ቅዱስ፣ ዛሬም እጠማሃለሁ፣ ዛሬም እፈልግሃለሁ፣ ዛሬም፣ ዛሬም፣ ዛሬም ደግሜ ደጋግሜ አንተን እላለሁ። ያላንተ እኔ ምንም ስለማልችል ደጅህን ልጥናው ዘንበል እስከምትል። መንፈስ ቅዱስ ጩኸት አለ ውስጤ፣ ረሃብ አለ ውስጤ፣ የመንፈስ ኃይል እስኪያገኛት ነፍሴ። ጩኸት አለ ውስጤ፣ ረሃብ አለ ውስጤ፣ የመንፈስ ኃይል እስኪያገኛት ነፍሴን። አልተውም እኔ፣ አልተውም፣ አልተውም መፈለጌ፣ መናፈቄን፣ አቤት፣ አቤት፣ መጠማቴን፣ ህልውና ይውረሰው እኔነቴን፣ አገልግሎቴን፣ ሕይወቴን። አልተውም እኔ፣ አልተውም፣ አልተውም መፈለጌን፣ መናፈቄን፣ መጠማቴን፣ ህልውና ይውረሰው እኔነቴን፣ አገልግሎቴን፣ ሕይወቴን። አንተን ሳይ ሐዘኔን ረሳለሁ፣ አንተን ሳይ ባልበላ ጠግባለሁ። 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 አንተን ሳይ ሐዘኔን ረሳለሁ፣ አንተን ሳይ። እጆቻችሁን ከፍ አድርጉና ለጌታ ንገሩት። ሃሌሉያ። አንተን ሳይ ሐዘኔን እረሳለሁ፣ አንተን ሳይ ባልበላ እጠግባለሁ፣ አንተን ሳይ ሐዘኔን እረሳለሁ፣ አንተን ሳይ ባልበላ እጠግባለሁ፣ አንተን ሳይ ሐዘኔን እረሳለሁ፣ አንተን ሳይ ባልበላ እጠግባለሁ፣ አንተን ሳይ ችግሬን እረሳለሁ፣ አንተን ሳይ ኢየሱስ አንተን ሳይ፣ አንተን ሳይ ሐዘኔን እረሳለሁ፣ አንተን ሳይ ባልበላ እጠግባለሁ፣ ላባሻባ አንተን ሳይ ሐዘኔን እረሳለሁ፣ አንተን ሳይ ባልበላ እጠግባለሁ፣ አንተን ሳይ ሐዘኔን እረሳለሁ፣ አንተን ሳይ ባልበላ እጠግባለሁ፣ አንተን ሳይ ሐዘኔን እረሳለሁ፣ አንተን ሳይ። ዛሬ ንካኝና፣ ንካኝና፣ ንካኝና። አንተን ሳይ ሐዘኔን እረሳለሁ፣ አንተን ሳይ ባልበላ እጠግባለሁ፣ አንተን ሳይ ሐዘኔን እረሳለሁ። ኡላሻባካዲያ አንተን ሳይ ባልበላ። ንገሩት፣ ንገሩት፣ ንገሩት። አዎ፣ አዎ፣ አዎ። አንተን ሳይ ሐዘኔን እረሳለሁ፣ አንተን ሳይ ጭንቀቴን እረሳለሁ፣ አንተን ሳይ፣ አንተን ሳይ ችግሩን እረሳለሁ፣ አንተን ሳይ። ይንካኝ፣ ይንካኝ፣ በመንፈስ ይዳሰን ዛሬ። ሃሌሉያ። አንተን ሳይ ሐዘኔን እረሳለሁ፣ አንተን ሳይ ባልበላ እጠግባለሁ፣ አንተን ሳይ ሐዘኔን እረሳለሁ፣ አንተን ሳይ ጭንቀቴን እረሳለሁ። ኢየሱስ አንተን ሳይ ሐዘኔን እረሳለሁ፣ አንተን ሳይ ባልበላ እጠግባለሁ። አዎ አንተን ሳይ፣ አንተን ሳይ እረሳለሁ፣ አንተን ሳይ አውቀዋለሁ ጠረንህን፣ መዓዛ ይለያል ጌታ፣ እሱን ሳገኝ እረሳለሁ ምድር ላይ መኖሬ ላፍታ። አውቀዋለሁ እኔ አውቀዋለሁ ጠረንህን፣ መዓዛ፣ መዓዛ ይለያ አባሻ ካዲባ ጃላዲ ጋዳባ፣ እሱን ሳገኝ እረሳለሁ ምድር ላይ መኖሬ ላፍታ። እረፍት አልሰጣቸው፣ እረፍት አልሰጣቸው ዓይኖቼ ሽፋሽፍት እስኪያዩ ያንተን መገኘት፣ ጉልበቴም እስኪዝል ይንበርከክ ደጅ ይጥና ናፍቆቱ፣ አንተ ነህና ፍስሃዬ ደስታዬ አለኝታዬ መከታዬ ነህ። አንተ ካለ፣ አንተ ካለ ሁሉ እንዳለ ይሰማኛል ምንም እንዳልጎደለ። ፍስሃዬ፣ ፍስሃዬ፣ ደስታዬ፣ ራባሽ አለኝታዬ መከታዬ ነህ። አንተ ካለ፣ አንተ ካለ ሁሉ እንዳለ ይሰማኛል ምንም እንዳልጎደለ። ህልውና መገኘት ያስጮኸኛል ጠዋትና ማታ። አላቆምም እኔ አላቆምም ማንኳኳቴ መገኘት እስኪ ሞላው ቤቴ። ህልውና፣ ህልውና መገኘት ያስጮኸኛል ጠዋትና ማታ። አላቁምም እኔ አላቁምም ማንኳኳቴ መገኘት እስኪ ሞላው ቤቴን፣ ህልውና እስኪ ሞላው ቤቴን፣ ህልውና እስኪ ሞላው ቤቴን፣ መገኘት፣ መገኘት እስኪ ሞላው ቤቴን፣ መገኘት እስኪ ሞላው ቤቴን። ዛሬም ይነካኛል እጁ፣ ዛሬም ይነካኛል እጁ፣ ዛሬም ይነካኛል እጁ፣ ይዳስሰኛል። ዛሬም ይነካኛል፣ ዛሬም ይነካኛል እጁ፣ ዛሬም ይነካኛል እጁ፣ ዛሬም ይነካኛል እጁ፣ ይዳስሰኛል። ዛሬም ይነካኛል፣ ዛሬም ይነካኛል እጁ፣ ዛሬም ይነካኛል እጁ፣ ዛሬም ይነካኛል እጁ፣ ይዳስሰኛል። ዛሬም ይነካኛል እጁ፣ ላዛጋባሻ፣ ዛሬም ይነካኛል እጁ፣ ሮዞ ጎዲባ፣ ዛሬም ይነካኛል እጁ፣ ይዳስሰኛል። ታሪክ ይቀይራል ይሄ እጅ። ቀንበር ይሰብራል፣ እስራት ይበጣጥሳል፣ የሰው ስም ይቀይራል፣ የሰው አድራሻ ይቀይራል፣ ሕይወት ይቀይራል፣ ንግግር ይቀይራል። አረ ዛሬ እግዚአብሔር በመንፈሱ ኃይል ይዳሰን። እጆቻችሁን ከፍ አድርጉ። ሃሌሉያ። እፈልግሃለሁ። አንተ ደስታችን ነህ። አንተ ማዕረጋችን ነህ። እንደዚሁ ተሰብስበን አንበተን። በመንፈስህ ዳሰን። ንካን ዛሬ በመንፈስህ ዳሰን፣ በመንፈስህ። እግዚአብሔር ሆይ እርካታችን ያለው ያንተ መገኘት ውስጥ ነው። ክብራችን ያለው ያንተ መገኘት ውስጥ ነው። እግዚአብሔር ሆይ ልብሳችን ነው ያንተ መገኘት። አንተን ሳይ ሐዘኔን እረሳለሁ፣ አንተን ሳይ ባልበላ እጠግባለሁ። አንተን ሳይ ሐዘኔን እረሳለሁ፣ አንተን ሳይ ባልበላ እጠግባለሁ። ውይ፣ አንተን ሳይ ሐዘኔን እረሳለሁ። ውይ፣ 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 ውይ። አንተን ሳይ ባልበላ እጠግባለሁ። አንተን ሳይ ችግሬን እረሳለሁ። ውይ፣ አንተን ሳይ ሁሉንም እረሳለሁ። አንተን ሳይ ሐዘኔን እረሳለሁ። አዎ፣ አንተን ሳይ ባልበላ እጠግባለሁ። አንተን ሳይ ሐዘኔን እረሳለሁ። አንተን ሳይ ባልበላ እጠግባለሁ። አንተን ሳይ ሐዘኔን እረሳለሁ። ኢላ ዳፋ ሼባ። አንተን ሳይ ባልበላ እጠግባለሁ። አንተን ሳይ ሐዘኔን እረሳለሁ። አንተን ሳይ ክብሬ ማዕረጌ ሆይ አንድ ጊዜ ብቻ በመንፈስ ንካኝ። አንተን ሳይ ችግሩን እረሳለሁ። አንተን ሳይ መከራ እረሳለሁ። አንተን ሳይ ምቾት የሚባለውን እረሳዋለሁ። አንተን ሳይ ኢላካሺ ባራ። አንተን ሳይ ኢየሱስ አንተን ሳይ አንተን ሳይ ማላሽ ኢናባካሪ ባሊሺኒማስ። በመንፈስ ዳሰንና አይኖቻችን ተከፍተው አንተን ይዩ። ከሁኔታ ላይ አይኖቻችን ይነሱ። እግዚአብሔር ሆይ ከችግሮቻችን ላይ አይኖቻችን ይነሱ። አንድ ጊዜ አንተን እንይ። አላጋቴና ማሳካራባሺ ዳዲጋስ አሌቤሼኔ መከፕሮዚያኖስ። አንተን ሳይ ሐዘኔን ረሳለሁ፣ አንተን ሳይ ችግሬን ረሳለሁ። አዎ አንተን ሳይ ሐዘኔን ረሳለሁ። ሎጎሴናማ አንተን ሳይ ጭንቀቴን ረሳ። እጆች ከፍ ይበሉና አንተን ሳይ ሐዘኔን ረሳለሁ፣ አንተን ሳይ ባልበላ ጠግባለሁ። ቦሬዳ ሳቦ አንተን ሳይ ሐዘኔን ረሳለሁ፣ አንተን ሳይ ባልበላ ጠግባለሁ። ዊና ማያ ካዲያ አንተን ሳይ ሐዘኔን ረሳለሁ፣ አንተን ሳይ ባልበላ ጠግባለሁ። አዎ አንተን ሳይ ሐዘኔን ረሳለሁ፣ አንተን ሳይ ባልበላ ጠግባለሁ። አሳየኝ አሳየኝ ክብርህን አሳየኝ፣ አሳየኝ አሳየኝ እጅህን አሳየኝ፣ አሳየኝ አሳየኝ ክብርህን አሳየኝ። ጳውሎስ አሳየኝ አሳየኝ እጅህን አሳየኝ። ውይ! አረ እንዴት ይሆናል አልልህም ከቶ፣ የሞተው ይነሳል ያንተን ድምፅ ሰምቶ። አረ እንዴት ይሆናል አልልህም ከቶ፣ አልዓዛርም ቆሟል ያንተን ድምፅ ሰምቶ። አሳየኝ አሳየኝ ክብርህን አሳየኝ፣ ኡላላ ቦጄ አሳየኝ አሳየኝ እጅህን አሳየኝ፣ አሳየኝ አሳየኝ ክብርህን አሳየኝ፣ አሳየኝ አሳየኝ እጅህን አሳየኝ። አረ እንዴት ይሆናል አልልህም ከቶ፣ የሞተው ይነሳል ያንተ ድምፅ ሰምቶ። አረ እንዴት ይሆናል አልልህም ከቶ፣ አልዓዛርም ቆሟል ያንተን ድምፅ ሰምቶ። አሳየኝ አሳየኝ ክብርህን አሳየኝ፣ አሳየኝ አሳየኝ እጅህን አሳየኝ፣ አሳየኝ አሳየኝ ክብርህን አሳየኝ፣ አሳየኝ አሳየኝ እጅህን አሳየኝ። አረ እንዴት ይሆናል አልልም ከቶ፣ የሞተው ይነሳል ያንተን ድምፅ ሰምቶ። አረ እንዴት ይሆናል አልልም ከቶ፣ አልዓዛርም ቆሟል ያንተን ድምፅ ሰምቶ። በመንፈስ ዝናብ የረሰረሰ ሰው ዛሬም አንተ ነህ፣ ነገም አንተ ነህ፣ አንተ ነው የሚል። በመንፈስ ዝናብ የረሰረሰ ሰው ዛሬም አንተ ነህ፣ ነገም አንተ ነህ፣ አንተ ነው የሚል። በዚህ ሰዓት አእምሯችሁን ከያዘው ነገር፣ ሐሳብ ከሆነባችሁ፣ እዚህ ቁጭ ብላችሁ በተለያየ መልኩ ሐሳባችሁ እንዲበታተን ያደረገውን ክፉ ተዉትና እግዚአብሔርን ፈልጉት፣ ታገኙታላችሁ። እግዚአብሔርን ፈልጉት። እግዚአብሔር ቀርቦ ሳለ ፈልጉት። በእርግጠኝነት ዛሬ በእጁ ይዳስሰናል፣ በመንፈሱ ያገኘናል። እስቲ አንድ ጊዜ ጩኹና የእግዚአብሔር መንፈስ በሉ። በመንፈስ ዝናብ የደረሰ ሰው ዛሬም አንተ ነገም አንተን አንተ ነው የሚለው። በመንፈስ ዝናብ የረሰረሰ ሰው ዛሬም አንተን ነገም አንተን አንተ ነው የሚለው። በመንፈስ ዝናብ የረሰረሰ ሰው ዛሬም ዛሬም አንተን ነገም አንተን አንተ ነው የሚለው። ኢየሱስ ጌታ ነው። እግር ኳስ ሜዳ ላይ ጎል ስንተኛው ደቂቃ ላይ እንደሚገባ አይታወቅምና ሰው 90 ደቂቃ እንደዚህ ፍጥጥ ብሎ ነው የሚያየው እና አንዳንድ ጊዜ በተጨማሪ ሰዓት ውጤት ይቀየራል እና እርግጠኛ ነኝ ዛሬ የቱ ሰዓት ይሁን አናውቅም። እየተሰበከ ሊሆን ይችላል፣ መባ እየተሰበሰበ ወደ ቤትም እየሄድን ሊሆን ይችላል። አንድ ታሪካችንን የሚቀይር መንፈስ ያገኘናል። እቤትም ይሆናል፣ ተኝተንም ይሆናል። ግን ከፈለግነው ቅርብ ነውና ልባችን ከሻተው እኛ ውስጣችን ክፍት ከሆነ ለሱ እንደ ቀድሞ አይሆንም፣ ህይወታችን ታሪካችን ይቀየራል። ይህንን የሚቀይረው ደግሞ የሰው ሐሳብም አይደለም፣ እውቀትም አይደለም፣ ጥበብም አይደለም። ይኸውላችሁ በደቂቃ ታሪክ መቀየር የሚችል የእግዚአብሔር መንፈስ ከፈለግነው አትጠራጠሩ። የሆነ ሰዓት ላይ ግን ብቻ በመንፈስ ይዳስሰናል። ይችላል የሚል ሰው አሜን ይበለኝ። አሁን ደግሞ አንድ ትንቢታዊ መዝሙር እንዘምራለን። ከኔ ቀጥሎ መጀመሪያ ትዘምሩታላችሁ። ለዛሬ ዘማሪ አድርጌያችኋለሁ። ያው በኋላ ኳየር አስገቡኝ ማለት መብታችሁ ነው። እግዚአብሔር ይባረክ። ኮርዷን ስጠኝ። እንዲህ በሉ እስኪ። ይበቅላል ይበቅላል አዲስ ነገር፣ ይሄማ ቀላል ነው ለእግዚአብሔር በሉ። ይሆናል ይሆናል አዲስ ነገር፣ ጨለማው ይዋጣል በብርሃን። አሜን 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 አሜን። በሚመጣው ዘመን ያዕቆብ ስር ይሰዳል፣ በሌሊታችን ላይ ብርሃን ይወለዳል። ድንቅ ዓመት ይሆናል የተድላ የፍሬ፣ በቤታችን ደስታ ይሆናል ዝማሬ። ይበቅላል ይበቅላል አዲስ ነገር፣ ይሄማ ቀላል ነው ለእግዚአብሔር። ይበቅላል ይበቅላል አዲስ ነገር፣ ይሄማ ቀላል ነው ለእግዚአብሔር። ይሆናል ይሆናል አዲስ ነገር፣ ጨለማው ይዋጣል በብርሃን። ይሆናል ይሆናል አዲስ ነገር፣ ጨለማው ይዋጣል። ሁለት እጆች ዘርጉና እስቲ አሜን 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 አሜን። በሚመጣው ዘመን ያዕቆብ ስር ይሰዳል። በሌሊታችን ላይ ብርሃን ይወለዳል። ድንቅ ዓመት ይሆናል። የተድላ የፍሬ በቤታችሁ ደስታ ይሆናል ዝማሬ። አሜን፣ አሜን፣ አሜን። አሜን፣ አሜን፣ አሜን። እልልታ ያለው ሰው ሲያሰማ ሃሌሉያ። ይበቅላል፣ ይበቅላል አዲስ ነገር፣ ይህማ ቀላል ነው ለእግዚአብሔር። ይበቅላል፣ ይበቅላል፣ ይሆናል፣ ይሆናል አዲስ ነገር፣ ይህማ ቀላል ነው ለእግዚአብሔር። ይሆናል፣ ይሆናል አዲስ ነገር፣ ይሄማ ቀላል ነው ለእግዚአብሔር። ይበቅላል፣ ይበቅላል አዲስ ነገር፣ ይህማ ቀላል ነው ለእግዚአብሔር። ይበቅላል፣ ይበቅላል አዲስ ነገር፣ ይሄማ ቀላል ነው ለእግዚአብሔር። ይሆናል፣ ይሆናል አዲስ ነገር፣ ጨለማው ይዋጣል በብርሃን። ይሆናል፣ ይሆናል አዲስ ነገር፣ ጨለማው ይዋጣል። አሮጌውን ነገር እርሱ፣ የትናንቱን አታስታውሱ። አዲስን ነገር ያደርጋል እርሱ ፈጥኖ ይበቅላል። አሮጌውን ነገር እርሱ፣ የትናንቱን አታስታውሱ። አዲስን ነገር ያደርጋል እርሱ ፈጥኖ ይበቅላል። ይበቅላል፣ ይበቅላል አዲስ ነገር፣ ይሄማ ቀላል ነው ለእግዚአብሔር። ይበቅላል፣ ይበቅላል አዲስ ነገር፣ ይሄማ ቀላል ነው ለእግዚአብሔር። አሜን፣ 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 አሜን። በሚመጣው ዘመን ያዕቆብ ስር ይሰዳል። በሌሊታችን ላይ ብርሃን ይወለዳል። ድንቅ ዓመት ይሆናል። የፍሬ በቤታችን ደስታ ይሆናል ዝማሬ። አሜን፣ አሜን፣ አሜን። አሜን፣ አሜን፣ አሜን። አሜን፣ አሜን፣ አሜን። አሜን፣ አሜን፣ አሜን። ጭንገፋና ሞት ጠላት እያወጀ በቸርነት ዓመታትን ጌታ ያቀዳጀ በድል ይመራናል ቀድሞ ከፊታችን ምንታመንበት ብርቱ ነው ጌታችን። አሜን፣ አሜን፣ አሜን። አሜን፣ አሜን፣ አሜን። ይበቅላል፣ ይበቅላል አዲስ ነገር፣ ይሄማ ቀላል ነው ለእግዚአብሔር። ይበቅላል፣ ይበቅላል አዲስ ነገር፣ ይሄማ ቀላል ነው ለእግዚአብሔር። ይሆናል፣ ይሆናል አዲስ ነገር፣ ጨለማው ይዋጣል በብርሃን። ይሆናል፣ ይሆናል አዲስ ነገር፣ ጨለማው ይዋጣል በብርሃን። አይዘገይም እኮ ጌታ ይመጣል፣ ሁሉንም ነገሬን አዲስ ያደርጋል። በፈቀደው ሰዓት በራሱ ጊዜ በእሱ ይገሰጻል ሐዘን ትካዜ። አዎ፣ አይዘገይም እኮ ጌታ ይመጣል፣ ሁሉንም ነገሬን አዲስ ያደርጋል። አዎ፣ በፈቀደው ሰዓት በራሱ ጊዜ በእሱ ይገሰጻል ሐዘን ትካዜ። በለውና እሱን ብዬ የምን ጭንቀት፣ እሱን ብዬ ያለ ስጋት ልቀመጥ እንጂ ተዘልዬ። ጌታን ብዬ፣ ጌታን ብዬ የምን ጭንቀት፣ ጌታን ብዬ ያለ ስጋት ልቀመጥ እንጂ ተዘልዬ። አይዘገይም፣ አይዘገይም። ነገም እኮ ጌታ ይመጣል፣ ሁሉንም ነገሬን አዲስ ያደርጋል። አዎ በፈቀደው ሰዓት በራሱ ጊዜ በሱ ይገሰጻል ሐዘን ትካዜ። እሰይ አይዘገይም እኮ ጌታ ይመጣል፣ ሁሉንም ነገሬን አዲስ በፈቀደው ሰዓት በራሱ ጊዜ። ኧረ እሱን ብዬ፣ እሱን ብዬ የምን ጭንቀት፣ እሱን ብዬ ያለ ስጋት ልቀመጥ እንጂ ተሰቅዬ። ጌታን ብዬ። የምን ጭንቀት ጌታን ብዬ፣ ያለ ስጋት ልቀመጥ እንጂ ተዘልዬ። ለቅሶ ማታ ቢሆንም ጠዋት ደስታ ይሆናል። ሁሉን ቻዩ ጌታ እግዚአብሔር ቀን ያዛል። ለቅሶ ማታ ቢሆን ጠዋት ደስታ ይሆናል። ሁሉን ቻዩ ጌታ እግዚአብሔር ቀን ያዛል። ቢመሽም ይነጋል፣ ይነጋል፣ ይህንን አውቃለሁ። እንደ ጨለማ አይቀር አይቀርም፣ እግዚአብሔር ቀን አለው። ቢመሽም ይነጋል፣ ይነጋል፣ አሼኬ ታራ ሳባ፣ እንደ ጨለማ አይቀር አይቀርም፣ እግዚአብሔር ቀን አለው። እግዚአብሔር ቀን አለው ለሁሉም፣ እግዚአብሔር ቀን አለው በለው፣ እግዚአብሔር ቀን አለው ለሁሉም፣ እግዚአብሔር ቀን አለው። አንድ ጊዜ ቃሉን ሲሰጥ፣ አንድ ጊዜ መንፈስ ሲሰጥ፣ ሊሰራ ሲነሳ ነገር ሁሉ ይለወጣል ከሱ የተነሳ። እኔም ይሄ ገብቶኝ ተደግፌዋለሁ። በኃያላን መሃል ኃይል እግዚአብሔር ነው። በኃያላን መሃል ኃይል እግዚአብሔር ነው። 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 ሃሌሉያ። ኢየሱስ ጌታ ነው። ይቺን ማይክ ትንሽ ከፍ አድርጉልኝ። እግዚአብሔር የተባረከ ይሁን። እሱን ብዬ የምን ጭንቀት፣ እሱን ብዬ ያለ ስጋት ልቀመጥ እንጂ ተዘልዬ። ለምን መሰላችሁ? እኔ ማምነው ተራራው ይናዳል ያለኝን ነው። እኔ ማምነው ሸለቆ ይሞላል ያለኝን ነው። እኔ ማምነው ጉድጓዱ ተደፍኗል ያለኝን ነው። እኔ ማምነው የትውልድ አባት አደርግሃለሁ ያለኝን ነው። አላምንም ሁኔታ፣ አላምንም ችግሩን፣ አላምንም ሁኔታ፣ አላምንም ወሬውን፣ እግዚአብሔርን አምነዋለሁ ይሰራል ነገሬን። እግዚአብሔርን አምነዋለሁ ይሰራል ነገሬን። አባራባ ኢየሱስን አምነዋለሁ ይሰራል ነገሬን። ኢየሱስን አምነዋለሁ። እጆቻችሁን ከፍ አድርጉና ልቤን ልጣል እንጂ በሚያስጥለው ጌታ፣ በሱ ተደግፌ ጉልበቴን ላበርታ። ታምራት ያሳየኛል ጌታ፣ ታምራት ያሳየኛል ጌታ፣ ታምራት ያሳየኛል ጌታ። አጠገባችሁ ያለውን ሰው በጌታ በሙሉ አይናችሁ እዩትና እግዚአብሔር ታምራት ያደርጋል በሉት። ኢየሱስ ጌታ ነው። በእርግጠኝነት እነግራችኋለሁ፣ ይህንን ቀን ያዙትና እግዚአብሔር በእኛ ህይወት ላይ ታምራት ያደርጋል። ለእግዚአብሔር የሚሳነው ነገር፣ ለእግዚአብሔር የሚሳነው ነገር ይኸውላችሁ፣ አሁን እኮ የሆነ ሰው እየጠራው አይደለም፣ ማንም ላይ እየተደገፍን አይደለም። ሰማይና ምድርን የፈጠረ አልፋና ኦሜጋ የሆነ ያለና የሚኖር እሱ ተአምረኛ ነው። ቅድም ለያሬድዬ እየነገርኩት ነበረ። በየቀኑ ታምራት አለ። መቼ መቼ? መቼ መቼ? መቼ መቼ? የጸለይኩ ቀን፣ የጸለይኩ ቀን አይደለም። ይኸውልህ እሱ ታማኝ ነው። እኔ ሳልታመን እሱ ይታመናል። በየቀኑ ተአምራት አለ። እያያችሁት አጠገባችሁ ያለውን ሰው በየቀኑ ተአምራት አለ በሉት። የእግዚአብሔር ልጆች ደስ ይበላችሁ፣ በየቀኑ ተአምራት አለ። መቼ መቼ? አንዴ ጮክ በሉና ንገሩኝ። መቼ መቼ? መቼ መቼ? በየቀኑ ተአምራት አለ። በየቀኑ ባህር ይከፈላል። በየቀኑ እግዚአብሔር ለእኔና ለእናንተ ድንቅና ተአምራት ያደርጋል። እልልታ፣ ጭብጨባ፣ ከፍ ያለ ምስጋና። እያሸበሸብን ክብር እየሰጠ ነው። ሃሌሉያ! እናውጃለን ይህንን ተአምራት። እሰይ፣ እሰይ። ሃሌሉያ! እኔ ማምነው ተራራው ይናዳል ያለኝ ነው። እኔ ማምነው ሸለቆ ይሞላል ያለኝ ነው። እኔ ማምነው ቀንበሩ ተሰብሯል ያለኝ ነው። እኔ ማምነው ሰላም ይበዛል ያለኝ ነው። አላምንም ሁኔታ፣ አላምንም ችግሬ፣ አላምንም ሁኔታ፣ አላምንም ችግሬ፣ እግዚአብሔርን አምነዋለሁ ይሰራል ነገሬ። እግዚአብሔርን አምነዋለሁ ይሰራል ነገሬ። ኢየሱስን አምነዋለሁ ይሰራል ነገሬ። ኢየሱስን አምነዋለሁ ይሰራል ነገሬ። ልቤን ልጣል እንጂ በሚያስጥለው ጌታ፣ በሱ ተደግፌ ጉልበቴን ላብርታ። ልቤን ልጣል እንጂ በሚያስጥለው ጌታ፣ በሱ ተደግፌ ጉልበቴን ላበርታ። ታምራት ያሳየኛል ጌታ፣ ታምራት ያሳየኛል ጌታ፣ ታምራት ያሳየኛል ጌታ። ታምራት ይችላል ኢየሱስ፣ ታምራት ያሳየኛል ጌታ፣ ታምራት። ኧረ እኔም ማምነው፣ እኔም ማምነው ተራራው ይናዳል ያለኝ ነው። እኔም ማምነው ሸለቆ ይሞላል ያለኝ ነው። እኔም ማምነው ቀንበሩ ተሰብሯል ያለኝ ነው። እኔም ማምነው ሰላም ይበዛል ያለኝ ነው። አላምንም ሁኔታ፣ አላምንም ችግሬን፣ አላምንም ሁኔታ፣ አላምንም ዙሪያዬን፣ እግዚአብሔርን አምነዋለሁ ይሰራ። አንተ በለው፣ እግዚአብሔርን አምነዋለሁ። አዎ፣ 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 እግዚአብሔርን አምነዋለሁ ይሰራል ነገሬ። ኧረ፣ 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 ልቤን ልጣል እንጂ በሚያስጥለው ጌታ፣ በሱ ተደግፌ ጉልበቴን ላብርታ። ልቤን ልጣል እንጂ በሚያስጥለው ጌታ፣ በሱ ተደግፌ ጉልበቴን ላበርታ። ታምራት ያሳየኛል ጌታ፣ ታምራት፣ ታምራት ያሳየኛል ጌታ፣ ታምር ይችላል እግዚአብሔር። ታምራት ያሳየኛል ጌታ። ተወራርጃለሁ እኔማ አባት አለኝ ብዬ፣ ተወራርጃለሁ እኔማ ይፈውሳል ብዬ፣ ተወራርጃለሁ እኔማ ያሻግራል ብዬ፣ ተወራርጃለሁ እኔማ ያግዘኛል ብዬ። አይጥልማ፣ አይረሳማ፣ አይጥልማ፣ አይረሳማ፣ ይታመናል እግዚአብሔር። አይጥልማ፣ ይታመናል እግዚአብሔር። አይረሳማ፣ ይታመናል እግዚአብሔር። አይጥልማ፣ ይታመናል። አሸብሽቡለት እናንበብና። ተወራርጃለሁ እኔማ አባት አለኝ ብዬ፣ ተወራርጃለሁ እኔማ ይፈውሳል ብዬ፣ ተወራርጃለሁ እኔማ ያድነኛል ብዬ፣ ተወራርጃለሁ እኔማ ያሻግራል ብዬ። አይጥልማ፣ አይረሳማ፣ አይጥልማ፣ ኧረ እሱ አይረሳማ፣ ይታመናል እግዚአብሔር። አይጥልማ፣ ይታመናል እግዚአብሔር። አይረሳማ፣ ይታመናል እግዚአብሔር። አይጥልማ። ሃሌሉያ! ከእሳቱ ኢየሱስ የወጣሁኝ ትንታግ እንደሆንኩኝ ያላወቀው ጠላት እንቅልፋም ነህ ብሎ ሲከሰኝ መስሎት ነበር እኔ የሚያገኘኝ። የአባቴ መርዝ ምን ይሆናል ብዬ ቆሜ ነበር እጄን አጣምሬ። ልክ እንደ ሰው ተጠቅሞ የማይጥለው በአዲስ ምዕራፍ ነገሬን ጀመረው። ዛሬ ነው ዛሬ ነው እልልታ የሚሰማው። ዛሬ ነው ዛሬ ነው እልልታ። ዛሬ ነው ዛሬ ነው እልልታ የሚሰማው። ዛሬ ነው እልልታ የሚሰማው። ጣልቃ ሲገባ ጌታ ጣልቃ ሲገባ ይሞታል ያለው ጠላቴ ግራ ተጋባ። ጣልቃ ሲገባ ጌታ ጣልቃ ሲገባ ይጨንግፍ ያለው ጠላቴ ግራ ተጋባ። ዛሬ ነው ዛሬ ነው እልልታ የሚሰማው። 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 ክብራችን አንተ ዝርግፍ ጌጣችን ውበታችን ጌታ አባታችን በጨለማ ላይ የምታበራ የንጋት ኮከብ አንተ ነህና ከፍ በል። የይሁዳ አንበሳ ሞትን ገዳዬ የዳዊት ዘር ነህ ኤልሻዳዬ ሲኦል ድል ነስተህ ቀንበር ሰባሪ ዘራችን ይሁን ላንተ ዘማሪ ከፍ በል። ያንተ በመሆኔ ኮራሁኝ እኔ። የኔ ነህ ሲለኝ ደስ ደስ አለኝ። አይቻለሁ በምድር ላይ የኔ ኢየሱስ ብቻ ጥግ በላይ። ሁሉም ነገር ልክ አለው የኔ ጌታ ብቻ አቻ የሌለው፣ አቻ የሌለው፣ አቻ የሌለው፣ አቻ የሌለው ኢየሱስ ነው። ወደር የሌለው፣ ወደር የሌለው፣ ወደር የሌለው ኢየሱስ ነው። ምድር አልቻለችም አለቃዋን ይዛ መልሳ ደፋችው ፈጣሪዋን ታዛ። ዓለምና ሰይጣን ሲኦል ያልቻለው የእኛ ኢየሱስ ብቻ አቻ የሌለው፣ አቻ የሌለው፣ ወደር የሌለው የኔ ጌታ ብቻ። አቤት እልልታ! አቻ የሌለው፣ ወደር የሌለው የኔ ኢየሱስ ብቻ። ለክብሩ ለኃይሉ ቢዘመር ለስሙ ቢወራ በምድር አይበቃማ ለእግዚአብሔር፣ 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 ለእግዚአብሔር። አረ ይዘመር ለእግዚአብሔር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እጆቻችሁ ከፍ አድርጉና አንድ ጊዜ ጩኹና በየቀኑ ተአምራት አለ በሉ። ይበቅላል፣ ይበቅላል አዲስ ነገር። ይሄማ ቀላል ነው ለእግዚአብሔር። በጌታ አንዴ ላስቸግራችሁ፣ አጠገባችሁ ያለውን ሰው ያዙትና እያያችሁት ይሄማ ቀላል ነው አዲስ ነገር፣ ይሄማ ቀላል ነው ለእግዚአብሔር። ንገሩልኝ፣ ንገሩ በሉት። ይበቅላል፣ ይበቅላል አዲስ ነገር፣ ይሄማ ቀላል ነው ለእግዚአብሔር። አሜን፣ አሜን፣ አሜን። አሜን፣ አሜን፣ አሜን። በሚመጣው ዘመን ስማችሁን ተናገሩና በሚመጣው ዘመን ቢኒ ስር ይሰዳል። በሌሊታችን ላይ ብርሃን ይወለዳል። ድንቅ ዓመት ይሆናል። የተድላ የፍሬ በቤታችሁ ደስታ ይሆናል ዝማሬ። ኧረ አሜን፣ አሜን፣ አሜን። አሜን፣ አሜን፣ አሜን። ጭንገፋና ሞትን ጠላት እያወጀ በቸርነት ዓመት። ዓመታትን ጌታ እያቀዳጀ በድል ይመራሻል፣ በድል ይመራሃል። ቀድሞ ከፊታችን የምንታመንበት ብርቱ ነው ጌታችን። አንድ ረጅም አድርጋችሁ አሜን በሉ እስኪ። ሃሌሉያ። ኢየሱስ ጎይታ እዩ። እስኪ ነዚ እግዚኣብሔር ብጣቕዒት ብእልልታ ዘለና ኩሉ እስኪ ክብሪ ነምጽእ። ሃሌሉያ። ኢየሱስ ጎይታ እዩ። ክብሪ ኩሉ ንኣምላኽ ይኹን። ከመይ ውዒልኩም? ኩሉ ሰላም ድዩ? ኩሉ ጽቡቕ ድዩ? ክብሪ ኩሉ ንኣምላኽ ይኹን። ንመጀመርያ ግዜ ናብ ጴንኤል ቤተ ክርስቲያን ዝመጸ ጋሻ እንድሕር ኣሊና፣ እስኪ ኢዱ ሓፍ የብለልና። ክብሪ ንኣምላኽ ይኹን። ንመጀመርያ ግዜ ዝመጸ ጋሻ እንድሕር ኣሊ፣ ኢየሱስ ጎይታ እዩ። እግዚኣብሔር ይመስገን። እስኪ ኣጣቕዕሎም፣ እንቋዕ ደሓን መጻኹም። ፕሬዝ ጋድ። ካልእ ጋሻ እንድሕር ኣልዩ፣ እንቋዕ ደሓን መጻኹም። እዚ ናይ መበል 16 ዓመት ጽምብል ነብዕለሉ እዩ። ክብሪ ንኣምላኽ ይኹን። እግዚኣብሔር እንታይ ይገብር? የቑጽር። ክብሪ ንኣምላኽ ይኹን። ሙሴ እንታይ ኢሉ መሲልኩም? ኣብ ምድረ በዳ ከሎሲ እንታይ ኢሉ? ጥበበኛ ልቢ ምእንታን ክንረክብሲ መዓልትታትና ክንቆጽር መሃረና ኢሉ። ፕሬዝ ጋድ። ኢየሱስ ጎይታ እዩ። ስለዚ ምቑጻር መዓልትታት ካብ መን እዩ? ካብ እግዚኣብሔር እዩ። ክብሪ ንኣምላኽ ይኹን። መዓልትታት እንድሕር ተቖጺሩ ዓመታትም ይቑጸር እዩ። ክብሪ ንኣምላኽ ይኹን። ክንደይ ኣብጽሔና? 16። እስኪ ነዚ ኣምላኽ ብጣቕዒት ብእልልታ ብዘለና ኩሉ ክብሪ ናምጽእ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ እዚ ናይ ጽምብል ክስታይና ሎሚ ተጀሚሩ ኣሎ። ጽባሕ ድማ ካብ ሰዓት 9 ዝጅምር ኣሎ ቀዳማይ እብረ፣ ካልኣይ እብረ ድማ ሰዓት 11:30 ዝቕጽል ኣሎ። ክብሪ ንኣምላኽ ይኹን። ሳልሳይ ድማ ሰዓት 5 ንመንእሰያት ዘተኮረ ድማ ኣለና። ክብሪ ንኣምላኽ ይኹን። ስለዚ ከምቲ ዝሓለፈ ሰሙን ዝተባህለ እቲ ቀዳማይ ሽፍት ውሕድ ስለ ዝብል ሰብ፣ ሕጂ ድማ ኮንፈረንስ ስለ ዘለና ብብዝሒ ሰብሲ ናብቲ ቀዳማይ ሽፍት ምእንታን ክመጽእ ነተባብዕ። ክብሪ ንኣምላኽ ይኹን። ስለዚ ጽባሕ ናይ ንግሆ ክትመጹ ትኽእሉ እንድሕር ኮይንኩም፣ እንድሕር መጺኹም ነቶም ኣጋይሽና ቦታ ምእንታን ክንረክብ፣ እቲ ካልኣይ ስለ ዝመልእ ቦታ ምእንታን ክንረክብ ፈርስት ሽፍት ክትመጹ ብምሕረት ኣምላኽ ይሓተኩም። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ካልእ ድማ እዚኣ መጽሓፍ ዘይገዝአ እንድሕር ኣልዩ፣ ቅድሚ ሕጂ ፓስተር ጎይቶም ሒዙልና መጺኡ ነይሩ፣ ገዚእናያ። ሕጂ ድማ ሒዝዎ ዝመጽእ ኣሎ። መዝሙር እንታይ ንግበር? ኣልዕሉ እዩ ዝብል። ክብሪ ንኣምላኽ ይኹን። ስለዚ ብዛዕባ ኣምልኾ፣ ብዛዕባ እንታይ ወርሺፕ ብጣዕሚ ጽቡቅ ገይሩ ክስታይ ዝገብር መጽሓፍ እዩ። እቲ ሒዝዎ ዝመጸ ኩለን መጽሓፍቲ እንታይ ንግበር? ነትርፈን። ክብሪ ንኣምላኽ ይኹን። ብድሕሪት ኣሎ፣ ካብኡ እንዳገዛእና ክንጥቀም ንኽእል ኢና። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሕጂ ድማ ብደቅና ዝተዳለወ ፕሮግራም ኣሎ። ንደቅና ናብዚ ክዕድሞም እየ። ክብሪ ንኣምላኽ ይኹን። እስኪ ኣጣቕዕሎም። ክብሪ ንኣምላኽ ይኹን። ፕሬዝ ጋድ። Greetings, Peniel Church family. I hope this message finds you well by the grace of God. My name is Christian. I have some announcements to share with you all today. We will be presenting individuals memorizing the Gospel of John, and another individual memorizing the book of Proverbs, and another individual memorizing Ephesians. I'm sorry. Proverbs 31. The sayings of King Lemuel, an oracle his mother taught him. O my son, O son of my womb, O son of my vows, do not spend your strength on women, your vigor on those who ruin kings. It is not for kings, it is not for kings, O Lemuel, to drink wine, not for rulers to crave beer, lest they drink and forget what the Lord decrees and deprive all the oppressed of their rights. Give beer to those who are perishing wine to those who are in anguish. Let them drink and forget their poverty and remember their misery no more. Speak up for those who cannot speak for themselves, for the rights of all who are destitute. Speak up and judge fairly, defend the rights of the poor and needy. A wife of noble character, who can find? She is worth far more than rubies. Her husband has full confidence in her and lacks nothing of value. She brings him good, not harm, all the days of her life. She selects wool and flax and works with eager hands. She is like the merchant ships bringing her food from afar. She provides food for her family and portions for her servant girls. She considers a field and buys it. Out of her earnings, she plants a vineyard. She sets about her work vigorously. Her arms are strong for her tasks. Her arms are strong for her tasks. She sets about her work vigorously. She sees that her trading is profitable and her lamp does not go out at night. In her hand, she holds the distaff and grasps the spindle with her fingers. She opens her arms to the poor and extends her hands to the needy. When it snows, she has no fear for her household, for all of them are clothed in scarlet. She makes coverings for her bed. She is clothed in fine linen and purple. Her husband is respected at the city gate, where he takes a seat among the elders of the land. She makes linen garments and sells them and supplies the merchants with sashes. She is clothed with strength and dignity. She can laugh at the days to come. She watches over the affairs of her household and her lamp, no, and does not eat the bread of idleness. Many women do noble things, but you surpass them all. Charm is deceptive and beauty is fleeting, but a woman who fears the Lord is to be praised. Give her the reward she has earned, and let her works bring her praise among the city. As for you, you were dead in your transgressions and sin, in which you used to live when you followed the ways of this world, the ruler of the kingdom of the air, the spirit who is now at work in those who are disobedient. And you also lived among them at one time, gratifying the cravings of our sinful nature and following its desires and thoughts. Like the rest, you were all by nature objects of wrath. But because of his great love for us, God, who is rich in mercy, made us alive in Christ. After this, Jesus went to Jerusalem of the regions of Sabbath. Near the precincts of Jerusalem, there are pool with five gents and cents. It is called Bethesda, and I could school of the sick people were lying in the gents of built of the lamp of the pavilion. Thank you so much. That was a powerful word from all of you. And parents, I encourage you to send your children to Zoom meeting in Mondays to Wednesdays and Thursdays, 6 p.m. till 7 p.m. Thank you. May God bless you. እስኪ ኣጣቕዕሎም። ክብሪ ንኣምላኽ ይኹን። እግዚኣብሔር ይባርኩም። ብጣዕሚ ደስ ዝብል። ክብሪ ንኣምላኽ ይኹን። ወንደርፉል። እቲ ኣብ ውሽጦም ዝተዓቖረ ቃል እንታይ ክገብሮም እዩ? ንዘመኖም ከሳልዮም እዩ። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ሕጂ ድማ ሞባእ ክእከብ እዩ። ክብሪ ንኣምላኽ ይኹን። ግርማይ ሓውና ክጽልየልና እዩ። ኢየሱስ ጎይታ እዩ። ቅዱስን ዘለኣለማውን ዝኾንካ እግዚኣብሔር ኣምላኽና፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ንስኻስ ኣልፋን ኦሜጋን መወዳእታን መጀመርታን ዘይብልካ ህያው ያህዌ ኣምላኽና፣ ንስኻ በይንኻ ኢኻ። ክብሪ ንዓኻ ይኹን። ከምዚ ዓይነት ኣምላኽ ብመንፈስካ ምሳና ክትሓድር ስለ ዝመረጽካ ኸኣ ክብሪ ንህበካ ኣለና። ኢኻ እንሆ እግዚኣብሔር ኣምላኽ ከምቲ ቃልካ ዝብሎ፣ ብኹሉ ጥሪትኩምን ብኹሉ ገንዘብኩምን ንእግዚኣብሔር ኣምላኽ ኣምልኽዎ ኢኻ ትብል እሞ፣ ከምቲ ቃልካ ንሕና ኸዓ ካብቲ ዝባረኽካና ንባረኸካ ኣለና። ከምቲ ቃልካ ዝብሎ ዕጽፊ ዕጽፍታት ጌርካ ስለ ዝተመልሰልና ኸዓ ተመስገን ንብል ኣለና። ኩሉ ክብሪ ንወድኻ ኢየሱስ ይኹን። በስመ ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ኣምላኽና ይኹን። ኢየሱስ ጎይታ እዩ። መሬታ እግዚኣብሔር ይባረኽ። ኣምላኽ ኣብ ማእኸልና ኣሎ። ንኣይ ነፍሰይ ረስሪሳ እያ። እግዚኣብሔር ይባረኽ። እስኪ ዝተሓጎሰ እግዚኣብሔር ይባረኽ። ህልውንኡ ኣብ ማእኸልና ዝተሰምዖ ሰብ ብጭብጨባ ብእልልታ ነዚ ጎይታ እዚ ሓንሳእ ንባርኮ። ደጊምና ንወስኸሉ፣ ንወስኸሉ። እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። እግዚኣብሔር ይባረኽ። እግዚኣብሔር ሰናዩ፣ ጸግኡ ድማ ንዘለኣለም፣ ምሕረቱ ኸዓ ንውሉድ ወለዶ ይነብር። እግዚኣብሔር ይባረኽ። እዘን 16 ዓመት ደስገረና ተሰከመና ኣምላኽ ድማ እግዚኣብሔር ይባረኽ። ፍቓድኩም እንድሕር ኮይኑ ካብ ዘለናዮ ሓንሳብ ብድድ ኢልናስ ነዚ ጎይታ እዚ እስኪ ክብሪ ንሃቦ። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ስምካ ይባረኽ። ሃሌሉያ። ነመስግነካ ኣሎና። ኣሜን። ኣእዳውና ይዘርጋሕ እሞ ካብ ልብና። ሃሌሉያ። ክብሪ ንዓኻ ይኹን። ክብሪ ንዓኻ ይኹን። ክብሪ ንዓኻ ይኹን። 16 ናይ ምህረት ናይ ጸጋ ዓመታት ርኢና ኢና እሞ ክብሪ ንህበካ። ክብሪ ኩሉ ብስም ኢየሱስ ክርስቶስ ተጠቕሊሉ ንዓኻ ይኹን። ንፈትወካ ኢና፣ ነኽብረካ ኢና። ብስም ኢየሱስ ክርስቶስ እግዚኣብሔር ኣቦ፣ ብዘለና ዓቕሚ፣ ቋንቋ፣ ክእለት ኩሉ በኢየሱስ ክርስቶስ ስም ንስኻ ልዕል ልዕል በል ንብለካ ኣሎና፣ ነኽብረካ ኣሎና። በኢየሱስ ክርስቶስ ስም ኣሜን። እግዚኣብሔር ይባርኩም። ኣብ ዘለኹም ኮፈሉ። እግዚኣብሔር ይባረክ። እግዚኣብሔር ይመስገን። ከይሓሰብክዎ ተዓጽየ ኣለኹ ለካ፣ ይቕሬታ ስለ ድምፀይ። እግዚኣብሔር ይባረኽ። ኢየሱስ ጎይታ እዩ። መዘምራን እግዚኣብሔር ይባርኩም እስኪ በልዎም። እግዚኣብሔር ይባረኽ። ለኽባርኩም። እግዚኣብሔር ይመስገን። ያሬድን ቲቲን ድማ እግዚኣብሔር ይባረኽ። ኣብ ማእኸልና ከምዚ ዓይነት ሰባት ምሳና ስለ ዘለኹም ደስ እዩ ዝብለና። We honor you። እግዚኣብሔር ይባርኩም ኢልና እስኪ እግዚኣብሔር ይባረኽ። ኣንሳእ ንያሬድን ንቲቲን እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። ፓስተር ቢኒ ወንደርፉል፣ እግዚኣብሔር ይባረክ። ነፍሲ እኔ ረስርሳለች። እግዚኣብሔር ይባርክ። እስኪ እግዚኣብሔር ይባርክ በሉት። እግዚኣብሔር ይባረክ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ሕጂ ብቐጥታ ናብ ቃል እግዚኣብሔር ክንሓልፍ ኢና። ሎም መዓልቲ ዘገልግለና፣ ኣብዘን መዓልታት እውን ዘገልግለና ሓውና ፓስተር ጎይትኦም እዩ። ኣሚ ኣብ ናይ ኣገልግሎት ስልጠና ኣብ ዝነበረና ግዜ መፂኡ ኣሎ። ፓስተር ጎይትኦም ድማ ብዙሕ ኢንትሮዳክሽን ዘድልዮ ኣይኮነን። ነዊሕ ዓመታት ንጎይታ ዘገልገለ ሰብ እዩ። ካብ ኣብ ኣስመራ እንዳ ገብርኤል ጀሚሩ ዳሕራይ ነዊሕ ዓመታት ሙሉ ወንጌል፣ ሕጂ ድማ ኣብ ዋሽንግተን ዲሲ ኤቤኔዘር ቸርች ነዊሕ ግዜ ኣገልጊሉ ኣሎ። ብፍላይ ሕጂ ድማ እንዳተንቀሳቐሰ ኣብ ብዙ ቦታታት የገልግል ኣሎ። እግዚኣብሔር ይመስገን። ብጣዕሚ ንፈትዎ ነኽብሮ ሓውና ኣብ ማእኸልና ስለ ዘሎ ብጣዕሚ ደስ ይብለና። ሕጂ ድማ ናይ ሚድያ ሚኒስትሪ ድማ ጀሚሩ ኣሎ። ብዋናነት ወንጌል ንምስባኽ ሰሙን ሰሙን ወንጌል በቃ ይሰብኽ ኣሎ ኣብ ዩትዩብ። ስለዚ ጎይትኦም ገብረ ዮናስ ኢልኩም ተኣቲኹም ሰብስክራይብ ድማ ተጌርኩም ኣይክፈልን። ኩላህና ሰብስክራይብ ንግበር። እግዚኣብሔር ይባረኽ። ድማ ወንጌል እዩ ዝሰብኽ እሞ ኩላትና በብዚ ዘለና ፕላትፎርም ሼር ንግበረሉ። እግዚኣብሔር ይባረኽ። ነብፅሕ። እግዚኣብሔር ይመስገን። ሕጂ እምበኣር እግዚኣብሔር ይባረኽ። ልብና ይዳሎ እሞ እግዚኣብሔር ይባረኽ። ጎይታ ክዛረበና እዩ። ጎይታ ክዛረበና እዩ። ካብ ኣንቶይ ትማሊ ዲና ነእለም ነርና ምስ ፓስተር፣ መንፈስ ቅዱስ ዝሰርሕ ብግዜ ምንዋሕ ብገለ ኣይኮነን። ኣብ መንፈስ ቅዱስ ኣበይ ይሰርሕ ተኢልኩም ኣብ ዝተዳለወ ልቢ። ጴጥሮስ ምስ መጸ ትዝክሩ ኢኹም ምሽ? ቆርኔሌዎስ ልቡ ስለ ዝተዳለወ ብምምጻእካ ጽቡቕ ገበርካ ኢሉ ተቐቢልዎ። ነቲ ዘለካ ዘበለ ኩሉ ክትዛረበና ንሕና ኣብዚ ኣለና ምስ በለ እግዚኣብሔር ይመስገን። እግዚኣብሔር ይባረኽ። ናይ ጴጥሮስ ስብከት ከማን ከይተወደአ እዩ መንፈስ ቅዱስ መጺኡ። እግዚኣብሔር ይባረኽ። ስለዚ ልብና ድሉው እንድሕር ኮይኑ ሲ መንፈስ ቅዱስ ክረኽበና እዩ። እግዚኣብሔር ይባረኽ። ስለዚ ሕጂ ልብና ኣዳሊና ነቲ መልእኽቲ ድማ ሒዙልና ዝመጸ ሓውና ድማ ኣኽቢርና ካብ ዘለናዮ ኩላትና ብኽብሪ ክንትስእ ክሓተኩም እየ እሞ እግዚኣብሔር ይባረኽ። ንፓስተር ጎይቶም ናብዚ ክዕድሞ እየ። እግዚኣብሔር ይባረኩም። ኣዝዩ ደስ ኢልኒ። ኣብ 10 ወርሒ ዘይመልእ ካልኣይ ግዜ መምላሰይ ኣዝዩ ደስ ኢልኒ። ወዲ ማሕበር ኮይኑ ተሰሚዕኒ። ክብሪ ንኣምላኽ። ቃል እግዚኣብሔር ደው ኢልኩም ከለኹም ኤርምያስ 29:11። ስም ኣምላኽ ይባረኽ። ፓስተር ሓወይ ቢንያም ኣብ መዝሙሩ ነዚ ሎም መዓልቲ ዝብሎ ኩሉ ኢልዎ ኣሎ። ክድገም እዩ ማለት እዩ። ስም ኣምላኽ ይባረኽ። እግዚኣብሔር በዝን በትን ብኩሉ እዩ ይዛረብ። ኣብዛ ጥቕሲ እዚኣ ክንርኢ ከለና ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን። መልእዋታ እሞ ብድሕሪኣ ደላ። መን እዩ ዝብል ዘሎ ከምኡ? እግዚኣብሔር ይባረኩም። ኣብ ዘለኹም ኮፍ በሉ። ናይ እግዚኣብሔር ህልውናስ ኣብዚ ቦታ ዘሎ። ጸሎትሲ ስርዓት ኣይኮነን። ኩሉ ግዜ ክንጽሊ ህልውና እግዚኣብሔር ድሮ ነዚ ቦታ እዚ መሊእዎ ስለ ዘሎ እግዚኣብሔር ስሙ ብሩኽ ይኹን። ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። መን እዩ ዝብል ዘሎ? እግዚኣብሔር። ስለዚ መፈጸምታን ተስፋን ናይቲ ትሓልፍዎ ዘለኹም ምእንቲ ክገብር ኣነ ዝሓስቦ ዘለኹ እፈልጥ እየ። እግዚኣብሔር ኩሉ እዩ ዝፈልጥ። እስኪ በሉ ነዚ ቦታ ምልእዎ። ኣሜን። ኩነታተይ ይፈልጥ፣ ነገራተይ ይፈልጥ፣ ዝሓልፎ ይፈልጥ፣ ዝኾንክዎ ይፈልጥ፣ ዝኾኖ ይፈልጥ። እግዚኣብሔር ኩሉ እዩ ዝፈልጥ በሉ ደጊምኩም ኣጆኹም። ኣሜን። እግዚኣብሔር ኩሉ እዩ እንታይ ዝገብር? ዝፈልጥ። እግዚኣብሔር ስሙ ብሩኽ ይኹን። እምበኣር እዚ ምዕራፍ እዚ ንኸመይ ዝኣመሰሉ ሰባት እዩ ዝወሃብ ዘሎ? እዚ ዝመስል ዓይነት መልእኽቲ ክትሪኦ ከለኻ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምታ ዘለዎ፣ ተስፋ ዘለዎ እዩ እምበር ናይ ክፉእ ኣይኮነን ክብል ከሎ እግዚኣብሔር ኣብ ከመይ ኩነታት ንዘለዉ ሰባት እዩ ዝዛረቦ ዘሎ? ኣብዚ እዋን እዚ ህዝቢ እስራኤል ብምሉኡ ኣብ ትሕቲ ባቢሎን ብባርነት ኣብ ዝግዝኣሉ ዘሎ ሰዓት እዩ። ኣነ ዝሓስበልኩም ዘለኹ ሓሳብ እፈልጦ እየ ዝብል ዘሎ። ንሓደ ሰብ እናብላዕኻ እናስተኻ ጽቡቕ ኩነታት እናሕለፍካ ኣነ ዝሓስበልካ ዘለኹ ሓሳብ እፈልጦ እየ እንድሕር ኢልካ እንታይ ምበ ሪኦ እንድየ ዘለኹ፣ እዚ ሪኦ እንድየ ዘለኹ፣ እቲ ዝኸውን ዘሎ እኮ ፈልጦ ኣለኹ እዩ ዝብል። ኣየድልየካን እዩ ምዝራብ። እዚ ቃል እዝን እቲ ዝሓልፍዎ ዘለዉ ኩነታትን ግን ዘይሰማማዕ እዩ። ህዝቢ እስራኤል ብባርነት እዩ ዝሓልፍ ዘሎ። እግዚኣብሔር ዝብል ዘሎ ኸዓ ኣነ ዝሓስቦ ዘለኹ ሓሳብ እፈልጦ እየ። ስሙ ብሩኽ ይኹን። ጽቡቕ ነገር ከውጻሉ እየ ዝብል ዘሎ። እቲ ትሓልፍዎ ዘለኹም ከምኡ ኢሉ ኣይውዳእን እዩ ነገርኩም እዩ ዝብል ዘሎ። ስም እግዚኣብሔር ይባረኽ። ኣሜን፣ ኣሜን፣ ኣሜን። ብምንታይ ኩነታት ከም ትሓልፉ ሎሚ እውን ኣይፈልጥን። እግዚኣብሔር ዝሓስበልኩም ሓሳብ ሓሳብ ደሓን እዩ። እግዚኣብሔር ዝሓስበልኩም ሓሳብ ተስፋን መወዳእታን ዘለዎ ሓሳብ እዩ ድሓስብ። ኣሜን። ሓደ ሓቂ ክነግረኩም እየ። ንሕና ንእግዚኣብሔር እንደየሰማምዓና ነገር ክነግረኩም። ንሕና ንሓልፎ ኢና ንርኢ፣ እግዚኣብሔር ግን እቲ ንበጽሖ እዩ ዝርኢ። ሃሌሉያ። እቲ ክንሓልፍ ከለና ብኹነታት ዘይጥዑምን ንነገራትና ዘይጽቡቕን ነገር እዩ ዝመስል። እግዚኣብሔር ግን መወዳእታ እዩ ዝሪኦ። ክወስደካ ከሎ ነቲ ፍጻሜ እናረኣየ ዝወስድ። ስለዚ ኩነታትና ስለ ንርኢ፣ እቲ ዝተዛረቦ ዘረባ ምስቲ ናህና ህይወት ስለ ዘይጥዕም፣ ብዙሕ ግዜ እነጉረምርመሉ ሰዓታት እዩ እዚ ሰዓት እዚ። ባርነት ከቢድካ፣ ሰንሰለት ኣብ እግርኻ፣ ኣርዑት ኣብ ዝባንካ ተጻዒኑ ከሎ፣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ ክብል ከሎ እግዚኣብሔር ንኹነታትካ ከማን ኣይመስሎን እዩ። እንተኾነ ግን እቲ ትሓልፎ ዘይኮነ እቲ ትበጽሖ እዩ እግዚኣብሔር ዝርኢ ዘሎ። ሃሌሉያ! ክብሪ እስኪ ምጽእሉ ብእልልታ ብጣቕዒት። ይፈልጥ እዩ ንሱ፣ ይፈልጥ እዩ ንሱ፣ ዝገብሮ ይፈልጥ እዩ። ንሱ ዝገብሮስ ይፈልጥ እዩ። እግዚኣብሔር ኩሉ እዩ ዝፈልጥ ኢላቶ ሃና። ኣሜን እምበር ነዚ። እግዚኣብሔር እንታይ ኢላቶ? ኩሉ እዩ ዝፈልጥ ኢላቶ። ከምዛ ሰበይቲ እዚኣ ንዓይ ዝገርመኒ ኣብ መጽሓፍ ቅዱስ የለን። ሃና ማለት እኮ ዓመት ዓመት ናብ ሺሎ ክትድይብ ከላ፣ ናብቲ እግዚኣብሔር ዝሕተቶ ቦታ፣ ናብቲ ታቦት ኪዳን ዝነበሮ ክትከይድ ከላ፣ ምስ እተባጭወላ ሰብ እኮ እያ ትኸይድ። ነገራ ግን ምስ እግዚኣብሔር ዝገበረት ሰብ ስለ ዝኾነት፣ ኣታ ኣሜን። ነገራ ግን ምስ እግዚኣብሔር ዝገበረት ሰብ ስለ ዝኾነት፣ ዓመት ዓመት ናብ ሽሎ ንምኻድሲ ሓደ መዓልቲ ድሕር ኣይበለትን። ስም ኣምላኽ እተባረኸ ይኹን። ነገረይ ኣብ እግዚኣብሔር እዩ፣ ጉዳየይ ኣብ ኢድ እግዚኣብሔር እዩ ዝብል ሰብ ንቕድሚት ጥራሕ እዩ ዝኸይድ። ሃሌሉያ። ኩነታትሲ ኣይትንክፎን እዩ። ነዚኣ እግዚኣብሔር ኩሉ እዩ ዝፈልጥ ኢላቶ። ኩነታተይ ይፈልጦ፣ ነገረይ ይፈልጦ፣ ጉዳየይ ይፈልጦ እዩ። ግና ከምዚ ኢሉስ ኣይውዳእን እዩ ነገረይ። ዓመት ዓመት ናብ ሽሎ ምስታ ተባጭወላ ሰብ እያ ትድይብ ነይራ። ከመይ ምስ ዘሐጉሰካ ሰብ ክትከይድ መንገዲ ክንደይ ባህ ይብለካ፣ ከይተፈለጠካ ኢኻ ትኸይድ። ዓመት ዓመት ምስ ሓንቲ ተባጭወልካ ሰብ ክትከይድ ግን ቀሊል ነገር ኣይኮነን። እግዚኣብሔር ዝተረድኦ ሰብ ግን ነዚ መስል። ነገረይ እግዚኣብሔር ብኽብሪ ክዛዝሞ እዩ ዝብል ሰብ ግን ከምዚ እዩ ዝኸውን። ስም ኣምላኽ እተባረኸ ይኹን። ደሓር ከኣ ትፈልጡ ዲኹም? ክብሪ እዩ መዛዘሚና። ክብሪ እዩ መዛዘሚ እየ ይበል በጃኻ ኢለካ። መዛዘሚና እንታይ እዩ? ክብሪ። ሃሌሉያ። ክብሪ እዩ መዛዘሚና። እቲ ዝሃብካኒ ክብሪ ሃብክዎም እኮ ኢሉ ጎይታ የሱስ ክርስቶስ። ዮሃንስ 17 ክትርእይዎ ከለኹም ብቂ ዘይብሉ ጸሎት እየ ዝብል። በቲ ዘፍቀርካኒ ኣፍቅሮም፣ በቲ ንዓይ ዘኽበርካኒ ክብሪ ኣኽብሮም። ኣታ ክብሪ እስኪ ምጽሉ ንጎይታ የሱስ። ሃሌሉያ። ክብሪ መዛዘሚና። ክርስቶስ ኣባኻትኩም ተስፋ ክብሪ እዩ ዝብለና። ኣባኻትኩም እንታይ እዩ? ተስፋ ክብሪ። ነቶም ቀደም ዝፈለጦም፣ ነቶም ቀደም ዝመደቦም፣ ንዕኦም ጸውዖም፣ ነቶም ዝጸውዖም፣ ንዕኦም ኣኽበሮም፣ ንዕኦም ኣጽደቖም፣ ነቶም ዘጽደቖም ከኣ ንዕኦም ክብሪ መዛዘሚ እየ ይበል በጃኻ ኢለካ ሎም መዓልቲ። ሃሌሉያ። ክብሪ መዛዘሚ። መወዳእታ ነገርናሲ ናይ ደሓን እዩ። ስሙ ብሩኽ ይኹን እግዚኣብሔር። ስለዚ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ እፈልጦ ኣለኹ። እንታይ ክገብር ከም ዝደለኹ ካብዝስ እፈልጥ ኣለኹ። ደሓር ከኣ እግዚኣብሔር ኩነታት ክቕይር ዝኽእል ኣምላኽ እዩ። ኩሉ ዝኽእል ኣምላኽ እዩ። ኣጆኹም ነቲ ብጥቓኹም ዘሎ እግዚኣብሔር ኩሉ ዝኽእል ኣምላኽ እዩ በልዎ። ኣሜን፣ ኣሜን። ኩሉ ዝኽእል ኣምላኽ እዩ። ነቲ ጥዑም ማይሲ ካበይ ኣውፂእዎ መሲለኩም? ካብቲ ማራ ማይ፣ ካብቲ መሪር ነገር፣ ካብቲ ዘይጥዑም ነገርሲ ጥዑም ማይ ኣውፂኡ። ነቲ ብርሃን ካበይ ኣምፂእዎ እግዚኣብሔር? ካብቲ ጸልማት። ኣብቲ ጸልማት ብርሃን እንታይ ይኹን ኢሉ? ይብራህ ኢሉ። ክብሪ ካብ ምንታይ የምጽእ? ውርደተይ ንክብሪ ንሰናይ ኮይኑለይ ኢሉ። እግዚኣብሔር ኩነታትና ዝቕይር እግዚኣብሔር። ስሙ ብሩኽ ይኹን። ሃሌሉያ። ስለዚ ኤርምያስ ካብቶም ኣብቲ ዘመን እቲ ዝሓልፉ ዝነበረ ሰብ እዩ። ንባዕሉ ብዘይጥዑም ኩነታት እናሓለፈ ዘምጽኦ ዘሎ መልእኽቲ ግን ክንደይ ደስ ይብል። ኣነ ዝሓስበልኩም ዘለኹ ሓሳብ እፈልጦ እየ። 14 ኤርምያስ እሞ ከነንብብ ኢና፣ ክገርመኩም እዩ። ኤርምያስ 14 ካብ 8 ክሳብ 9 ዘሎ ከንብብ እየ። ኣታ ተስፋ እስራኤል፣ ብግዜ ጸበባ መድሓኒኡ፣ ስለምንታይ ኣብዚ ሃገር ከም ጋሻ፣ ከምቲ ንሓንቲ ለይቲ ዝሓድር፣ ጥራይ ዝሓድር ሓላፍ መንገዲ ኾንካ? ሕጂ ጋሻ ክትከውን ከለኻ፣ ወላ ሓንቲ ትፈልጥን ኢኻ፣ ሓቀ? ወላ ሓንቲ ትሕግዝን ኢኻ። ዘይትሕግዝ ኮንካ እዩ ድብሎ ዘሎ ንእግዚኣብሔር። ጀግና ከለኻስ ከውዕል ዘይክእል ኮንካ፣ እንታይ ደኣ እዩ እዚ ነገር እዚ? እዚ ኩነታት እዚስ ከመይ ከመይ እዩ ዝኸውን ዘሎ? ተስፋ እስራኤል ከኣ ኢኻ እዩ ዝብሎ ዘሎ። ኣታ ተስፋ እስራኤል ብግዜ ጸበብኡ መድሓኒ፣ ስለምንታይ ኣብዛ ሃገር እዚኣ ከም ጋሻ ኮንካ፣ ከምቲ ንሓንቲ ለይቲ ጥራይ ዝሓድር ዝሓልፍ መንገዲ ኮንካ? ስለምንታይ ከም ቀባሕባሓ፣ ከምቲ ከውዕል ዘይክእል ጀግና ትኸውን? ኣቱም ኣሕዋተይ፣ እቲ ቀጺሉ ዘሎ ኣንብብዎ። ዝኾነ ኮይኑስ ንስኻ ኣብ ማእከልና ኣለኻ። ኣታ ኣሜን። ኣምላኽ ብኹነታትካ ኣይዕየር። ኣምላኽ ብኹነታትካ ኣይምዘን። ብስምዒትካ ኣይምዘን። ልዕሊ ኩነታትካ እዩ። እቲ ኩነታት ኩሉ ምስ ጸብጸቦስ ብዝኾነ ኮይኑ ንስኻ ኣብ ምንታይ ኣለኻ? ኣብ ማእከልና ኣለኻ። በልዎ እስኪ፣ እዚ ክንደይ ጣዕሚ። ዝኾነ ኮይኑ፣ ኣሜን፣ ኣብ ማእከልና ኣለኻ። ኩነታትና ንዓኻ ኣይግምተካን እዩ። እንሓልፎ ነገር ንዓኻ ኣይግምተካን እዩ። ከም ሓላፍ መንገዲ ዋላ ይኹን፣ ከምቲ ንሓደ መዓልቲ ዘየውዕል ጀግና ዋላ ምሰል፣ ዝኾነ ኮይኑ ንስኻ ምሳና ኣሎኻ። ኣሜን፣ ኣሜን። ዝኾነ ኮይኑ ንስኻ ምሳና ኣለኻ። ኩነታትኩም ከመይ ይስምዓኩም ብዘየገድስ እግዚኣብሔር ምሳኹም ኣሎ። ነገርኩም እንታይ ይብለኩም ኣሎ? እግዚኣብሔር ምሳኹም ኣሎ። እንታይ ስግኣት ኣለኩም ናይ መጻኢ ብዘየገድስ እግዚኣብሔር ምሳኹም እዩ። እግዚኣብሔር ምሳና እዩ። ኣማኑኤል እስኪ በሉ። ኣሜን። ኣማኑኤል ምሳና እዩ። ምሳና እዩ። እቲ ጽሑፍ እንታይ ዝብል? መንፈስ ብዲያብሎስ ምእንቲ ክፍተንሲ ናብ በረኻ ኣውፅኦ። ኣብቲ ፈተናኹምሲ መንፈስ ቅዱስ ኢድኩም ሒዝዎ ኣሎ። ትሑዛት ኢኹም። ኣብ መዓልቲ መከራ ይኹን፣ ኣብ መዓልቲ ሽግር ይኹን፣ ኣብ ዝኾነ እዋን ብንሓልፎ ዘበለ ኩሉ እግዚኣብሔር ኩሉ ግዜ ምስ ህዝቡ እዩ። መንፈስ ብዲያብሎስ ክፍተን ናበይ ኣውፅኦ? ናብ በረኻ። ተዓዊትካ ኢኻ ከዓ ትምለስ። ኣሜን። ስዒርካ ከዓ ኢኻ ትምለስ። እግዚኣብሔር ምሳኻ ስለ ዝኾነ። ኣሜን፣ ኣሜን። እምበኣር እዚ ከምዚ ዝብል ዘሎ ኤርምያስ፣ እዚ ተስፋታት ዘምጽእ ዘሎ፣ ኩነታትና፣ ካብ ኩነታትና ንስኻ ትዓቢ፣ ካብ ነገራትና ንስኻ ትዓቢ ዝብሎ ዘሎ፣ ኣብ ቤት ማእሰርቲ ከዓ ኣትዩ መሊሱ። ኣይ እግዚኣብሔር፣ 33 ኤርምያስ ኣውጽእ እሞ ኣብኡ ዝገርም ነገር ክዛረቦ እዩ። ኤርምያስ 33 ካብ 1 ክሳዕ 3 ከንብብ እየ። ኤርምያስ ገና ኣብ ቤት ማእሰርቲ ተኣሲሩ ከሎ፣ ካልኣይ ሳዕ ከምዚ ዝብል ቃል እግዚኣብሔር ናብኡ መጸ። ኣምላኽ መሕለፊ ይስእንን እዩ እስኪ በልዎ። ኣታ መሕለፊ ይስእነልካን እዩ። ኣብ ቤት ማእሰርቲ መጻካ። እንታይ ኢና ክንብል? ኣብ ተዓጽዎ ገዛ ኣቱ። ሰላም ንዓኻ ክኹን ይብለካ። ክቡር እንዲኻ ንስኻ፣ ናይ እግዚኣብሔር እኮ ኢኻ። ብስምካ ፈለጥኩኻ ዝተባሃልካ ሕሩይ እግዚኣብሔር እኮ ኢኻ። ኣምላኽ መሕለፊ ይስእነልካን እዩ በልዎ ነቲ ብጣዕኹም ዘሎ። ኣብ ዝኾነ ቦታ፣ ኣታ ኣሜን በል። መሕለፍስ ኣይስእነልካን እዩ። ገና ተኣሲሩ ከሎ፣ ገና ተኣሲሩ ከሎስ እንታይ ዝብል ዘሎ? ቃል እግዚኣብሔር ናብኡ መጸ ይብል። ዮሃንስ እኮ፣ ዮሃንስ ራእይ 22 ምዕራፍ እኮ ኣበይ ድዩ መጺኡ? ኣብ ቤት ጳጥሞስ ደሴት እኮ እዩ። ናኹራ ማለት እዩ በዚ ናይ ዓድና። ኣብ ጽምዋ ቦታ ምስ ተኣሰረሲ ናይ እግዚኣብሔር መንፈስ መጺኡ 22 ምዕራፍ ናይ ዝመጽእ ዘመን ሂብዎ። እግዚኣብሔር መሕለፊ ይስእነልካን እዩ፣ ታወዲ። ኣሜን፣ ኣሜን፣ ኣሜን። መሕለፊ ይስእንን እዩ እግዚኣብሔር። ኣብቲ ዕጹው ዝተባህለ መጽእ ይሱ። መሕለፊ ይስእንን እዩ። ኣብ ጳጥሞስ ደሴት መጺኡ 22 ምዕራፍ። ሰብ እኮ ይረኽበካን እዩ። ሰብ ንኸይረኽበካ እኮ ኢኻ ኣብኡ ትዕጾ። እንተኾነ ግና እግዚኣብሔር ግን ምሳኻ እዩ። ኣታ ክብሪ ምጽሉ እስከ ንእግዚኣብሔር እዚ መዓልቲ እዚ። ሃሌሉያ። እግዚኣብሔር ልዕሊ ኩነታትኩም እዩ። እግዚኣብሔር ልዕሊ ኩነታትኩም እዩ። ስለዚ ተኣሲሩ ከሎ ካልኣይ ሳዕ፣ ካልኣይ ሳዕ ቃል እግዚኣብሔር መጾ። እንታይ ዝብል? ኣንብብዎ። እቲ ዝገብር እግዚኣብሔር። ኣታ ኣሜን። ኣነ ገብር፣ ኣቦይ ከኣ ይገብር። እግዚኣብሔር ኩሉ ግዜ ኣብ ስራሕ እዩ። እንታይ ይመስል ኣሎ ኩነታትና? እንታይ ይመስል ስምዒትና? ኣይንኺድ፣ ብስምዒትና ኣይንኺድ፣ ብሕዋሳትና ኣይንኺድ። እግዚኣብሔር ኩሉ ግዜ ኣብ ስራሕ እዩ። እሱ እዩ ዝብል ዘሎ። እቲ ዝገብር ዘሎ እግዚኣብሔር። ስምዒትና ከይንኣምን ድሕሪ ሕጂ፣ ኩነታት ከይንኣምን ድሕሪ ሕጂ፣ እግዚኣብሔር ኩሉ ግዜ ኣብ ስራሕ እዩ። ብኣይ ዝመጸ ኩሉ ግዜ ኣብ ስራሕ እዩ። ብኣኻ ዝመጸ ኩሉ ግዜ ኣብ ግብሪ እዩ ዘሎ። እቲ ዝገብር ዘሎ ብህልው ግዜ እዩ። እስኻ ኣብ ማእሰርቲ፣ እሱ ኸ እንታይ ይገብር ኣሎ ብዛዕባኻ? ዝገብር ዘሎ እግዚኣብሔር። ሃሌሉያ። እቲ ዝገብር ዘሎ እግዚኣብሔር፣ ከጽንዕ ዘዳሉ ዘሎ እግዚኣብሔር፣ እግዚኣብሔር ከኣ ዝስሙ ከምዚ ይብል ኣሎ፣ "ጸውዓኒ ጥራሕ፣ ኣነ ኸኣ እንታይ ክገብር እየ? ክምልሰልካ እየ። ዘይትፈልጦ ዓብይን ስውርን ነገር ከኣ እንታይ ክገብር እየ?" እወ፣ ደይሰርሕ ዘለኹ ኣይምሰልካ፣ እሰርሕ ኣለኹ፣ እገብር ኣለኹ። እግዚኣብሔር ኣቦ ይገብር፣ ኣነ ኸኣ እገብር። ኩሉ ግዜ እግዚኣብሔር ኣብ ስራሕ እዩ። ስም ኣምላኽ ይባረኽ። ክልተ ጥቕሲ ከንብብ እየ። እቲ ሓንቲ ማርቆስ 15:32። ብዙሕ ግዜ ጸገማትና ኩነታትና ኢና ንርኢ። ኣብ ከምዚ እዋን ከዓ እግዚኣብሔር ንርስዖ። ኩነታትና ዓቢና ክንርኢ ከለና እግዚኣብሔር ነድቅቆ። እግዚኣብሔር ዓብዪ እዩ ክንብል ከለና ግና ነገርና እዩ ዝደቅቕ። ሃሌሉያ። እግዚኣብሔር ኢኻ ክትዕብዮ ዘለካ። ብስምዒትናን ብንሪኦ ኩነታትን ኣይኮንናን ንኸይድ። እቲ ናይ ቃሉ ሓቅነትን እቲ ጽኑዕ ዝኾነ ቃሉ፣ እቲ ትኹል ዝኾነ ዝተተኽለ ቃልን እቲ ኣብ ሰማያት ጸኒዑ ዘሎ ቃልን ግን ከምኡ እዩ። ኣነ ዝሓስበልኩም ዘለኹ ሓሳብ ፈልጦ እየ ተኢሉ እግዚኣብሔር ዝሓስቦ ይፈልጥ እዩ። ኣብዚ ጽሑፍ ከምዚ ይብል፣ ምስ መሰየ ደቀ መዛሙርቱ ናብኡ ቀሪቦም፣ እዛ ቦታ እዚኣ በረኻ እያ፣ ምድሪ ኸኣ መሲኡ። እምበኣርሲ እዞም ሰብ ናብ ዓድታት ኣትዮም ንርእሶም እንጌራ ክዕድጉ ኣሰናብቶም በልዎ። እስኪ በልዋ እታ ናይ መወዳእታ፣ ኣሰናብቶም፣ ኣሰናብቶም። ምስቲ ኩሉ ዝኽእል ከለኻስ እንታይ ይብሉ ኣለዉ? ኣሰናብቶም። ሰለስተ ሽግር ሪኦም። እቲ ምድሪ እንታይ ኮይኑ? እቲ ሰዓታት መሲዩ። ካልኣይ ከ? እቲ ቦታ ኸ? በረኻ ኮይኑ። ሳልሳይ ከ? ዝብላዕ ከ የለን። ሓንሳእ ንድገሞ። እቲ ሰዓታት እንታይ ኮይኑ? መሲዩ። ምምሳይ ጽቡቕ ኣይኮነን። እንተኾነ ግና እግዚኣብሔር ክመሲ ከሎ ዘውግሕ እግዚኣብሔር እዩ። መሲዩ። እዛ ቦታ በረኻ እያ፣ ዝብላዕ ከኣ የለን። ስለዚ እንታይ ግበሮም ነዚ ህዝቢ እዚ? ኣሰናብቶም፣ ኣሰናብቶም። ጎይታ ግን እንታይ ኢሉ መሲልኩም? እዚ ህዝቢ እዚ ምሳይ ቀኒ እሞ ጾሙ ከም ዘለዎ ከሰናብቶ ኣይፈቱን። ኣሜን እምበር። ስጋ ርኢኹም ካብቲ ሃዋኽ ዝተላዕለ ኣሰናብቶም ይብል። ጎይታ ኸኣ እንታይ ይብል? ከሰናብቶም ኣይፈቱን። ኣሜን። ይኽእል እዩ ንሱ፣ ይኽእል እዩ ንሱ። ሓደ ግዜ ደቂ እስራኤል ኣብቲ በረኻ 40 ዓመት ክኸዱ ከሎ ምስ እግዚኣብሔር ኣሚኖም ኣይፈልጡን እዮም። ኩሉ ግዜ መዕዘምዘምቲ እዮም ዝነበሩ። ስጋ ምስ ናፈቑ ኸዓ ኣብቲ በረኻ እግዚኣብሔር ዶ ንህዝቡ ገለ ዝብላዕ ክምህዝ ይኽእል እዩ ኢሎም። እግዚኣብሔር ከዓ ኢልዎ ንሙሴ፣ ንሓደ መዓልቲ ኢለ ኸማን ኣይህቦምን እየ። እዚ ሕሱም ኣኼባ ከመይ ኢሉ እዩ ብተግባረይ ዘይኣምን? ንሰሙን ኢለ እውን ኣይህቦምን። ወርሒ ሙሉእ በፍንጭኦም ክሳዕ ዝወፅእ፣ ቅያር መግቢ ስጋብ ዝደልዩ ማለት እኳ እዩ። ገለ ባሕቲ ስጋለ ቅያር ገለ ግበር ክሳዕ ዝበሃል ሲ ስጋ ድዮም ደልዮም? በፍንጭኦም ክሳዕ ዝወፅእ። ሙሴ እውን ሽዑ እንታይ ኢልዎ? ኣንታ እግዚኣብሔር ወርሒ ሙሉእ ትብል ኣለኻ? ኣብ ማእከለይ ዘሎ ህዝቢ 5,000 ኣጋራ እዩ፣ ማለት 2 ሚልዮን ህዝቢ እዩ። እዚ ቦታ ዘለና ከዓ በረኻ እዩ። እዘን ኩለን ከብቲ ድየን ኣብዚ ክሕረዳ ወይስ ዓሳ ድዩ ተገፊፉ ኣብዚ ክመፅእ ኢሉ ሙሴ ከዓ መሊሱ ወሲኹሉ ነቲ ነገር። ኢድ እግዚኣብሔር ዶ ሓፃር እያ? ኣታ ኣሜን። ኢድ እግዚኣብሔር ዶ እንታይ እያ? ሓፃር እያ። ቃለይ ዝኾነልካን ዘይኮነልካን ከዓ እንታይ ክትገብር ኢኻ? ክትርኢ ኢኻ ኢልዎ። እግዚኣብሔር ይኽእል እዩ። ኣብቲ በረኻኻ ይኽእል፣ ኣብቲ ዝጸልመተካ ይኽእል፣ ኣብቲ ዝተወድኣካ ይኽእል እዩ። ይፈልጥ እዩ ንሱ። ሃሌሉያ። ምድሪ መስያ፣ እዚ ቦታ በረኻ እዩ፣ ዝብላዕ ከዓ የብሎምን፣ ኣሰናብቶም። ከሰናብቶም ኣይፈቱን፣ ክገብር ይኽእል እየ ኢሉ። ክልተ ዓሳን ሓሙሽተ ጎጎን ኣምጽእዎ ኢሉ። እግዚኣብሔር ይትረፍ ዶ፣ ይትረፍ ዶ መበገሲ ረኺቡ ንዘየለ ከም ህልው ዝጽውዕ እግዚኣብሔር ስሙ ብሩኽ ይኹን። ነቲ ዘየለስ ከም ህልው ይጽውዖ። ሰማይ ምድሪ ይኹን ክብል ከሎ እኮ ንዘየለ ከም ዘሎ ይጸውዕዎ። ንዘየለስ ከም ዘሎ ጸውዕዎ። ኣብቲ መወዳእታ ዘመን ከዓ ክጥቕለል እዩ፣ ክሓልፍ እዩ። መህደሚ ክሳዕ መሕብኢ ዘይረኽቡ ከዓ ክጠፍኡ እዮም። ንሱ በለ፣ ንሱ ኣዘዘ። ኣምላኽ ከይሕሱ ከይጠዓስ ከዓ ንሱ ዝበሎስ እተዛረቦስ ኣይፍጽሞን ዶ? እግዚኣብሔር ኩሉ ዝኽእል ኣምላኽ ክብሪ ምጽእሉ። ሃሌሉያ። ይኽእል እዩ ንሱ። ሃሌሉያ። ይኽእል እዩ ንሱ። ስለዚ ንሱ ይፈልጥ እየ ዝብል ዘለኹ። ይፈልጥ እዩ ንሱ። እቲ ኩነታትና ይፈልጥ እዩ። እስኪ ገለ ሓደ ሓደ ሓሳባት ክህበኩም። ደቂ እስራኤል ኣብ ባርነት ከለዉ ነዚ 400 ዓመት ክግዝኡ ከለዉ ዋይ ጉልበትና እዮም ድብሉ ነይሮም። ንብላሽ ንሰርሕ ኣለና እዮም ድብሉ ነይሮም። ግብፃውያን እባ ጉልበትና በሊዖሞ እዮም ዝብሉ ነይሮም። እግዚኣብሔር ግና ይውህለለልኩም እዩ ዘሎ። ኣታ ኣሜን በለኒ ተተረዲእካ። እንታይ ዝኸውን ዘሎ? ይውህለል እዩ ዘሎ። ክትወፁ ከለኹም መዓልቲ ገንዘብኩም ሒዝኩሞ፣ ኣታ ኣሜን እንደበል በጃኻ፣ ሒዝኩሞ ክትከዱ ኢኹም። ስምዒትካ እንታይ ይብለካ ኣሎ? እግዚኣብሔር ግን ልዕሊ ሓሳባትካ እዩ። ልዕሊ እስኻ ትብሎ እዩ። ልዕሊ እስኻ ትግምቶ እዩ። ጉልበተይ ንብላሽ ክትብል ከለኻ ገፊፍካ ክትከይድ ኢኻ ትወፅእ ከለኻ እዩ ዝብለካ። ሃሌሉያ። ንሱ ዝሓስቦ ይፈልጥ እዩ። ባርነት ፅቡቅ ኣይኮነን። ኩሉ ግዜ ጭቃ ከተቡክዕ፣ ከተማታት ክትሃንፅ ፅቡቅ ኣይነበረን። ብጉልበትካ ዘይትሓስብ ክትከውን ኣይትኽእልን ኢኻ። ከም ሰብ ትሓስብ ኢኻ። እቲ ኣብ ላዕሊ ኣብ ሰማይ ዘሎ ግን ኣብ ዘፍጥረት 15 ንኣብርሃም ተስፋ ሂብዎ እዩ። ህዝብኻ ንኻልእ ህዝቢ ክግዛእ እዩ። ክወፁ ከለዉ ግን ገንዘብ ገፊፎም ብዙሕ ጥሪት ሒዞም፣ ኣታ ኣሜን እንደበል፣ ሒዞም ክኸዱ እዮም ኢሎም። ተስፋታት ምርሳዕ እዩ ኣብ ሽግር ዘእትወና ዘሎ። ቃሉ ምርሳዕ እዩ ኣብ ሽግር ዘእትወና እምበር እግዚኣብሔር ነቲ ሓንሳእ ዝፈለጦ ህዝቢ ኣይሓድጎን እዩ። ስሙ ብሩኽ ይኹን። ወይ ኣነ ጉልበተይ ክትብል ከለኻ እንታይ እሞ ጉልበትካ ይውህለል እንዳኣሉ ዘሎ ክትወስዶ እንዲኻ ድሓር ተኣኪቡ እኮ። ኣታ ኣሜን እንደበል በጃኻ ለካ ይእከብ እኮ እዩ ዘሎ። እስኻ ትፈልጦ ካልእ፣ እግዚኣብሔር ዝብሎ ካልእ። መሊኡ እንዲ ከምዚ፣ መሊኡ ከምዚ ዘለና። እቲ እግዚኣብሔር ዝሪኦ ካባኻ ንስኻ ትሓስቦ ካልእ። ኣብርሃም ምስ ወፀ ንኣምላኽ ኣሚኑ ኣበይ ደኣ ኣሎ፣ ኣበይ ደኣ ኣሎ ገለ እዩ ድብል። ኣበይ ደኣ ኣሎ ብል። ንሓንሳብ ኣልኣዛር በዓል ደማስቆስ ይፅውዕ፣ ንሓንሳብ ገለ ይፅውዕ። ኣንታ ኣብርሃም ንዓስ ክውፃእ ደገ ገለ ኢልዎ፣ ንዓ ደገ እስኪ ሓንሳብ ውፃእ ኢልዎ። ካብ ቴንዳኻ ውፃእ። ሎሚ ሎም መዓልቲ እግዚኣብሔር ካብ ቴንዳና ምውፃእ ይኹን። ኣታ ካብ ቴንዳኻ ምውፃእ ይኹን። ኢልካ ዘየርኢ ከዋሊ መሊኡ እዩ። ሎጥ ኣምላኽ ካባኻ ምስ ኣልገሶ ዓይንትኻ ክፈት ሽዑ ክትርኢ ኢኻ። ካብ ቴንዳ ውፃእ ኢልዎ። ምሸት ምድሪ ካብ ቴንዳ ውፃእ ኢልዎ። ካብ ቴንዳ ተወፀስ በል ላዕሊ ገፅካ ርኣይ ኢልዎ። ሓደ የብለይን እንዳበለ ከዓ ኣይ እግዚኣብሔርካ ቁፀሮም እዚ ይብሎ። ናይ ሰማይ ከዋኽብቲ ቁፀር ተበልካስ ኣይቁፀሩን እዮም ጎይታይ ከዓ በለሱ። በል ዘርእኻ ከዓ ከምኡ ክኸውን እዩ ከዓ ብሎ መሊሱ። ሓደ መዓልቲ ከዓ ናብ ሑፃ ወሲዱ ከዓ እዚ ሑፃ ከዓ ቁፀር ኢልዎ። እቶም ሑፃ ደቂ እስራኤል እዮም። እቶም ከዋኽብቲ ከዓ ኣነ ንስኹምን ኢና። ናይ ሰማይ ፅዋዓ ዘለና፣ ወዲ ኣምላኽ ካብ ሰማይ ዝፀዋዓና፣ ናይ ሰማይ በረኸትን ናይ ምድሪ በረኸትን ክበዝሓልካ ኢልዎ። ሃሌሉያ። እስኻ ብሓደ ትሓስብ፣ እግዚኣብሔር ከዓ ብህዝቢ ሓስበልካ። ቴንዳኻ ውፃእያ፣ ሎመዓልቲ ካብ ቴንዳኻ ውፃእ። እታ ንእሽተይ ነገርካ ሴርካ ውፃእ ሎመዓልቲ። ሴርካ ውፃእ ሎመዓልቲ። ቴንዳ ንዓኻ ጥራሕ ትኣክል፣ ንዓኻን ሰበይቱን ትኣክል እያ፣ ኣብዚኣ ከምዚኣ ድብል። ኣታ ውፃእ ሎመዓልቲ። ሓደ ሓደ ግዜ ሽግርና እኮ ካብቲ ዝዓፅወናን ዝኸወነናን ነገር ዘይምውፃእና እኳ እዩ። ምስ ወፃእኻስ ርሒብ ነገር ኢኻ። ትፈልጡ ዲኹም? ቅድሚ ምኻድኩም ምርኣይ ክትሪኡ ከም ዘለኩም ንኣብርሃም ርአ ኢልዎ። ርአ ኢልዎ። ርአ፣ ርአ፣ ከም ምንውሑ ርአ ኢልዎ። ከም ምንውሑ ርአ፣ ከም ምግፍሑ ርአ ኢልዎ። ሽዑ ኸ እንታይ ኢልዎ ብድሕሪኡ? ኪድ። ዘይረኣየ ኣይከይድን። ንምኻድ ንምውራስ ዝቕድም ምርኣይ። እንሆ ኸዓ ሎጥ ካብ ኣብርሃም ምስ ተፈለየ እግዚኣብሔር ንኣብርሃም ኣዒንቱ ከፈተሉ። ኣሜን። ሎሚ ጉልባብና ዘበለ ይቐንጥጦ። ሎጥ ማለት ጉልባብ ማለት እዩ። ጉልባብ፣ ፅዋዕኻ ዝጉልብብ፣ ተስፋኻ ዝጉልብብ፣ መጻኢኻ ዝጉልብብ፣ ምሳኻ ክኸይድ ዘይብሉ ጉልባብ ሒዝካ ትኸይድ፣ ተጎልቢብካ ትኸይድ፣ ዘይትርኢ። ሎጥ ካብ ኣብርሃም ምስ ተፈለየ፣ ኣታ ኣሜን፣ ምስ ተፈለየ እግዚኣብሔር ኣዒንቱ ከፈተሉ። ጉልባብና ሎም መዓልቲ እግዚኣብሔር ይቐንጥጦ። ክንርኢ ኢና ተፀዊዕና። ሃሌሉያ። ክንርኢ፣ ክንርኢ። ተስፋ ፅዋዕና እንታይ ምዃኑ ክንርኢ ኢና ተፀዊዕና። ስሙ ብሩኽ ይኹን። ስለዚ ብሓደ እዩ ዝሓስብ። ክሓስብ ከሎ ኣብርሃም ብሓደ ሓስብ፣ እግዚኣብሔር ክሓስብ ከሎ ብህዝብታት፣ ብኸዋኽብቲ፣ በቶም ናይ ሰማይ ብኢየሱስ ክርስቶስ ዝጥረዩ ህዝብን በቲ ምድሪ ንሱ ዝመልኦ ብደቂ እስራኤልን ብክልቲኡ ከዓ እግዚኣብሔር ከዓ ይዛረቦ። ስሙ ብሩኽ ይኹን። ንስኻ ናይ ሓደ ትሓስብ፣ እሱ ናይ ብዙሕ ትሓስብ። ኣሜን ኣሜን እምበር ነዚ ኣሜን። ደቂ እስራኤል ካብ ግብፂ ምስ ወፁ ከዓ ዘክሩ፣ ናብ ያሪኮ እዮም መፂኦም። ያሪኮ ማለት እንታይ ማለት እዩ? ዕሩድ ከተማ። ዕሩድ ድዩ ነይሩ? ኖ። ብምኽንያት ደቂ እስራኤል 6:1፣ 6:1 እያሱ ኣንብቡ። ብምኽንያት ደቂ እስራኤል ተዓፅያን ተሸጒራን ነበረት። ዝኣቱ ኾነ ዝወፅእ ሓደ እኳ ኣይነበረን። ናብ ርስትኻ ክትከይድ ከለኻ ሸጎርቲ ብዙሓት እዮም። እግዚኣብሔር ግን ካብቶም ዝሸጎሩ ንላዕሊ እሱ ዓቢ። ብምኽንያትካ ናብ ርስትኻ ከይትኸይድ ዝዓፅዉ መሊኦም እዮም። ብምኽንያት ደቂ እስራኤል እያ ትብል። ከይሓልፉ ናብ ርስቶም፣ ከይወርሱ ንርስቶም፣ ናብቲ እግዚኣብሔር ዝበለሎም ከይከዱ። ሎሚ ክንደይ እዩ ዝኽልክለካ ዝኸውን? ብምኽንያትካ ዝተዓፅወ ሎሚ ተዓፅዩ ክዕፀን እዩ። እቲ እግዚኣብሔር ዝረኣየልካ እግዚኣብሔር ከሳግረካ እዩ። ልክዕ ኣብቲ ቦታ ምስ መፁ ዝገርም ነገር ኮይኑ፣ እግዚኣብሔር ዝደኣ እሞ እንታይ ክንገብሮ ኢና? ተዓፅዩ ተሸጊሩ እዩ። ዝኣቱ ኾነ ዝወፅእ ከዓ የለን። እንታይ ንግበር? ቀሊል ኢልዎም እግዚኣብሔር። ኣታ ኣሜን። ንዕኡ ኩሉ እንታይ እዩ? ንፋስ ኣይትርእዩን፣ ደበና ኣይትርእዩን፣ ጉድጓድ ጥራሕ ኣይኮነን። እንታይ ደኣ? ጎዳጉዲ ሓደ ደይተረኸበስ ኣታ በለኒ እንዶ በጃኻ። ጎዳጉዲ ኳዓቱ። እግዚኣብሔር ከዓ ነዚ ጉድጓድ እንታይ ክገብሮ እዩ? ትፈልጡ ዲኹም በይን ከም ዝመፀ እቲ ማይ? በቲ መገዲ ፀላእቶም፣ በቲ ተዓፅዮምዎ ዘለዉ ሲ ብኡ መፂት ማይ። ኣታ እግዚኣብሔር እንታይ ክንብሎ ኢና? ክብሪ እስኪ ምፅእሉ ንብዕልታ እንታይ? ሃሌሉያ። ጎዳጉዲ ኳዓት እዩ ድብለካ ንሱ። ጎዳጉዲ ኣብዝሕ እዩ ድብለካ። ሎሚ ሎመዓልቲ ብመንፈስ ኤልያስ ኤልሳዕ እግዚኣብሔር ይባርኸና። ክልምን ከሎ ኣይተውሕድዮ፣ ክልምን ከሎ ዕፅፊ መንፈስ። በቃ እዚ በዚ እግዚኣብሔር ይባርኸና። ሃሌሉያ። ስለዚ ደቂ እስራኤል ተዓፅይዎም። እግዚኣብሔር ነዚ ክሓስብ ከሎ ቀሊል ነገር ሂብዎም። ሸውዓተ ካህናት ሕረዩ ኢልዎም። ክንደይ ካህናት? ሸውዓተ ካህናት። መሊሱ ኸ እንታይ ኢልዎም? ሸውዓተ መለኸት እልልታ ኸ እንታይ ይግበሩ? ይሓዙ ኢልዎም። ሳልሳይ ከ? ሸውዓተ ዙረት። ሰለስተ ሸውዓተ ባበል። ናይ ዓድና ሸውዓተ ድበሃል ዶ ነይሩ ሓቂ? ሰለስተ ሸውዓተ፣ ክልተ ሸውዓተ፣ ሰለስተ ሸውዓተ። 21 ግዜ። ሸውዓተ መለኸት፣ ሸውዓተ ካህናት፣ ሸውዓተ ዙረት። በዚ ክፈርስ እዩ ኢልዎም። በዚ ክፈርስ እዩ። መለኸት እንዳነፍሓኩም፣ እግዚኣብሔር እናባረኽኩም፣ ዝርዎ እቲ መንደቕ ከዓ ንቅድሚት ገፁ ክወድቕ እዩ። ኣታ ኣሜን ኣሜን እምበር ነዚ እቲ መንደቕ ናበይ ክወድቕ እዩ? ንቅድሚት ገፁ። ንስኻ ሽዑ እንታይ ኢልዎም? ኣምላኽ ሓንቲ ነገር ተዛሪቦም፣ ነፍሲ ወከፍ ንቅድሚኡ ይኺድ። እስኪ በልዋ እዚኣ ናይ እምነት ስጉምቲ እዩ። እግዚኣብሔር ምስ ተዛረበ ንስኻ ኸ እንታይ ክትገብር ኣለካ? ክትኣምን ኣለካ። እንታይ ድዩ እቲ ፀገም? ንስኻ ዝተነጥቀ ኢኻ ትርኢ፣ እግዚኣብሔር ዝፈረሰ እዩ ዝርኢ ዘሎ። ኣታ ኣሜን በል በጃኻ። እስኻ እንታይ ትርኢ? ዝተነጥቀ፣ ዝተዓረደ ትርኢ። እግዚኣብሔር ከ ዝፈረሰ ይርኢ ዘሎ። ዝፈረሰ ዘይክልክለካ ይርኢ ዘሎ። ስለዚ እንታይ ይብለካ? ናይ እምነት ንቅድሚት ገፅካ ኸይድ ይብለካ። እስኻ ኸ ናይ እምነት ስጉምቲ ኢኻ ትኸይድ። ኣታ ኣሜን፣ ኣታ ኣሜን። ዘይቀረብካዮ ማዕፆ ዶ ይኽፈት እዩ? ጴጥሮስ እኮ ሳላ ኣብቲ ማዕፆ ዝቐረበ ናብቲ ማዕፆ ናይ ቤት ማእሰርቲ እቲ ማዕፆ እንታይ ኮይኑ? ባዕሉ ተኸፍተሎ። እዚ ኩሉ ሞላት ዶ ትርእይዎ ኣለኹም? ካበይ ድዮም ኣምፅኦሞ? መምስ ቀረብናዮ ዝኽፈተልና ዘሎ። ዋ ንኣምላክ ክብሪ ሃብዎ እምበር፣ እንታይ ዝረኣና መምስ ቀረብካዮ ዝኽፈት መልኣኽ እዩ። መልኣኽ ቀቅድሚኡ ምስኡ ነይሩ ሲ፣ እቲ መልኣኽ ጥራሕ እዩ። ነቲ መልኣኽ ክሕዞ ኣይክእልን እዩ ማዕፆ። ስለዚ ንሱ ሓልፍ፣ ንዕኡ ከዓ ይኾነሉ። በቃ ምስኡ ተፀጊዕኻ ተጎራቢትካ፣ ተተጎራቢትካ ምኻድ እዩ። ድሓር እኮ ተፈሊጡ ኣብቲ ጎልጎል ምስ ገደፎ ሲ፣ ወይለይ ኣታ ናበይ ድዩ ዘሎ፣ ከመይ ድዩ ኩነታት ኢሉ ሓሲቡ እዩ። ዘይቀረብካዮ ማዕፆ ኣይክፈትን። ዘይቀረብካዮ መንደቕ ኣይወድቕን። ስለዚ ዘይረገፅካዮ ብእግርኻ፣ ከብዲ እግርኻ ዘይረገፆ ሩባ ዮርዳኖስ ከ ኣይምቀልን እዩ፣ ደው ኣይብልን እዩ። ኣብ ኣዳም ዝበሃል ቦታ ደው ኣይብልን እዩ። ስለዚ ናይ እምነት ስጉምቲ ትደሊ፣ ክትቀይድ ትደሊ። ሕጂ እቲ ዝፈረሰ ዝርኢ ዘሎ እግዚኣብሔር፣ ንሶም ከዓ እንታይ ክገብሩ ኣለዎም? ናይ እምነት ስጉምቲ ክኸድዎ ኣለዎም። ነቲ መንደቕ፣ ነቲ ዕሩድ ክኸድዎ ኣለዎም። ተሓስ ከምቲ እግዚኣብሔር ዝበሎ፣ እቲ መንደቕ ከዓ ንቅድሚኦም ኣቢሉ እንታይ ገበረ? ስለዚ እንታይ ኮይኑ ኣሎ ሕጂ? ጎልጎል፣ ነፍሲ ወከፍ ንቅድሚኡ ክኸይድ እንዲልዎም፣ ስለዚ በቲ ፍራስ ኣሜን እንደበል በጃኻ ኢለካ። በቲ ፍራስ መገድኻ ክትቅጽል ኢኻ። ሃሌሉያ። ብምኽንያት ደቂ እስራኤል እዩ ተዓሪዱ ነይሩ። ዕሩድ ኣይኮነን። ግና መፁ ኣለዉ ሰብ ተስፋ ተባሂሉ ክኽልከሉ፣ ናብ ርስቶም ከይከዱ ከይኣትዉ ብምኽንያት ደቂ እስራኤል እያ ትብል እታ ጽሕፈት። ብምኽንያት ደቂ እስራኤል ያሪኮ ኸዓ ተዓጽያን ተሸጒራን ነበረት። ዝኣቱ ኾነ ዝወፅእ ሓደ እኳ ኣሜን። እቲ ቀቅድሚኦም መልክዕን ውቃበን ዝኾነ እግዚኣብሔር፣ እቲ ግርማ ሞገስ ዝኾነ እግዚኣብሔር ቀቅድሚኦም እኳ እዩ ዝወፅእ ነይሩ። ፍርሓት እንዳለኣኸ፣ ራዕዲ እንዳረኣኸ ይጓዓዝ ነይሩ። ሃሌሉያ፣ ስም ኣምላኽ እተባረኸ ይኹን። ስለዚ ንሕና ክንርኢ ዝተነድቀ እግዚኣብሔር ዝርኢ ኸዓ ዝፈረሰ። ኣነ ዝሓስበልኩም ዘለኹ ሓሳብ ፈልጦ እየ ክብል ከሎ፣ ንሕና ስምዒትና ኣይንእመኖ፣ እቲ ንሪኦ ኣይንእመኖ፣ ንእግዚኣብሔር ቃሉ ንእመን። ኣሜን፣ ኣሜን፣ ኣሜን። ገርም እዩ። እግዚኣብሔር ከምኡ እዩ። ስርሑ ንሱ እዩ። ኣብ ቤት፣ ኣቐዲሙ ፓስተር ዘሚርልና ኣሎ ብዛዕባ ኣልኣዛር ሲ፣ እቲ ምስ ሓመመ፣ እተን ኣሕዋቱ ሲ እንታይ ኢለን እየን መልእኽቲ ልኢኸን? እቲ ተፍቅሮስ ክበሉ? እዋ፣ ኣልኣዛር ሓሚሙ ኣሎ ዶ ይብላ? ሸበድበድ ከብልኦ ንጎይታ፣ እቲ ተፍቅሮ ሸበድበድ ደብል እዩ ንሱ። እንታይ ኸ ይቅድሞ? እቲ ተፍቅሮ ኢለን መልእኽቲ ሰዲደን። ሽዑ እቲ ተፍቅሮ ምስ ተባሃልካ እንታይ ክትገብር ኢኻ? ሸበድበድ በድበድ ክትብል። ከምኡ ድበሃል የለን ኣብ እግዚኣብሔር። ኣምላኽ ሸበድበድ ኢሉ ይፈልጥን እዩ። ሓደ ሓደ ግዜ ምስ እግዚኣብሔር ንፃወቶ እኮ መሊኡ ኣሎ። ጎይታይ፣ እዚኣ እንድሕር ደኣ ደጌርካ እያ፣ ኣነ ምሳኻ የለኹን ዋላ ትብሉ። ተፈራርሖ ንኣምላኽ። ተፈራርሖ። ተፈራርሖ እየ ድብለካ እኮ ዘለኹ። እዚኣ ግበረለይ ወይ ኣብ ቤትካ የለኹን ገለ ዓይነት። እዚ ስሞ ሕጂ ኸ እንታይ ይገብር ንሱ? እታ ኸይትስበር ትፈርሓ ሕምሽሽ ክትብል ይደለ። ተመሊሱ ክዕርያ ክእለታ ኣታ ኣሜን እንደበል በጃኻ ኢለካ። ሕጂ ኣልኣዛር ሲ ከይመውት ተባሂሉ እዩ። እምነትካስ ድሩት እዩ ማለት እዩ ንጎይታ። ዝሓመመ ዝፍውስ እምበር፣ እንተሞተስ፣ ህይወት ከም ዝህብ ሲ ዘይትኣምን ሰብ እንዲኻ፣ ድሩት እንዲኻ ንዓኻ፣ ንኣምላኽካ ኸ እንታይ ትገብሮ ምሳኻ? ትድርቶ። የሱስ ሲ ሕሙማት ጥራሕ ይፈዊሱ። ሓውና ኣብ ዓራቱ ከሎ እንተርከቦ፣ እቲ ተፍቅሮ፣ እቲ ተፍቅሮ፣ ኣቤት፣ ኣቤት፣ ኣቤት ሰብ ሲ፣ ኣቤት ሰብ፣ ኣቤት ሰብ፣ ኣቤት ሰብ፣ እቲ ተፍቅሮ። ኣልኣዛር እኮ እዩ ሽሙ። እቲ ተፍቅሮ። በቃ ተብተብ ክትብል። ሞቶ ተላትካ ልዒልካ ክትከይድ። መኪና ተላሃካ ልዒልካ ሸበድበድ ክትብል። ጎይታይ ከ ሰሚዑ ከሎ፣ ኣቤት፣ እሱ ዝሓስቦ ከዓ ካልእ እንድዩ። እዚ ንሞት ኣይኮነን ይብል ከዓ እሱ። ኣታ ኣሜን። እዚ ንሞት ኣይኮነን፣ ወዲ ኣምላኽ ብኡ ንክኸብር ዝኸውን እዩ። ኣታ ኣሜን። ኣታ ተዛረበሉ ነገርካ፣ ጉዳይካ ተዛረበሉ ሎም መዓልቲ። ንሞት ኣይኮነን፣ ወዲ ኣምላኽ ኣብኡ ክኸብር ይበል። ኣሜን፣ ኣሜን በልዎ። ተቓል ካብ ኣፍኩም ኣውፅዎ። እዚ ዝሓልፎ ዘሎ ኩነታት ገለ እንድሕር ኣሎ፣ ወዲ ኣምላኽ ብኡ ንክኸብር ንክብሪ ኣምላኽ እዩ። ኣሜን፣ ኣሜን። ንስኻ ከይመውት ኢልካ፣ ንስኻ ከይመውት ኢልካ ሸበድበድ ከተብሎ ትሓስብ፣ ጎይታኻ መዓርካ ከዓ፣ ደሓን እዚ ወዲ ኣምላኽ ብኡ ንክኸብር እምበር ንሞት ኣይኮነን ኢሉ ኣብቲ ዘለዎ ኣብኡ ይቐኒ። ኣብኡ ቀኒ። ድሕሪ ኣርባዕተ መዓልቲ ዓይኒ ምስ ነትዐ መፂኡ። መፂኡ ኩላ፣ ኩላ ሕጂ ድዩ ድምፃእ? እወ ሕጂ ምፃእ። ኣታ ኣሜን እንደበል በጃኻ። ኣብ ድላዩ ይመፅእ እምበር ንሱ እንታይ ኢኻ እሞ ክትብሎ? ሕጂ ድዩ ድምፃእ? ኩላ ሓሓዘና ረሲዓ ሕጂ ድዩ ድምፃእ? እስኻ ሳብ ትነብር እኮ ሓወይ ኣይሞተን። እስኻ ዘይነበረ ኮይኑ ድዩ? ፈልጠና እኳ እዩ። ፈልጠና እኳ እዩ። ኩነታትና እኮ ኣይሕብኦን እኳ እዩ። ኩሉ እኮ እዩ ድፈልጥ። እግዚኣብሔር እኮ ኢሉ፣ ሰብ ኣነ ኸይርእዮ ዶ ክሕባእ ይኾነሉ እዩ። እቲ ጸብጻብ ንህቦ ኣብ ቅድሚ እንታይ ድዩ? ኣብ ቅድሚ ዓይኑ ኩሉ ጋሕ ዝበለ እዩ እምበር ካብ ቅድሚኡ ዝሕባእ ፍጡር የለን። ንሕና ነገርና ንኮ ቁልዓት ኢና ኣብ ቅድሚኡ። ዝሕባእ ነገር እኮ የለን። ሕጂ ድዩ ድምፃእ? እወ ሕጂ እዩ ድምፃእ። ጎይታኻ ኸዓ ኣታ ኣሜን እንዶ በጃኻ። ኣነ እቲ ኩነታት እቲ ደስ እዩ ድብለኒ፣ እቲ መዓልቲ እቲ ደስ እዩ ድብለኒ። እወ ሕጂ ምፃእ። ኣበይ ኣንቢርኩሞ ኢልዎም። ኣታ ኣበይ ኣንቢርኩሞ? እንታይ ክትገብሮ? ራብዕቲ ገይሩ፣ ጨኒኡ። ማርታ፣ ተተኣምንሲ ክብሪ ኣምላኽ ምርኣኽ እኮ ኢሎም። ብዙሕ ግዜ ክብሪ ኣምላኽ ዘየርእየና እንታይ እዩ? ዘይምእማንና። ኣብቲ ክብሪ ኣምላኽ ዘለዎ ግን ኣብኡ እንታይ ኣሎ? ተኣምራት ኣሎ። ኣቐዲሙ ተዘሚርልና ኣሎ። ኣብቲ ክብሪ ኣምላኽ ዘለዎ ኣብኡ እንታይ ኣሎ? ተኣምራት። ኣብ ቃና ናይ ገሊላ ካልኣይ ምዕራፍ ዮሃንስ ስለምንታይ ማይ ናብ ወይኒ ተለዊጡ? ንምንታይ እቲ ሽታ ዘይብሉ ሽታ ኣምፂኡ? ንምንታይ እቲ ጣዕሚ ዘይብሉ ጣዕሚ ኣምፂኡ? ንምንታይ? ክብረቱ ስለ ዝገለጸ። ክብረቱ ምስ ገለጸ ኣብኡ እንታይ ኣሎ? ኩሉ ግዜ ለውጢ፣ ለውጢ። ክብሩ ክገልጽ ከሎ ለውጢ። ሕጂ ንኣልኣዛር ከዓ ክብሩ እዩ ክገልጽ። ኣልኣዛር ከዓ ካብ መቓብር እንታይ ክኸውን እዩ? ክወፅእ። ኣበይ ኣንቢርኩሞ? ሕጂ ብዙሓት ዝዛረቡ ነይሮም፣ ኣብቲ ከባቢ ብዙሓት እዮም ዝዛረቡ ነይሮም። ዋ፣ ክኸዱ ከለዉ ናብቲ መቓብር ኢየሱስ ኣቢሎም እናሰዓቡኹም፣ ኣታ ዓርከይ፣ ነዚ ሓንካስ ዘዝለለስ ግዲ ንዕኡ እውን ከም ዘይመውት ግዲ ክገብሮ እዩ። ክገብሮ እምበር እንታይ ደኣ? ትንሳኤን ህይወትን እንዲ ንሱ። ትንሳኤን ህይወትን እኳ እዩ ንሱ። ከም ዘይመውት ግዲ ክገብሮ እዩ እናበሉ ናበይ በፂሖም? ናብ መቓብር በፂሖም። ጎይታ ከዓ በለ፣ ኣልኣዛር ቅድሚ ምባሉ እቲ እምኒ ኣልዕልዎ ኢልዎ። እምኒ መን የቐሚጥዎ? ሰብ። ጎይታኻ ከልዕለልካ እምንኻ ከይትፅበ። ናትካ ግደ ግበር። እምኒ መን ፀቒጥዎ ንኣልኣዛር? ሰብ። ንዕኦም ከዓ እንታይ ኣዚዝዎም? እቲ እምኒ ልዕልዎ። ናትኩም ስራሕ እዩ እሱ። እምኒ ምልዓል ናይ መን ስራሕ? ናይቲ እምኒ ዘቐመጠ ስራሕ እዩ። ኣልዕልዎ ኢልዎም። እዚኣ ክገብርዋ እንተኮይኖም ሕጂ እንታይ እያ ተድሊ? ዋይ፣ ከምታ ብቃና ናይ ገሊላ ማይ መሊእኻ ወይኒ ክቐድሕ ኢልካ ትኣምን? ኣነ እምኒ እንድሕር ደኣ ከፊተስ ከም ዘይመውት ከዓ ክገብሮ እዩ ኢልካ ኢኻ ክትኣምን ማለት እዩ። እቲ እምኒ ልዕልዎ ኢልዎ። እምኒ ልዕል ምስ ኣበልዎ ኣልኣዛር ውፃእ ኢልዎ። ብጉንጉኑስ ብድድ። ኣነ እቲ ዝገርመኒ ነገር ንመጀመርያ ግዜ በፃሕቱ ዝረኣየ ምዉት እዩ እሱ። ኣታ ክብሪ እንደምፅና ኣምላኽካ። ወይ ጉድ፣ ወይ ጉድ። ምስ ተሳእኻሲ መን ኢኻ ትርኢ? ምስ መን ኢኻ ትርኢ? ሓዘንተኛ ኢኻ ትርኢ። እዛ ኩላ ንስኻ ዝኣከብካያ ኩላ ትሪኣ። እታ ኩላ ትፈትወካ፣ እቲ መቃብርካ ዝመፀት ኩላ ትሪኣ። ሕጂ ካልእ እንዲ ፅንዓት ይሃብኩም ዝብል፣ ሕሰም ኣይትርከቡ ዝብል፣ ባዕሉ ኣልኣዛረ ሓወይ፣ ሕሰም ኣይትርከቡ ክብል ጀሚሩ ባዕሉ። ሕሰም ኣይትርከቡ ክብል ጀሚሩ። ኣታ ኣሜን በለኒ በጃኻ ኢለካ። እስኻ ትሓስቦ ካልእ፣ ጎይታኻ ዝሓስቦ ካልእ። ንስኻ ንሞት ትብል፣ ንሱ ኸዓ ወዲ ኣምላኽ ብኡ ንኽኸብር እዩ፣ ንሞት ኣይኮነን ትብል። ኩላ ክንደይ ትፈትወኒ ነርካ ኣብሎም ንገሊኦም፣ ንገሊኦም ከዓ ክንደይ ትፈትወኒ ነርካ እብል በቃ። ኣተስእዎ እንዲ በቃ። ኣምላኽ ስሙ ብሩኽ ይኹን። ንሕና ንሓስቦ ካልእ እዩ፣ እሱ ዝሓስቦ ኸዓ። ወኣምላኽ ሓሳባትካ ንዓናስ ክንደይ ብዙሕ እዩ። ዳዊት ክሓስብ ከሎ ቁፅሩስ ክንደይ ብዙሕ እዩ። ክቆፅሮ እንተበልኩስ ካብ ሑፃ ባሕሪ ይበዝሕ ኢሉ። ዝገርም። መፅሓፍ ቅዱስ መቸም ብተኣምራት ዝመልአ መፅሓፍ እዩ። ሓቂ ካልእ ከዓ ኣሎ ምሽ? ኤልሳዕ ዝወደቆ ሬሳ ከዓ ተሲኡ ከሎ እሱ ከዓ ዝገርም፣ ካልእ ከዓ እሱ ዝገርመኒ ከዓ ክቐብሮ ኢሎም ከይዶምሲ ፀላእቶም በዚ መፂኦሞ። ሰብ ካልእ ክቐብሩ፣ ዝሞተ ክቐብሩ ሲ ንባዕሎም ፀላእቲ መፂኦሞ። ሕጂ ልክዕ ኣበይ ነይሮም? ኣብታ ናይ ኤልሳዕ መቃብር እዮም በፂሖም ነይሮም። ዋ፣ ንሕና ሞት ክንቀብር ዶ ደኣ ባዕልና ሞይትና ኢሎም ደርብዮም ኣውዲቖሞ። ደርብዮም ኣውዲቖሞ ክሃድሙ ጀሚሮም። እሱ ከዓ ተሲኡ። እሱ ከዓ ተሲኡ። ስምዑ፣ እሱ ምስ ተስአ ከዓ ተረኣዮም፣ ተለለየ። እሶም ከ እንታይ እዮም? ንዑ ከዓ እንታይ እዮም? ንብሎ ኢና መፅሓፍ ቅዱስ እንታይ ናይ ተኣምራት መፅሓፍ እኳ እዩ ዘለና መፅሓፍና። ዋ፣ ሓደ ሓደ ግዜ እኮ ናይ ብሓቂ እግዚኣብሔር ሲ ምስትውዓልና ሲ ክፈቶ። እቲ ነንብቦ ሓቂ እዩ። እቲ ነምልኾ ኣምላኽ ንሱ እዩ፣ ኣይተለወጠን። ትማልን ሎምን ንዘለኣለም ንሱ እዩ እዩ ዝብለካ። ናብ ኣብርሃም ክመጽእ ከሎ ዶ ትፈልጡ? ናብ ኣብርሃም ክመጽእ ከሎ ብርቱዕ ኮይኑ እዩ መጺኡ ኣምላኽ። ኣብቲ 19 ምዕራፍ ክግለጸሉ ከሎ ኣነ ብርቱዕ ኣምላኽ ኢልዎ። እንታይ ማለት እዩ መሲልኩም? ንዓኻ ሓይሉ ዝበርትዓካ ነገር ንዓይ ቀሊል እዩ ዝብሎ ዘሎ። እቲ ንዓና ዘይከኣል ንዕኡ ይከኣሎ እዩ። ስሙ ብሩኽ ይኹን። መጽሓፍ ቅዱስ መሊኡ እዩ ከምዚ። እግዚኣብሔር ስሙ ብሩኽ ይኹን። ሎሚ እንታይ ንሓልፍ ኣለና? በቲ ንሪኦ ኣይንወስኖ። እቲ እግዚኣብሔር ብዛዕባና እተዛረበ ንሱ ዓብዪ እዩ። ሃሌሉያ። እስኪ ንጸሊ። ሃሌሉያ። ሃሌሉያ። ንሱ ይፈልጥ እዩ። ሃሌሉያ። ይፈልጥ እዩ ንሱ። ይፈልጠካ እዩ ንሱ። ይፈልጥ እዩ ንሱ። ሃሌሉያ። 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 እስኪ ካብ ዘለናዮ ተሲእና እስኪ ነገረይ ኣብ ኢድካ እዩ በልዎ። ኣጆኹም፣ ነገረይ ኣብ ኢድካ እዩ። ንስኻ ንዓይ ትሓስበለይ ሓሳብ ደሓን እዩ። ሓሳብ ሰናይ እዩ። መፈጸምታ ዘለዎ፣ ተስፋ ዘለዎ እዩ እናበልኩም እስኪ ጸልዩ። ሃሌሉያ። ነገረይ ኣብ ኢድካ እዩ በልዎ። ኣጆኹም፣ ኣብ ኢድካ እዩ። ከምቲ ልበይ ዝፈርሖ ዘይኮነስ እቲ ልበይ ዝደልዮ ኢኻ ትበኒ በልዎ። ሃሌሉያ። ልዕሊ ኩነታትና እዩ እግዚኣብሔር፣ ልዕሊ እቲ ንሓስቦ እዩ፣ ልዕሊ እቲ ምርዳእና እዩ እግዚኣብሔር። ዓብዪ እዩ። እስኪ ባርኽዎ፣ ኣእዳውኩም ኣልዕልኩም። ነገርኩም ሎመዓልቲ ደቂቕ ከም ዝኾነ ተዛረቡ። እግዚኣብሔር እዩ ዓብዪ። ዓቢ ሽግር የለን፣ ዓቢ እግዚኣብሔር እዩ ዘሎ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። እስቲ እጆቻችሁን ከፍ አድርጉና እግዚአብሔር በሉ። ለኔ የሚያስበው መልካምና መልካም ብቻ ነው። ጠላቴ ሆይ ስማ፣ ብወድቅ እነሳለሁ፣ በጨለማ ብሄድ እግዚአብሔር ብርሃን ይሆንልኛል። እግዚአብሔር እንደዚህ ብሎናል፣ ለእኔ ለእናንተ ማስባትን ሀሳብ እኔ አውቃለሁ። በቃ እግዚአብሔር ያውቃል። በአጠቃላይ እንደ የሆነ ነገር ሲገጥማችሁ ብዙ ጊዜ ትሉ አይደል? ሁላችንም እንላለን፣ እግዚአብሔር ምን ይላል? እግዚአብሔር ያውቃል። ያ ማለት ምን ማለት ነው? አይጥልም፣ አይተወንም። ስለዚህ እጆቻችን ከፍ እናድርግ። ሃሌሉያ፣ ሃሌሉያ። ማላላ ሶሊናራሼ ሰላም። በህይወቴ ውጣ ውረድ ባልፍም በመከራ እሱ ፈጽሞ አልጣለኝም አለ ከኔ ጋራ። አመት ዘመን ቢለዋወጥ ቀኑም በቀን ላይ እንከን አላየሁበትም ውዴ ፍቅሩ ላይ። በምህረቱ ባለጸጋ ሆኖ አየሁ ወደ እርሱ ስጠጋ። አይቀንስ አይጨምር ፍቅሩ እሱ ያው ነው በዘመኑ። በምህረቱ ባለጸጋ ሆኖ አየሁ ወደ እርሱ ስጠጋ። አይቀንስ አይጨምር ፍቅሩ እሱ ያው ነው በዘመኑ። አምላካችን ኃይላችን ብርቱ የተፈራ ልዩ ረዳታችን ባገኘን መከራ አለ ከኛ ጋራ። አምላካችን ኃይላችን ብርቱ የተፈራ ልዩ ረዳታችን ባገኘን መከራ አለ ከኛ ጋራ። ቢያስጨንቀን ጨልሞ ቀኑ እግዚአብሔር አለ፣ እግዚአብሔር አለ። ልብ ቢያርድ ከፍቶ ዘመኑ እግዚአብሔር አለ፣ እግዚአብሔር አለ። ማእበሉ እምቢበረታ እግዚኣብሔር አለ፣ እግዚአብሔር አለ። ተራምዱበት ይመጣል ጌታ። እግዚአብሔር አለ፣ እግዚአብሔር አለ። ቢያስጨንቅሽ ጨልሞ ቀኑ እግዚአብሔር አለ፣ እግዚአብሔር አለ። ልብ ቢያርድ ከፍቶ ዘመኑ እግዚአብሔር አለ፣ እግዚአብሔር አለ። ማእበሉ እምቢበረታ መልስ አለ። እግዚአብሔር አለ፣ እግዚአብሔር አለ። ተራምዶበት ይመጣል ጌታ። እግዚአብሔር አለ፣ እግዚአብሔር አለ። ቢያስጨንቅ ጨልሞ ቀኑ እግዚአብሔር አለ፣ እግዚአብሔር አለ። ልብ ቢያርድ ከፍቶ ዘመኑ እግዚአብሔር አለ፣ እግዚአብሔር አለ። ማእበሉ እምቢበረታ መልስ ያለው እግዚአብሔር አለ፣ እግዚአብሔር አለ። ተራምዶበት ይመጣል ጌታ። እግዚአብሔር አለ፣ እግዚአብሔር ሃሌሉያ። ወጀቡ ብርቱ መከራ ጸጥ ይላል ስሙን ስንጠራ፣ ጸጥ ይላል ስሙን ስንጠራ። ቢያጓራም ቢዞር ቀን ማታ ይሸሻል ሲመጣ ጌታ፣ ይሸሻል ሲመጣ ጌታ። አውጃለሁ ችግሩ ላይ እግዚአብሔር ትልቅ ነው። አውጃለሁ ነገሬ ላይ እግዚአብሔር ትልቅ ነው። አውጃለሁ በሽታው ላይ እግዚአብሔር ትልቅ ነው። አውጃለሁ በቤቴ ላይ እግዚአብሔር ትልቅ ነው። አውጃለሁ ነገሬ ላይ እግዚአብሔር ትልቅ ነው። አውጃለሁ ጤናዬ ላይ እግዚአብሔር ትልቅ ነው። አውጃለሁ ልጆቼ ላይ እግዚአብሔር ትልቅ ነው። አውጃለሁ። ሃሌሉያ። እጆች ከፍ ይበሉ። አውጃለሁ በነገሬ ላይ እግዚአብሔር ትልቅ ነው። አውጃለሁ በቤቴ ላይ እግዚአብሔር ትልቅ ነው። አውጃለሁ አገልግሎቴ ላይ እግዚአብሔር ትልቅ ነው። አውጃለሁ ችግሩ ላይ እግዚአብሔር ትልቅ ነው። አውጃለሁ በከበበኝ ላይ እግዚአብሔር ትልቅ ነው። አውጃለሁ በሰማሁት ላይ እግዚአብሔር ትልቅ ነው። አውጃለሁ ዙሪያዬ ላይ እግዚአብሔር ትልቅ ነው። አውጃለሁ ነገሬ ላይ እግዚአብሔር፣ አውጃለሁ በፈራሁት ላይ እግዚአብሔር ትልቅ ነው። አውጃለሁ ባስደነገጠኝ ላይ እግዚአብሔር ትልቅ ነው። አውጃለሁ ችግሩ ላይ እግዚአብሔር ትልቅ ነው። አውጃለሁ በምድሬ ላይ እግዚአብሔር ትልቅ ነው። እግዚአብሔር ትልቅ ነው። እግዚአብሔር ትልቅ ነው። እግዚአብሔር ትልቅ ነው። አቤት አቤት። ሃሌሉያ። አውጃለሁ ችግሩ ላይ እግዚአብሔር ትልቅ ነው። አውጃለሁ ነገሬ ላይ እግዚአብሔር ትልቅ ነው። አውጃለሁ በቤቴ ላይ እግዚአብሔር ትልቅ፣ አውጃለሁ በሽታው ላይ እግዚአብሔር ትልቅ፣ አውጃለሁ በተዘጋው ላይ እግዚአብሔር ትልቅ ነው። አውጃለሁ በከበደኝ ላይ እግዚአብሔር ትልቅ ነው። አውጃለሁ በቤቴ ላይ እግዚአብሔር ትልቅ ነው። አውጃለሁ ነገሬ ላይ እግዚአብሔር ትልቅ፣ ዘምራለሁ ሁኔታው ላይ እግዚአብሔር ትልቅ ነው። ዘምራለሁ ችግሩ ላይ እግዚአብሔር ትልቅ ነው። ዘምራለሁ አየሩ ላይ እግዚአብሔር ትልቅ ነው። ዘምራለሁ ጭንቀቴ ላይ እግዚአብሔር ትልቅ፣ እዘምራለሁ በተዘጋው ላይ እግዚአብሔር ትልቅ፣ እዘምራለሁ በከበበኝ ላይ እግዚአብሔር ትልቅ፣ እዘምራለሁ አየሩ ላይ እግዚአብሔር ትልቅ፣ እዘምራለሁ ኑሮዬ ላይ እግዚአብሔር ትልቅ፣ አውጃለሁ ሁኔታው ላይ እግዚአብሔር ትልቅ፣ ዘምራለሁ። አረ ተናገሩ፣ ተናገሩ። እግዚአብሔር ትልቅ፣ እዘምራለሁ ችግሩ ላይ እግዚአብሔር ትልቅ ነው። እዘምራለሁ ሁኔታው ላይ እግዚአብሔር ትልቅ ነው። ከእግዚአብሔር የሚበልጥ አንድም ነገር አላውቅም። እንደዚህ ነው እንደዚያ ነው አልልም፣ ግን እርግጠኛ ነኝ አንድ ነገር አውቃለሁ፣ የማመልከው ጌታ ከሁኔታ በላይ ነው። ከእግዚአብሔር የሚበልጥ አንድም ነገር አላውቅም። ይሄ እንደዚህ ነው እንደዚያ ነው አልልም፣ ግን እርግጠኛ ነኝ አንድ ነገር አውቃለሁ፣ የማመልከው ጌታ ከነገሮች በላይ ነው። በላይ፣ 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 በላይ። ከእግዚአብሔር የሚበልጥ አንድም ነገር አላውቅም። ይሄ እንደዚህ ነው እንደዚያ ነው አልልም፣ ግን እርግጠኛ ነኝ አንድ ነገር አውቃለሁ፣ የማመልከው ጌታ ከነገሮች በላይ ነው። ከእግዚአብሔር የሚበልጥ አንድም ነገር አላውቅም። ይሄ እንደዚህ ነው እንደዚያ ነው አልልም፣ ግን እርግጠኛ ነኝ አንድ ነገር አውቃለሁ፣ የማመልከው ጌታ ከነገሮች በላይ ነው። በላይ፣ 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 ችግሩ መጣና ጠየቀኝ፣ ዛሬስ ታመልካለህ ወይ አለኝ። ሁኔታው መጣና ጠየቀኝ፣ ዛሬ መዝሙር አለ ወይ አለኝ። ኑሮው መጣና ጠየቀኝ፣ ዛሬስ ታመልካለህ ወይ አለኝ። ሁኔታው መጣና ጠየቀኝ፣ ዛሬስ ታመልካለህ ወይ አለኝ። አዎ አመልካለሁ፣ ከፍ አደርገዋለሁ። አዎ አመልካለሁ፣ ከፍ አደርገዋለሁ። አዎ አመልካለሁ፣ ከፍ፣ አዎ አመልካለሁ፣ ለስሙ እዘምራለሁ። አዎ አመልካለሁ። ችግሩ መጣና ጠየቀኝ፣ ዛሬስ መዝሙር አለ ወይ አለኝ። ሁኔታው መጣና ጠየቀኝ፣ ዛሬስ ታመልካለህ ወይ አለኝ። ኑሮው መጣና ጠየቀኝ፣ ዛሬ ምስጋና አለ ወይ አለኝ። ጠላቴ መጣና ጠየቀኝ፣ ዛሬስ ታመልካለህ ወይ? መልስ ያለው አንድ ሰው አዎ። አመልካለሁ፣ ከፍ አደርገዋለሁ። አዎ አዎ፣ አዎ፣ አመልካለሁ፣ ለስሙ እዘምራለሁ። አዎ፣ እልልልልልልልልልልልልልልል። ችግሩ መጣና ጠየቀኝ፣ ዛሬስ ታመልካለህ ወይ አለኝ። ኑሮ መጣና ጠየቀኝ፣ ዛሬ መዝሙር አለ ወይ አለኝ። በሽታው መጣና ጠየቀኝ፣ ዛሬ ምስጋና አለ ወይ አለኝ። ጠላቴ መጣና ጠየቀኝ፣ ዛሬ አምልኮ አለ ወይ? መልስ ያለው ታዲያ። አዎ፣ አመልካለሁ፣ ከፍ አደርገዋለሁ። አዎ፣ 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 ስም ይባረክ የኔ ጌታ። አዎ፣ አዎ፣ ቆይ፣ በደንብ ነው የምንዘምረው። ኢየሱስ ጌታ ነው። መልስ አለ እኛ ጋር። ችግሩ መጣና ጠየቀኝ፣ ዛሬ መዝሙር አለ ወይ አለኝ። ሁኔታው መጣና ጠየቀኝ፣ ዛሬስ ታመልካለህ ወይ አለኝ። ጠላቴም መጣና ጠየቀኝ፣ ዛሬ ምስጋና አለ ወይ አለኝ። ታዲያ እኛ ምን እንላለን? አዎ፣ አመልካለሁ፣ ከፍ አደርገዋለሁ። አዎ፣ አመልካለሁ፣ ከፍ አደርገዋለሁ። አቤት፣ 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 አቤት። ያለ መጠን፣ ያለ ልክ፣ ያለ መጠን፣ ያለ ልክ፣ ያለ መጠን፣ ያለ ልክ፣ ያለ መጠን፣ ያለ ልክ። አዎ፣ አመልካለሁ፣ ከፍ አደርገዋለሁ። አዎ፣ አመልካለሁ፣ ከፍ አደርገዋለሁ። አዎ፣ አመልካለሁ፣ ከፍ አደርገዋለሁ። ችግሩ መጣና ጠየቀኝ፣ ዛሬስ ታመልካለህ ወይ አለኝ። ኑሮ መጣና ጠየቀኝ፣ ዛሬስ ታመልካለህ ወይ አለኝ። ሁኔታው መጣና ጠየቀኝ፣ ዛሬስ ታመልካለህ ወይ አለኝ። ጠላት መጣና ጠየቀኝ፣ ዛሬስ ታመልካለህ? መልስ ያለው አንድ ሰው። አዎ፣ አመልካለሁ፣ ከፍ አደርገዋለሁ። አዎ፣ አመልካለሁ፣ ለስሙ እዘምራለሁ። አዎ፣ አመልካለሁ፣ ለክብሩ እልል እላለሁ። አዎ፣ አመልካለሁ፣ ለጌታ። በገናዬ ከተሰቀለበት ይውረድና ቅኔ ልቀኝበት። ሁኔታው ሳይቀያየር አውቅበት የለ ላንተ መዘመር። በገናዬ ከተሰቀለበት ይውረድና ቅኔ ልቀኝበት። ሁኔታው ሳይቀያየር አውቅበት የለ ላንተ መዘመር። ልቤ ጸና፣ ልቤ ባንተ ጸና፣ ልቤ ጸና፣ ልቤ ባንተ ጸና፣ ልቤ ጸና፣ ልቤ ባንተ ጸና። ሃሌሉያ። ልቤ ባንተ ጸና። ቃልን ይዣለሁ ባይታይ ደመና፣ ዘምር ዘምር አለኝ ልቤ ባንተ ጸና። ልቤ ጸና፣ ልቤ ባንተ ጸና፣ ልቤ ጸና፣ ልቤ ባንተ ጸና፣ ልቤ ጸና፣ ልቤ ባንተ ጸና፣ ልቤ ጸና፣ ልቤ ባንተ ጸና። አልሻም ሌላ ሌላ ነገር፣ ምኞቴ አንተን ብቻ ማክበር፣ የበላይ አይሆንም በሕይወቴ፣ ያን ጊዜ መላው እኔነቴ። አልሻም ሌላ ሌላ ነገር፣ ምኞቴ አንተን ብቻ ማክበር። የበላይ ሆነ በሕይወቴ፣ ያን ጊዜ መላው እኔነቴ። ሌላውማ ሌላውማ ካንተ ውጪ ሌላውማ ገብቶኛል ለኔ እንደማይስማማ፣ ገብቶኛል ለኔ እንደማይስማማ፣ አየሁት ለኔ እንደማይስማማ፣ አየሁት ለኔ እንደማይስማማ። ድል አስለምዶኛል ጠላትም ማሸነፍ፣ ረግጬው አልፋለሁ ሺህ ጦሩ ቢሰለፍ። ኢየሱስ ነው ጉልበቴ ስልጣንን የሰጠኝ፣ አሸናፊው ጌታ አሸናፊ ያረገኝ። ዘመን መጣ መጣ የዜማ ወራቱ፣ ኢየሱስ ሊከብርበት ሲመለክ በቤቱ። ያማረ ዝማሬ ቅኔውም ለሱ ነው፣ የይሁዳ አንበሳ መታመኛዬ ነው፣ መታመኛዬ ነው፣ መታመኛዬ ነው፣ መደገፊያዬ ነው፣ መደገፊያዬ ነው፣ መታመኛዬ ነው፣ መታመኛዬ ነው፣ መደገፊያዬ ነው፣ መደገፊያዬ ነው። ሃሌሉያ! ኢየሱስ ጌታ ነው። እጆቻችሁን ከፍ አድርጉ ለመጨረሻ ጊዜ። እንደሰማነው ቃል ዛሬ እግዚአብሔር ቸር ስለሆነ፣ እግዚአብሔር መልካም ስለሆነ፣ እግዚአብሔር ደግ አባት ስለሆነ፣ እግዚአብሔር ለእኛ የሚያስብ አምላክ ስለሆነ በጌታ በኢየሱስ ስም ከባዱ ነገር ቀላል ይሆናል። የተዘጋው ነገር ይከፈታል። ያስጨነቃችሁ ነገር ከላያችሁ ላይ በኢየሱስ ስም ይነሳል። በናዝሬቱ በጌታ በኢየሱስ ስም አውጃለሁ። በመጣው ቃል መሰረት በጌታ በኢየሱስ ስም ዛሬ ያስጨነቃችሁ ነገር ከላያችሁ ላይ ይንከባለላል። ስጩና አሜን በሉ። ይንከባለል። ማላካዴ ባሶ ፕሬዲቢሽ። አንተ ወደ እኔ ጩህ፣ እኔም የማታውቀውን ታላቅና ኃይለኛን ነገር አደርጋለሁ ያልክ ጌታ እግዚአብሔር ሆይ፣ በተለያየ ምክንያት ውስጥ የሚያልፉ፣ በተለያዩ ችግር ውስጥ የሚያልፉ፣ የሚጨነቁ፣ እግዚአብሔር ሆይ ያንተን መለኮታዊ መልስ የሚፈልጉ፣ በሕይወታቸው እግዚአብሔር የእግዚአብሔርን ጣልቃ ገብነት የሚፈልጉ፣ በዚህ ሰዓት በእነሱና በሞት መካከል አንድ እርምጃ የቀረ፣ ጠላት እያስደነገጣቸው ያለ፣ የትኛውም በነሱ ሕይወት በነሱ ቤት ውስጥ ያለ የጠላት መርዶ በሙሉ አሁን ከእግዚአብሔር ጣልቃ ገብነት የተነሳ በጌታ በኢየሱስ ስም የተሻረ ይሁን። የትኛውም የጠላት መርዶ የተሻረ ይሁን። የትኛውም የጠላት መርዶ የተሻረ ይሁን። በስራቸው፣ በሕይወታቸው፣ በአገልግሎታቸው፣ በጤናቸው ላይ የገባ የትኛውም አጋንንታዊ መርዶ አሁን በጌታ በኢየሱስ ስም የፈረሰ ይሁን። አንዴ ጩኹና በኢየሱስ ስም ይፍረስ በሉ። በኢየሱስ ስም ይፍረስ። መርዶ የፈረሰ ይሁን። አዋጅ በአዋጅ ቃል የተሻረ ይሁን። እግዚአብሔር እንደዚህ ብሎናል፣ እኔ ለእናንተ የማስባትን ሐሳብ አውቃለሁ ብሎናል። የሰላም ሐሳብ ነው ብሎናል። ዛሬ የትኛውም የጠላት ሐሳብ በኢየሱስ ስም የተሻረ ይሁን። የተሻረ ይሁን። የተሻረ ይሁን። የተሻረ ይሁን። አልሻገረውም ብላችሁ የፈራችሁት የትኛውም ተራራ በናዝሬቱ በጌታ በኢየሱስ ስም ዛሬ ደልዳላ ሜዳ ይሁን። ጩኹና አሜን በሉ። ይሁን። አዎ፣ አዎ። ሰው ደጃችሁ ላይ ቢቆም፣ አጋንንት ደጃችሁ ላይ ቢቆም፣ ከመጣው ቃል የተነሳ በናዝሬቱ በኢየሱስ ስም ሰብራችሁ ታልፋላችሁ። ሰብረሽ ታልፊያለሽ። ሰብረህ ታልፋለህ። መንፈሳችሁን ለቀቅ ካደረጋችሁ አትጠራጠሩ፣ እግዚአብሔር በዚህ ሰዓት ተአምራት ያደርጋል። በሕይወታችሁ ላይ ተአምራት ያደርጋል። እግዚአብሔር እንደዚህ ብሎ ከመጣ፣ እኔ ለእናንተ የማስበውን ሐሳብ አውቃለሁ ካለ፣ አትጠራጠር፣ የኔና የእናንተ ሐሳብ ከንቱ ነው። የጠላት ሐሳብ ከንቱ ነው። የሰው ሐሳብ ከንቱ ነው። ይህ በጣም መልካም የሚመስሉ ምክሮች ከንቱ ናቸው። ዛሬ በሕይወታችን ላይ አንድ ሐሳብ እናልቃለን። አንድ ሐሳብን ከፍ እናደርጋለን። እሱም የእግዚአብሔር ሐሳብ፣ እሱም የመለኮት ሐሳብ፣ እሱም የእግዚአብሔር ቃል ሐሳብ በሕይወታችን ላይ የገነነ ይሆን። ጩኹና አሜን በሉ። ይግነና። እኔ በመልእክት ውስጥ በቃ ውስጤ የገባው ነገር ምንድን ነው? ቢንያም፣ ያንተ ሐሳብ አይጠቅምም፣ አይጠቅምም። በዙሪያ ያሉ ሰዎች የሚነግሩ ሐሳብ አይጠቅምም። እኔ ላንተ የማስበውን ሐሳብ አውቃለሁ። እንደዚህ እያለ ነው ያለው እግዚአብሔር። እኔ አውቅልሻለሁ፣ እኔ አውቅልሃለሁ። ይሄ ሐሳብ ይበልጣል። እኔና እናንተ ከምንታገለው፣ እኔና እናንተ ለማስፈጸም ከምንሮጠው፣ እኔና እናንተ እንዲሆን በጣም ከምንተጋው ሐሳብ ይልቅ እግዚአብሔር የሚያስበው ሐሳብ ይበልጣል። አንዴ ጩኹና ይበልጣል በሉ። ለዚህ ቃል የተገዛ ማንነት ካላችሁ ሁለት እጆቻችሁን ከፍ አድርጉና እኔ አንድ ጸሎት እጸልያለሁ። በእናንተ ሕይወት ውስጥ አብ ያልተከለው ተክል ሁሉ በኢየሱስ ስም አሁን የተነቀለ ይሁን፣ የተነቀለ ይሁን። ለሕይወታችሁ ፍሬ የማታፈሩበት አብ ያልተከለው ሕይወት የሌለው፣ ነገ የማያሻግራችሁ፣ በሕይወታችሁ ላይ ብርሃን ያልሆነ በናዝሬቱ በኢየሱስ ስም በየትኛውም አቅጣጫ ይተከል፣ አሁን በስሙ ጉልበት የተነቀለ ይሁን። ፍቀዱለት ለመንፈስ ቅዱስ። አሁን ሐሳብ በሐሳብ ይሻር። የኔ ሐሳብ በእግዚአብሔር ሐሳብ ይሻር። ያንቺ ሐሳብ በእግዚአብሔር ሐሳብ ይሻር። ያንተ ሐሳብ በእግዚአብሔር ሐሳብ ይሻር። እኔና እናንተ 10 ዓመት የሚፈጅብንን ጉዳይ እግዚአብሔር በ10 ቀን፣ በ10 ደቂቃም ይፈጽመዋል። እግዚአብሔር እንደዚህ እያለ ነው ያለው። እኔ ልብ ውስጥ ከበደ። አሁን ከመዝሙር ይልቅ ይህንን ሐሳብ አስተላልፌ ብወርድ በእርግጠኝነት ለእኔ ትርፋማ ነኝ። የመጣው ቃሉ ልባችን ይጽና፣ ልባችን ይጽና። የእግዚአብሔር ሐሳብ ይበልጣል። መልካም ነው ሐሳቡ፣ ሕይወት አለበት ሐሳቡ፣ ጤናማ ነው ሐሳቡ፣ ያደርሰናል ሐሳቡ፣ ያሻግረናል ሐሳቡ፣ ያበዛናል ሐሳቡ፣ ድል ይሰጠናል ሐሳቡ። የመልካም ነው። ዛሬ በጌታ በኢየሱስ ስም መንፈስ ቅዱስ በዚህ ሰዓት እለምንሃለሁ። እያንዳንዳችንን ሰርጀሪ አድርገን ከውስጣችን እግዚአብሔራዊ ያልሆነ ሐሳብ በሙሉ አሁን የተነቀለ ይሁን፣ ይነቀል። ጥቂት ደቂቃ እጆቻችንን ከፍ አድርገን ለሐሳብ እገዛለሁ በሉት። ለዓላማህ እገዛለሁ፣ ለአጀንዳህ እገዛለሁ። ለእኔ የምታስበው ሐሳብ መልካም ነው። አመሰግናለሁ ለምታደርገው ድንቅ ነገር፣ ለምታደርገው መልካም ነገር፣ ለእኛ ለልጆች መልካም ሐሳብ ስላለ። ጌታን የማያውቅ ሰው፣ ጌታን የማያውቅ ሰው እጮኛ ማድረግ ጤናማ አይደለም። ጤናማ አይደለም። በቃ እንደዚህ ብዬ ነው ይህንን መልእክት ማለፍ የምፈልገው። ጤናማ አይደለም፣ የእግዚአብሔር ሐሳብም አይደለም። ጌታን የማያውቅ ሰው እመሰክርለታለሁ ምናምን በሚል ሐሳብ የእግዚአብሔር ሐሳብ አይደለም። ሐሳብ ዛሬ በጌታ በኢየሱስ ስም እያንዳንዳችንን ይግዛን። ይበልጣል። ፍቀዱለት፣ ይበልጣል። የእግዚአብሔር ሐሳብ ይበልጣል። ይበልጣል። የእግዚአብሔር ሐሳብ ያሻግራል። አትጠራጠሩ። እግዚአብሔር ችኩል ፈራጅ አምላክ አይደለም። ችኩል ፈራጅ አምላክ አይደለም። ዛሬን አይቶ ሁኔታን አይቶ የሚናገር አምላክ አይደለም። ሲናገረን ነጋችንን አይቶ። ላይ ላይ ሳይሆን ውስጤን የሚነካ፣ ጥሻውን ውስጠቴን በፍቅር ሚያንኳኳ፣ ሚነቀል ነቅሎ ሚተከል ተክሎ የሚለውጠኝ ሌላ አድርጎ እጅ፣ እጅ የኔ ወዳጅ እጅ፣ እጅ ነው እጅ ላባሻጋ እጅ የኔ ወዳጅ እጅ ላይ ላይ ሳይሆን፣ ላይ ላይ ሳይሆን ውስጤን የሚነካ፣ ጥሻውን ውስጠቴን፣ ጥሻውን ውስጠቴን በፍቅር ሚያንኳኳ፣ ሚነቀል ነቅሎ ሚተከል ተክሎ የሚለውጠኝ ሌላ አድርጎ እጅ፣ እጅ የኔ ወዳጅ እጅ፣ እጅ ነው እጅ ላባሻላ እጅ የኔ ወዳጅ እጅ ይፈውስ ይዳሰኝ፣ ይፈውስ ይዳሰኝ እጅ፣ ይፈውስ ይዳሰኝ እጅ፣ ይፈውስ ይዳሰኝ እጅ ሙሻካታላባስ ይፈውስ ይዳሰኝ እጅ ላይ ላይ ሳይሆን፣ ላይ ላይ ሳይሆን ውስጤን የሚነካ፣ ጥሻውን ውስጠቴን፣ ጥሻውን ውስጠቴን በፍቅር ሚያንኳኳ፣ ሚነቀል ነቅሎ፣ ሚነቀል ነቅሎ ሚተከል ተክሎ የሚለውጠኝ ሌላ አድርጎ እጅ፣ እጅ የኔ ወዳጅ እጅ ነው ጌታ እጅ ሻካታስ እጅ የኔ ወዳጅ እጅ ይፈውስ ይዳሰኝ፣ ይፈውስ ይዳሰኝ እጅ፣ ይፈውስ፣ ይፈውስ ይዳሰኝ እጅ፣ ይፈውስ፣ ይፈውስ ይዳሰኝ እጅ ሞሼ ካላላቦስ ይፈውስ ይዳሰኝ እጅ ላይ ላይ ሳይሆን ውስጤን የሚነካ፣ ጥሻውን ውስጠቴን በፍቅር ሚያንኳኳ፣ ሚተከል ተክሎ፣ ሚነቀል ነቅሎ የሚለውጠኝ ሌላ አድርጎ እጅህ፣ እጅህ የኔ ወዳጅ እጅህ፣ እጅህ፣ እጅህ የኔ ወዳጅ። እስኪ ሎማዓንቲ እግዚኣብሔር ተዛሪብኒ ዝብል ሰብ ተደኣ ኣሎ፣ ድሙቕ ዕልልታን ጣቕዒትን ነዚ ጎይታ እዚ የቕርብ። እግዚኣብሔር ይባረክ። ሃሌሉያ። እግዚኣብሔር እስኪ ንበል ኩላትና፣ ኣብ ነገረይ ኩሉ ከኣሊ ኣምላኽ እዩ። ንዓይ ዝኸበደ ነገር ንእግዚኣብሔር ግና ቀሊል እዩ። ሃሌሉያ። ሎሚ እግዚኣብሔር ልዕሊ ኩነታትና ክንርኢ ክንጥምት ተዛሪብና ኣሎ። ኩነታትና ክንርኢ፣ ስምዒታትና ክንኣምን ዘይኮነ፣ ኣብ ልዕሊ ስምዒታትና ክንኸይድ፣ ብእምነት ደው ክንብል፣ እግዚኣብሔር ኩሉ ከኣሊ ምዃኑ ክንኣምን፣ ከነቕርቦ ናባና። ጎይታ ብቓሉ መጺእልና ኣሎ፣ ብመዝሙር መጺእልና ኣሎ። ደጊምና ድሙቕ ጣቕዒትን ዕልልታን ነዚ ዝኣምን ሰብ ጥራይ፣ ሃሌሉያ። ዝኣምን ሰብ፣ ሃሌሉያ። ይኽእል እዩ ንሱ፣ ኣይጭነቕሉን። ኢዱ እዩ ዘሎ። ይኽእል እዩ ንሱ፣ ከመይ ከም ዝገብሮ ኣይጭነቕሉን። ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ብሓቂ ዝሰኣኖ ነገር ንእግዚኣብሔር የለን። ንእግዚኣብሔር ዶ ዝጨንቆ ነገር ኣሎ እዩ? ሎሚ ነገርካ ንእግዚኣብሔር ቀሊል እዩ። ሎሚ ነገርኪ ንእግዚኣብሔር ቀሊል እዩ። ናይ ተኣምራት ኣምላኽ ምሳኻ እዩ። ናይ ተኣምራት ኣምላኽ ምሳኺ እዩ። እረ ናይ ተኣምራት ኣምላኽ ምሳይ ይበል። ሃሌሉያ። ናይ እግዚኣብሔር መንፈስ ኣብ ማእኸልና እዩ። ተኣምራት ዝገብር ኣምላኽ፣ ታሪኽ ዝቕይር ኣምላኽ፣ ታሪኽ ዝልውጥ ኣምላኽ ይኽእል እዩ ንሱ። ከመይ ከም ዝገብሮ ኣይጭነቕሉን። ኩሉ ብኢዱ እዩ ዘሎ። ይኽእል እዩ ንሱ። ከመይ ከም ዝገብሮ ኣይጭነቕሉን። ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ሎሚ ንትኣምን ነፍሲ ተኣምራት ኮይንላ እዩ። ሎሚ ንትኣምን ነፍሲ ተኣምራት ኮይንላ እዩ። ቃል ኣምላኽ ስለ ዝወፀ ንትኣምን ነፍሲ ተኣምራት ኮይንላ እዩ። ኣብ ነገርካ ተኣምራት ኮይኑ ኣሎ። ዝሞተ ነገር ህይወት ሰኺዑ ኣሎ። ዝወደቐ ነገር ተንሲኡ ኣሎ። ዝጋረደ ነገር ፈሪሱ ኣሎ። ኣሜን። ኢየሱስ ጎይታ እዩ። ኣሜን። ኧረ ኢየሱስ ጎይታ እዩ። ኣሜን። ድሙቕ ዕልልታ ሃቦ ነዚ ጎይታ እዚ። ሃሌሉያ። ሃሌሉያ። እግዚኣብሔር ራራዬ አናገረው እንዲህ አለው። እንዲህ አለው። ሎማዓንቲ ጎቦታትካ ጎይታ ፈኪሩሎም እዩ። ኣሜን ዶ? ኣብ ቅድሚ ወደይ ደልዳላ ሜዳ ክትከውን ኢኻ ኢሉ ተዛሪብዎ እዩ። ሃሌሉያ። እረ ዝኣምን ሰብ እንተሎ፣ ቃል ኣምላኽ እንተወፂኡ ተኣምራት ይገብር እዩ። ቃል ኣምላኽ እንተመፂኡ ተኣምራት ይፈጥር እዩ። ናይ ቃል ሓይሊ ህያው እዩ። ካብ ክልተ ዝኣፉ ሰይፊ እዩ ቃል እግዚኣብሔር። ሃሌሉያ። እምነትኩም ይበርትዕ። ኢየሱስ ጎይታ እዩ። ኩላትና ኣእዳውና ሓፍ ነብል እሞ ንጎይታ ክንባርኾ ኢና። ሃሌሉያ። ኩላትና ኣብ መንፈስ ጸሎት ኮይንና እቲ እግዚኣብሔር ተዛረበና ሎማዓንቲ ኣብ መንፈስና ነዋህልሎ፣ ምስቲ ቃል ንሰማማዕ። እቲ ቃል እዩ ተኣምራት ዝገብር ኣብ ህይወትና እሞ ምስቲ ቃል ህይወትና ትላፈን። ጎይታ ይባረክ። ዘማራይ ሓውና ኣብ መንጎ መዝሙሩ ክዛረብ ከሎ መልእኽቲ የመሓላልፍ ነይሩ። እግዚኣብሔር ይመስገን። ሓሳብ ናትና ከም ዘይጠቅም፣ ሓሳብ እግዚኣብሔር ግና ክወርሰና ከም ዘለዎ። ጎይታ ይባረክ። ዘይኣምን ሰብ ደሓን መስኪረ ከምፅኦ እየ ኢልካ ምምርዓው ሓሳበይ ኣይኮነን ይብል እግዚኣብሔር እናበለ ይዛረብ ነይሩ። መልእኽቲ እሞ እስኪ ንውሰዶ በዚ ኤርያ ዘለና ህይወትና እንዳረአና። እግዚኣብሔር ይባረክ። እቲ ኩሉ እግዚኣብሔር ተዛረበና ኣብ ልብና ንዕቆሮ። ጎይታ ይመስገን። ቅዱስ እግዚኣብሔር ዘለዓለማዊ ኣምላኽና፣ ብጎይታ ብየሱስ ስም ነመስግነካ ኣሎና። በዚ መዓልቲ እዚ ኣብ ህይወት ነፍሲ ወከፍና ብቓልካን ብመዛሙራትካን ብመንፈስካን ስለ ዝገበርካዮ ኩሉ ግሩም ነገር ነመስግነካ ኣሎና። ተኣምራት ስለ ዝኾነ ኣብ ህይወትና ንባርኸካ ኣሎና። ቃልካ ስለ ዝለኣኽካ ነመስግነካ ኣሎና። እቲ ተኣምራት ዝገብር ቃልካ፣ እቲ ንኹሉ ፍጥረት ጸይሩ ዘሎ ቃልካ ኣብ ማእኸልና ስለ ዘምጻእካ ነመስግነካ ኣሎና። ህይወትና ብኡ ስለ ዝረስረሰ፣ ስለ ተዛረብካና፣ ኣብ ህይወትና ኩሉ ድማ ምትንካፍ፣ ምዕራይ፣ ምልዋጥ ስለ ዝገበርካ ነመስግነካ ኣሎና። ክብሪ ንህበካ ኣሎና። ስለ ኩሉ ነገር ነመስግነካ። ክብሪ ኩሉ ንዓኻ ይኹን፣ ብሽም የሱስ፣ ኣሜን። ጎይታ ይባርኩም። ሓንሳብ ዘለኹም for 1 minute ኮፍ በሉ። ጎይታ ይባረኽ። እግዚኣብሔር ይባርኽኩም። ሎማዓንቲ ዘለውና ኣጋይሽ ሽሞም ጥራይ ክንፈልጥ፣ ንምንታይ ኢና ነላልዮም ኣብ ማእኸልና? ኩላትና ክነጋይሾም ምእንቲ፣ ኩላትና መዓልካ ከመይ ኣለኻ ክንብሎም ከለና ብሽሞም ምእንቲ ከነብል። ቴዲ ሓወይ ዓንቲ ወይ ታሽሙ ርሳዕ ኣቢልዋ፣ ስለዚ ኣብታ ናይ ቴዲ ሓወይ ምልእ ከብለ። ሓውና ፓስተር ሃብተልኡል ምስ በዓልቲ ቤቱ ልኡላ ካብ ደቡብ ኣፍሪቃ እዮም መፂኦምልና። ስለዚ እስኪ ብድጋሜ እንኳዕ ደሓን መጻኹም በልዎም። እግዚኣብሔር ይመስገን። ፓስተር ሃብተልኡል ናይ እግዚኣብሔር ሰብ እዩ። ንቲቲ ሓፍትና ድማ ዓብ ሓዋ እግዚኣብሔር ይመስገን። ቲቲ ሎማዓንቲ ብዘመረትና ማለት እዩ። እዛ ከተማ ፓስተራት ይውሕዝዋ ኣለዉ። ይምፁ ዶ ናይ ኣምላኽ ሰብ? ይብዝሑልና ዶ? ይምልኡ። እግዚኣብሔር ይባረኽ። ሃሌሉያ። ኣብድሽ ጎይታ ይባርካ። ጉትስ እዩ። በዚ እውን ካልእ ሰብ ነይሩ፣ ሽሙ ዘይተላለናዮ። መን እዩ ዝኸውን እስኪ? በዚ ዝነበርካ ጋሻ ወይ ጋሻ መን ኢኺ? ዌልካም ዝተባርካ። በዚ ነይሩ ዝኾነ ሰብ ሓቂ ኣይነበረን? ኦኬ፣ ምናልባት ከይሰግር ኢለ። እግዚኣብሔር ይባረኽ። ጽባሕ ልክዕ ሰዓት 9 ቀዳማይ እብረና ክንጅምር ኢና። ካልኣይ እብረ ድማ ሰዓት 11:30 ኩላትና ብግዜ ብሰዓት ንምጻእ ኢና። እግዚኣብሔር ይመስገን። ጎይታ ድማ ዝሓዘልና ዘዳለወልና ነገር ኣሎ። በረኸት ኣምላኽ ንምቕባል ኩላትና ጸሚእና ጸሊና ንምጻእ። ሕጂ ሓፍ ንበል እሞ ኣእዳውና ዘርጊሕና ናይ ጉባኤ በረኸት ተቐቢልና ክንውድእ ኢና። ሃሌሉያ፣ ሃሌሉያ። እግዚኣብሔር ይባርኽኩም፣ ጸግኡ ድማ የብዝሓልኩም፣ ገጹ ድማ የብርሃልኩም። በዚ ሎማዓንቲ ዝሰማዕኩሞ ቃል ብኢየሱስ ክርስቶስ ስም ኣብ ነገርኩም ኩሉ ተኣምራት ይኹን ይብል ኣለኹ። ነገርኩም ተለዊጡ ርኸብዎ ይብል ኣለኹ። በዘን ቅንያት እግዚኣብሔር፣ በዘን ቅንያት እዚኣተን ኢድ እግዚኣብሔር ኣብ ልዕሌኹም ትምጻእ። መንፈስ እግዚኣብሔር መመሊሱ ይቕባእኹም። ኣብ ልዕሊ ኩሉ ኩነታትኩም ርገጹ ይብል ኣለኹ። ብሽም የሱስ በረኸት ኣምላኽ ይብዝሓልኩም። ብበረኸት ኣምላኽ ኪዱ። እግዚኣብሔር ይባርኽኩም። ወዲእና ኢና።